بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ብዙሓት ሰባት ስለ ዝደወሉ ክዛረብሉ ደልዮም ብዛዕባ እዚ ጉዳይ እዚ እሞ ካልኣይ ክፋል ገይረሉ ኣለኹ። ኦኬ፣ ድምፂ ፅቡቕ ኣሎ። ስለዚ ብዛዕባ እዞም ስደተኛታት እንድዩ ክንዛረበሉ፣ እቲ ሰብ እውን ርእይትኡ ክገልፀሉ ደልዩ እሞ፣ ኣንተ ወካት ዝበዝሕ ነጥቢ ተዛሪበሉ እንድየ፣ ግን ሓደ ሓደ ተወሳኺ ሰብ ከዓ ናይ ባዕሉ ርእይቶ ክዛረበሉ ፅቡቕ እዩ። ሕፅር ዝበለ መልእኽቲ ጌርና፣ ዳሕራይ ከዓ እንሻኣላህ ምስ ወዳእና ብዓረብኛ ነቶም ዝከታተሉ ዘለዉ፣ ብዙሕ ጌጋ ኢንፎርሜሽን ዝበፅሖም ዘሎ ከዓ ንዓቶም ከዓ ክነረድኦም ኢና። ምክንያቱ ብዛዕባ ስደተኛታት ኣብ ትግራይ እንታይ ታሪክ ከም ዘለዎም ኣፀቢቕኩም ትፈልጡ ሰባት ከዓ ደው ኢልኩም ግለፁ። በዚ ጉዳይ እዚ ሕጂ ብዙሕ ዝስራሕ ስለ ዘሎ፣ ንTDF ንምጥቃዕ ዝኣክል ወይ ድማ ነቲ ዓወት ኣጓኒፎም ዘሎ ዝጠፍኦም ማለት ዘይኮነስ፣ ግን ዝኾነ ኮይኑ ንሕና እቶም ዓበይቲ መንግስታት ይፈልጡ እዮም። ትግራይ ሲ ነዞም ኮብሊልና ዝብልዎ፣ ኮብሊልና ንሕና ንባዕልና ይንፈልጦ ነርና እንታይ ማለት እዩ ምኩብላል ማለት። ብኣቶም ኢና ተማሂርናዮ። ኮብሊሎም ካብ ዓዶም፣ ገሊኦም ካብ ጥይት ዝሃደሙ ናብ ትግራይ ኣትዮም። ክንደይ ታሪክ ኢኻ ትሰምዕ። ስለዚ ነዚ ከዓ ርእይቶና ክንህበሉ ደሊና ኣለና ዝብል ሰብ ስለ ዘሎ፣ ሓንቲ ካብተን ሓፍትና ክድውለላ እየ። ካልኦት ከዓ ደውሉ ኢኹም። ንዓይ ኣቲ ሕጂ ቀንዲ ናታትኩም ክሰምዕ። ሕፅር ሕፅር ዝበለ ጌርኩም ተዛረቡ ኢኹም። ትዛረቡ ከለኹም 5 ደቂቕ ገለ እኹል እዩ። ሃሎ፣ ሃሎ፣ ሃሎ። ሰላም፣ ሰላም፣ ሰላም። መርሓባ፣ ከመይ ኣምሲኺ? ከመይ ኣምሲኺ? ደሓን ዶ? ደሓን እየ መዓረይ። ከመይ ኣለኺ? ደሓን ዲኺ? ፅቡቕ፣ ኣልሓምዱሊላህ፣ ደሓን እየ። ንዓኺ መጀመርታ ዕድል ክበኪ፣ ብዛዕባ ዓንተዎ ተዛሪበሉ ነይረ እንዴ፣ ናይቶም ስደተኛታት ብናታትኩም ርእይቶ ከዓ ሕጂ ንዑ ኢለ ኣትየ ኣለኹ። ሓሳብኪ ብ5 ደቂቕ ገለ እንታይ ርእይቶ ኣለኪ? እታ ኣርእስቲ እንታይ ይብል? ኣርእስቲ እንታይ እታ? እወ፣ መበል ፓርት 2 እያ። ዓንተቦ ብዛዕባ ስደተኛታት ኣብ ትግራይ ዘለዉ ሲ፣ ብዛዕባኦም ዝዝረብ ዘሎ ብወገን ኤርትራውያን ዴሞንስትሬሽን እውን ርኢኽዮ ኣብ ኣዲስ ኣበባ ተገይሩ። ንዓለም እውን እዮም ዝብሉ ዘለዉ፣ በቃ ዘይበሃል፣ TDF ሲ ይቐትሉ ኣለዉ ተባሂሎም ይዛረቡ ኣለዉ። እሞ ንኢ እንታይ ክትብል ደሊኺ ብዛዕባ እዚ? ያ፣ ኣነ እንታይ ክብሎ፣ መጀመርያ ሰላማት ይብሎም ብሽም ተኸተልትኺ፣ ንኩሎም ተኸተልትኺ ማለት እዩ። ሰላምታ የቕርብ ማለት እዩ። ዝበለፀ ከዓ ንስኺ ንፍዕቲ ሓፍትና ጎበዝ ዋዕሮ እየ ደለኪ። እንታይ ክብል ይደሊ መስለኪ? ኣብዚና ኤርትራውያን ስደተኛ ወፂኦም ኣብ ኣዲስ ኣበባ ኮይኖም ኡይ ድብሉ ዘለዉ፣ እቲ ውግእ ዝመፀ ንኤርትራውያን ጥራሕ ኣይኮነን፣ ንሙሉእ ህዝቢ ትግራይ እዩ። ተረዲእኽኒ? ብገዛእ ኤርትራ እዩ ከዓ ተደብዲቡ ህዝቢ ትግራይ፣ ብገዛእ ዜግኦም ማለት እዩ። ስለዚ እቲ ውግእ ዝመፀ ነፂልካ ንኤርትራዊ ስደተኛ ክውቃዕ ዘይኮነ፣ ብኣውርኡ ህዝቢ ትግራይ ተጨፍጭፉ ብገዛ ዜጋ ናቱ ስደተኛ ኤርትራዊ ዝበሃል ብገዛ ናቱ ዜጋ እዩ መፂኡ ንህዝቢ ትግራይ ዝጨፍጨፋ ማለት እዩ ሲጀመር። ስለዚ ሕማቕ ክመፅእ እንከሎ ናብ ህዝቢ ትግራይ ግዴታ ከዓ ሕማቕ ክመፆም እዩ፣ ሕማቕ እንተሎ ማለት እዩ። ተረዲእኽኒ? ድሓር ድማ ክመፆም ዘለዉ፣ ሕማቕ ዝመፆም ዘሎ ወይ ከዓ ዝጭፍጨፍዎ ዘለዉ ወይ ከዓ ዝጭወዩ ዝቕተሉ ዘለዉ ብገዛ መን እዩ? ብገዛ ሓላፊኦም እዩ። ተረዲእኽኒ? ብገዛ ናቶም ሰራዊት እዩ ከምኡ ዝገብሮም ዘሎ። ሓደ። ድሓር ድማ እዚ ዝገብርዎ ዘለዉ ሸፈጥ ፅቡቅ ኣይኮነን፣ ኣያስጉመካን እዩ። እንታይ እዩ ዝበሃል? ክንዛ ከለስኩስ ኢደ ተነኸስኩ። ኣዶ ትግራወይቲ ክገርመኪ፣ ተሃሪሞም ክመፁ እንከለዉ ብዶባት ተቐቢለን፣ ሓፂበን፣ ብገዛ ኣሕዋቶም እግሮም ብጥይት ተሃሪሞም ክደምዩ እንከለዉ ኣዶ ትግራወይቲ ሓቒፋ ብነፀላ ሸፊና፣ ኣእትያ ገዛ ኣብሊዓ ኣስያ ሕክምና ወሲዳ እንተመሊሳ ከዓ ናብ ካምፕ ታብፅሖም፣ ናብቲ ዝብፃሕ ታብፅሖም። እዚ ኣደ ትግራወይቲ ተረዲእኽኒ። ግን ሕጂ በፂሕኻ ኣብ ኣዲስ ኣበባ ከድካ ህዝቢ ትግራይ ዶ ምንሻ ትግራይ ከምዚ ገይርና ክበሃል፣ እዚ ብፍፁም ብፍፁም ዝእመነሉ ነገር ኣይኮነን። ሓሶት ምዃኑ እዚ ፕሮፓጋንዳ ናይ በዓል ኢሳያስን ኣብይ ኣሕመድን ተረዲእኽኒ። ፀለመ እዩ እዚ ማለት እዩ። ሓደ ሲጀመር ማለት እዩ ተቐባልነት እውን የብሎምን። ኮታስ ብዓለም ንምንታይ ሸርሕታት ስለ ዝኾነ ፍሉጥ እዩ ከዓ ሸርሕታት ምዃኑ ሳዛ ሓፍተይ። ካልኣይ ሕጂ ድማ እንታይ ይብል ይደሊ፣ ኣሕዋትና ንብል ኣለና ተረዲእኽኒ። ኣሕዋትና ንብሎ ዘለና ነገር ንእሽተይ ስነቋርፆ ፅቡቅ እዩ ዝመስለኒ። ሕጂ ኣደ ትግራዊት ቆሲላ እንከላ ቁስላ ከይሓወየ እንከሎ እንታይ ማለት እዩ? ኣብ ልዕሊ ቁስላ ኣደ ትግራወይቲ ጨው ምንስናስ ማለት እዩ። ሳዛ ሓፍተይ ተረዲእኽኒ። ኣብዚ ሕጂ ኣደ ትግራወይቲ እንዳነበዐት፣ ኣደ ትግራወይቲ እንዳተሸገረት፣ ክልቲኦም ኢሳያስና ኣብይ ዝገብርዎ ዘለዉ ክፍኣተ ግብሪ ኣብ ዓለም ተራእዩ ዘይፍለጥ። መሊስካ ሓወይ እንትትብል ከለኻ ኣየናይ ሓውካ? ኣብ ደገ ዘሎ ኤርትራዊ እኮ ወፂአን እኮ ክንዲ ምዝሓል እኮ ወፂአን እኮ ጆኖሳይድ ዝጮሃ ዘለዋ ኣንስቲ እየን ንሪአን እኮ ኣለና ኢና። ወፂአን ከም በዓል ኖራ እኮ መቐለ ከምዛ ፀላም ክዳነይ ክትኸውን እየ ዝደሊ ዝላ ዘለዋ ኣንስቲ እየን ተረዲእኽኒ። እዚ ንባዕሉ ወንጀል እዩ። ኣብ ደገ ኮንካ ኣብ ሕጊ ዘለዎ ዓዲ ኮፍ ኢልካ ጆኖሳይድ ክፍፅማ ገና ደም ናብ ትግራይ ዘይነቐፀ እንከሎ ደም ዝምነያ ገና ደም ዝደልያ ኣንስቲ እኮ እየን ዘለዋ ኣብ ፈቐዶ ታሽማ ዓዲ ማለት እዩ፣ ኣብ ኤውሮፓ ኮፍ ኢለን ማለት እዩ። ተረዲእኽኒ ሳዛ ሓፍተይ? ሰምዕኒ ኣለኺ? ያ ይሰምዐኪ ኣለኹ፣ ፅቡቅ ይስማዕ ኣሎ። እያ። ስለዚ ሓቀኛ ኤርትራዊ ሓወይ ክብሎ እንድሕር ኮይነ ኣነ ማለት እዩ ብወገነይ፣ እዚ ኤርትራዊ እዚ ነታ ሓፍቱ ብዛ ደቂ ኣንስትዮ እንደዲደናና ዘለዋ እዚ ወፂአን ትርእየን ዝብልኦ ዘለዋ ዘረባ ብፍፅሞን ኣነ ክዛረቦም ዘይደሊ ክደግሞም ዘይደሊ ኣፀያፊ ብድዐ ዝበዝሖ ሕማቅ ስድነት ብስርጥነት ኣብ ፌስቡክ ወፂኻ ዝዝረቦ ዘረባ ሸም እዩ። ሳዛ ሓፍተይ ተረዲእኽኒ። እንተኾኑ እቶም ምሳና ደገፍትና ኢና ጠጠው ኢና ኢልና ኢና ምስ ህዝቢ ትግራይ ዝብሉ ዘለዉ እንኮላይ ብፐርሰንት ዝቁፀሩ ኤርትራውያን ዘለዉ እንኮላይ ንሶም ኮላይ ፅቡቅ እንተረእዩና ኢና ኣና ተረዲእኽኒ ሓወይ ወከዓኒ መቃልስትና ንብሎም ሰባት እንተሃለዉ እንኮላይ ነቶም ኣብ ደገ ዘለዉ ደቂ ኣንስትዮ ይኹና ኣወዳት ወፂአን ና ጆኖሳይድ ዘረባ ዝዛረባ ዘለዋ ብድዐ ዝዛረባ ዘለዋ ኣብቲ ዘለዎ ዓዲ ብሕጊ ብመስረጃ ገይሮም እንክሕዝዎም ከለዉ ጥራሕ እዚ መቃልስተይ ገረቤተይ ታሽሞ ድብሎ እምበሪ እዚ ኣብ ደገ ኮፍ ኢሉ ንሱ እንኮላይ ወይ እሳ ዝሓፍተይ ወፂኸይ ዓገቢ ክትብልዮ ዘለኺ ፅቡቅ ኣይኮነን። እቲ መልሲ ክትህብን ከለኺ ሓደ ኤርትራዊ ሓወይ ክትብልዮ ፀኒሕኺ መሊሱ እንታይ ክብለኪ እንከሎ ንምንታይ ከምዚ ትብልያ ድሕር ድብለኪ ኮይኑ እሱ እንኮላይ ንዓይ ፀላኢ እየ ገይረ እዩ ዝወስዶ። እሳ ዝሓፍተይ ተረዲእኽኒ። እሱ ንዓይ ሓወይ ዝብሎ ወይ ከዓ መቃልስተይ ክብሎ እንከለኹ ነታ ትፃረፍ ዘላ ገበን ኣብ ልዕሊ ገበን እንከሎ ገበን ክትውስኽ ትደሊ ዘላ ጆኖሳይድ ናብ ጆኖሳይድ ዘረባ ትፍፅም ዘላ ጓል ኣንስተይቲ ትኹን ወዲ ተባዕታይ ይኹን ንዕኡ ብሕጊ ደረጃ ብማስረጃ ገይሩ ናብ ሕጊ እንከቕርበለይ እንከሎ እዩ ሽዑ ኣነ ንሱን ወይ ጎረቤት ወይ ከዓ ንመቃልስቲ ኢለ ዝዛረበሉ ማለት እዩ። ተረዲእኽኒ? ሓደ ማለት እዩ። ካልኣይ ድማኒ ኩላህና ተጋሩ ክንፈልጥ ዘለና I don't know ክንነቅሕ ኣለና ብጃኹም ኢለኩም። እዚ ሓወይ ገለመለ እዚ ብፍፁም ኣይሰርሕን እዩ። እዚ ክነቋርፆ ጥራሕ እዩ ዘለና። ሕውስነት ብቋንቋ ዲፕሎማሲ ወይ ከዓ ብቋንቋ ፖለቲካ እሳቶም ይበልዎ። ኣብዚ ደገ ዘለኽን ከም በዓል እስታዛ ከም በዓል ካልኦት እውን ዝሳተፋ ኣለዋ መዓት። እዚ ወፂኻ ኮታስ ወላ ኣብ ደደቢት እውን ሓደ ሓደ ግዜ ሰሚዐ እየ። እንታይ ይብሉ ኣሕዋትና ኤርትራውያን ገለ ይድብሉ ኣለዉ። ኣነ ብዙሕ እየ ዝሰምዕ እና እዚ ነገር እዚ ከመይ እዩ? ህዝቢ ትግራይ ሓንቲ ኣዶ ወዳ ብሰራዊት ኤርትራ ተቐቲሉ እንተሃለወት ሓንቲ ኣዶ ትግራወይቲ ስስ ንበል እሞ ከመይ ጌርካ ኤርትራዊ ሓወይ ክትብል ክትዛረብ? እታ ኣዶ እቲኣ እንተሰምዐትስ እንታይ ዓይነት ስምዒት ይስምዓ? ወይ ከዓ እታ ኣቦኣ ተቐተለላ ጓል ኣንስተይቲ ብሰራዊት ኤርትራስስ ሓወይ ኤርትራዊ ክብል ከሎ ሓደ ትግራዋይስስ እንታይ ዓይነት ስምዒት ይስምዓ? ኢልናስ ክንሓስብ እዩ ዘለና ኣብዚ ግዜ እዚ። ተረዲእኽኒ እስታዛ ሓፍተይ? ስለዚ እንታይ ሕውስነት? ሕውስነት ማለት ከመይ እዩ? እንዳቐተለካ እንዳሓረደካ ገና ከዓ ሕጂ እንዳገስገሰ ድመፅእ ዘሎ ንክቐትል ካብ ደም ዘይፀግብ ሰራዊት ኤርትራ ከመይ ጌርካ ኢኻ ሓወይ ትብሎ? ሕጂ እኮ ኣብ ዝተፈላለየ ቦታ ኢትዮጵያ እኮ ከይዶም ኣለዉ። ዝሕግዙ ወይ ከዓ ጠጠው ዝበሉ ምሳና ኣለዉ። ግን ንዘም 100 ደይመልኡ ሰባት ኣነ ኢለይ ብህዝቢ ክፈርድ ኣይክእልን እየ ሓወይ ክብል ኣነ። ተረዲእኽኒ እስታዛ ሓፍተይ? ሰምዕኒ ኣለኺ? ያ ያ፣ ሰምዓክ ኣለኹ። ያ 100 ዝኾኑ ውሕዳት እዮም። ተብዝሕኡ ኣሕና ምስ ህዝቢ ትግራይ ኣብ ጎኒ ህዝቢ ትግራይ ኢና ዝብሉ I don't know፣ 5% ድዮም 10% እዮም ዝኾኑ እንተዘይተጋነነ ማለት እዩ። 10% ገለ ክኾኑ ይኽእሉ እዮም። እቶም 95% ግን ብምሉኦም በቃ እንታይ ክብለኪ፣ ፅልእን ክፍኣትን ጥራሕ ዝነዝሑ እዮም ብምሉኦም ክነግረኪ። ስለዚ ኣነ ዝብሎ ዘለኹ ሕጂ ኩሉ መንእሰይ ትግራይ ብምሉኡ ከስተውዕል ዘለዎ ኣብዚ ግዜ እዚ ብጣዕሚ ዝኸፍአ፣ ተረዲእኽኒ? ብጣዕሚ በቃ ኣዶ ትግራወይቲ ትነብዖ ዘላ ትኾኖ ዘላ ውሽጣ ባዕላ ትፈልጥ። ኣሕና እኮ እንተዘይተረዳእናያ ኣብዚ ኮይና ሓወይ ዶ ሓፍተይ ንብል ዘለና፣ ንሳ ግን ባዕላ ትፈልጥ እያ። ተረዲእኽኒ? ኣብ ደገ ኮይንካ ሓወይ እንታይ ኢኻ ተምፅእ እስኪ? እሳ ዝሓፍተይ እንታይ ኢኻ ተምፅእ? ከመይ ኢኻ ተምፅእ? ሓወይ ይኮንካን ይብለካ ኣሎ እዚ ሰብ እዚ። እንታይ ኢኻ ትብሎ? ብሓይሊ ኣሕዋት ኩኑና እምበር። ናህና እኮ እዩ ከፊኡ ዘሎ። ናህና እኮ እዩ እቲ ሽግር እኮ ባና እዩ ዘሎ። ንስኹም ኣሕዋትና ይብሉ ኣለዉ፣ ይብሉ ኣለዉ። ከመይ ጌርካ ኢኻ ንስኻስ ሓወይ ኢኻ ትብሎ? እንታይ ኢኻ ክትረክብ ኮይ? እንታይ እዩ ብስሩ ተሽሙ ማለት እዩ? ኣነ ይተረድአንን ዘሎ ማለተይ ኣዶ እንዳቐተለ፣ ቆልዓ እንዳሓረደ፣ እንዳቆረፀ ከመይ ጌርካ ኢኻ ሓወይ ትብሎ? ልክዕ እቶም ዝሓገዙኻ ወይ ከዓ እቶም መቓልስትኻ እውን ረብሓ ክኸውን ይኽእል እዩ። Of course፣ ተረዲእኽኒ? ረብሓ ክኸውን ይኽእል እዩ ንሶም ንባዕሎም ማለት እዩ፣ እቶም ጠጠው ኢሎም ዘለዉ። ያ፣ እዚ ክነስተውዕል ኣለና፣ ብስሩ ክንፈልጥ ኣለና። እንታይ እዩ ኣብቲ ኮኒ ኢንተርኔት ዝህሉ እኮ ሕጂ ኣብ ትግራይ እኮ ኣዶ ትግራወይቲ ነዚ ዘረባ እዚ እንተሰምዐት ክንደየናይ ቁስሉ ከም ዝኸውን፣ እንታ ሽማ ክንደየናይ ከም ዝስምዓ። ወረገይ እተን ኣዴታት ደቀን ኣሰብኡተን ደቂ ኣንስትዮ ኣሕዋትና እኮ ሰራዊት ኤርትራ እኮ ኣለዎ እዮም። ሓንቲ እኮ እየን። ከመይ ጌርካ ኢኻትስ ሓወይ ትብሎ? ኣታ ሰብ ነዚ ህዝቢ ንክትቀይሮ ብጣዕሚ ከቢድ እዩ። እሳ ዝሓፍቲ ሓወይ እንዳበልካዮ ንሱ ግን ሓወይ ኮንካ እንድብለካ ደሎ ሱስ ከመይ ን30 ዓመት ተሰርሐሉ ህዝቢ እዩ። ህዝቢ ኤርትራ ማለት እኮ ን30 ዓመት ፅልኢ ዝተሰርሐሉ እዩ። እሳ ዝሓፍቲ ን30 ዓመት ቀሊል ኣይኮነን። ሓደ ህዝቢ ንክትቀይር ኣዝዩ ከቢድ እዩ። ክልተ ወለዶ እዩ ዝሓትት ን30 ዓመት ንክትቀይሮ። እሳ ዝሓፍቲ ክልተ ወለዶ፣ ተረዲእኽኒ? እንታይ ብደንቢ ገይሮም እዮም ሰሪሖምሉ። ፀላኢኻ እንዳበሉ እዮም ነዚሖምሉ ነዚ ህዝቢ እዚ። ስለዚ ሕጂ ኮላይ ናቶም እንታይ ዝበሃል ቫይረስ ከይመሓላለፈና ምንታይ ካብኣቶም ተተቆጠብና እውን ይሓይሽ እዩ ድብል ኣነ ብተናተይ። ተረዲእኽኒ? ዕላማና ክንገብር ኣለና። ስራሕና ከመይ ጌርና ትግራይ ክንሃንፃ፣ ከመይ ጌርና ኣዴታትና መንገዲ ተዓፂና ዘሎ ከመይ ጌርና ትግራይ ስስ እርዳታ ንክትኣቱ፣ እርዳታ ንክኣቱ ወይ ከዓ ንሕና ዘለና ዓቕሚ ንክንሕግዝ ስራሕናን ዕላማናን ደኣ ክንገብር ኣለና እምበር ምስ ኤርትራውያን ኣንታ ሰብ ብኸመይ እዩ ዝርድአኩም? ኣሕዋትና እንዳበልና ድድሕሪኦም ክንጎስስ ብኸመይ እዩ ዝርድአና? እዞም ሰብ እዚኦም ተሰሪሑ እዩ። ስምዕኒ። ዓመት ቀሊል ኣይኮነን እስታዛ። እወ ስምዕኒ፣ ንሕና እኮ ክንደይ ግዜ ተዛሪብናሉ ኢና፣ ክንደይ ተዛሪብናሉ። ግን እንታይ ከምኡ ዘብሎም ዘሎ ኣነ ኣይርድኣንን እዩ። ኣነ ንባዕለይ ኣይርድኣንን እዩ። ማለት እንታይ ትብሊ ኸ ቁሩብ ንስኺ ኸ ማለት እንታይ ማለት እዩ? ኣነ ንባዕለይ እኮ ነብሰይ ይሓታ እሞኒ መሊሰ ከኣስስ ይጨንቀኒ ማለት እንታይ ኢኻ ክትረክብ ካብ ኤርትራዊት ንተርፊ ፀርፍን ፅልኢትስ እንታይ ኢኻ ክትረክብ? ሓወይ እኮ ትብለን ከለኻ ወፂኻስስ ሓወይ ኢኻ። ኦኬ፣ ፍቕሪ ጥዑም እዩ፣ ዝፅላእ ኣይኮነን ፍቕሪ። ግን ፍቕሪ እኮ ንዛ ኣርኢኻዮ ንዝምልሰልካ ብፅቡቅ እንኮላይ እኮ ፍቕሪ እታ ሽሙ እዩ ደስ እዩ ትብለካ። እዚኦም ሓዋተይ ሓወይ ክትብልየን ከለኽን ሓደ ኤርትራዊ እኮ እንታይ ከም ዝምልሰልኪ ትፈልጢ ኢኺ። ሓወይ ይኮንካ ዓይነት እያ ሳጀር እዩ ዝዛረበካ እያ ኡስታዝ ሓፍተይ። ተረዲእኽኒ? ስለዚ ሌሽ ንምንታይ ኢና ከምኡ ኢና ንኸውን ዘለና? ኣነ ንባዕለይ ወላስ ይገርመኒ በቃ ሓደ ሓደ ግዜ ንዛ ነፍሰይ ሓታሞ መሊሰ ሕቶ መልሲ ስእነላ። ከመይ እዩ ዝኸውን ዘሎ? ንምንታይ እዩ? እንታይ እዩ ተደልዩ ዘሎ? ኤርትራዊ ሓውካ ዝኸውን ነይሩ ካራ ሒዙ ንሓውካ ኣይምቐተለን ነይሩ። ወላ እቲ ዝሓዞ ብረት እውን ኮኒ ኪድ ብሓይሊ ኢሎም ኣለዉ ዶ? እዎ ብሓይሊ ኢሎም ሰዲዶሞ። ሕራይ ኣብ ትግራይ ምስ በፅሐ ኧረ ስምዒ እንዶ፣ ብሓይሊ ብረቱ ደብሩ ምሃደመ ነይሩ። ክነግረኪ፣ ሰምዕኒ ኣለኺ? ፅልኢት ስለ ዘለዎ እዩ። ኖ ኖ፣ ወረገይ ኣብቲ ሲጀመር ፅልኢት ኣለዎ እዩ ሰብ እዚ። ትሰምዕኒ ኣለኺ? ኣብቲ ኢንተርቪው እንታይ ኢሎሞ መስለኪ? ተገዲድና ኢኹም በሉ እኳ ኢልዎም እዩ ሓደ ናህና ካብቶም ናህና። ኣይተገደድናን ኢሉ። ኣሕዋትና ኢኹም ናይ ኣሰና ስምዑ ኢልዎ። እሳቶም ግን ካልእ ነገር እዮም መሊሶምሉ። ረዮ ኣብ ሜዳ ኮይኖም ከማን ከምኡ ኢሎም እንዳተዛረብዎም። እወ እወ፣ ከም ተማሪኾም ዝነበሩ ሪአዮም። ተገዲድና ኢኹም ትብሉ ኢልዎ። ተገዲድና ኣይትበለና ኣይትበለና ከምኡ ኢልዎ። መፍትሒ ይኮነን ኢልዎ። እወ ኤግዛክት፣ እሳቶም ተገዲዶም ኣይኮኑን መፂኦም እያ። ንሱ ኮላይ ፅልኢ ኣለዎ እዩ ማለት እዩ። ተረዲኦም ተኸሲሱ ዝዓበየሉ ፅልኢ ዘለዎ ኮይኑ እዩ ዝርድአካ። ትዛረብኦ ንባዕሉ ተገዲድና ኣይትበል ኢልዎ። እንታይ ማለት ዳ እዩ? ያ እሱ እዩ ከምኡ እዩ በቃ። ክንነቅሕ ኣለና በቃ። ኣታ ሰብ ሕውነት እኮ ንዓይ ኣነ ሓደ ሓወይ ክብለኒ እንከሎስስ ነታ ኣብዚ ኮይና ዕንቅርር ደላ ፅልኢ ልዕሊ ፅልኢ ትውስኽ ደላ። ንዓዓ ብማስረጃ ገይሩ ወይ ከዓ ብሕጊ ኣብቲ ዘላቶ ዓዲ ገይሩ ትዝሕዘለይ ኮ ንዓይ ሓደ ኤርትራዊ ሓወይ ድብለኒ ደሎ፣ ኦፍ ኮርስ ኦኬ ክንሪኦ ኢና። ማለት ሕውትነትስ ሕውትነት ማለት ክብለክ እንከለኹ ከም ገረቤት ተረዲእኽኒ፣ ኤርትራ ከም ኤርትራ፣ ትግራይ ከም ትግራይ ሃገር ማለት እዩ፣ ተረዲእኽኒ። ግን ከስ እንድሕር ኣብዚ ኮይኑ ነታ ተንቃዓርር ዘላ ብፀርፍን ብድዕን ትፃረፍ ትውዕል ዘላ ወይ ከዓ ብጆኖሳይድ ክፍፀም ትደሊ ዘላ ጓል ኣንስተይቲ ወይ ከዓ ወዲ ተባዕታይ እንድሕር ትድግፎ ኮንካ ተሓቢእካ መፂኻ ከዓ መፂኻ ፕሊስ ከምኡ ባ ኣይትበሊ ኣይትዛረባ ፅልኢ ፍቅሪ ስበኽ እንድሕር ድብለኒ ኮይኑ ሓደ ኤርትራዊ ሓወይ ወይ ከዓ ዝድግፈኒ ኣብ ቃልሲ እንድሕር ኮይኑስስ እንታይ ይገብረለይ ንዓይ እንድሕር ንዓኣ ብግልፂ ገይሩ ንስኺ ሕማቅ ትገብሪ ኣለኺ፣ ዓገብ ትብል ኣለኺ፣ ፅቡቅ ኣይኮነ፣ ንሕና ከምዚ ፍቅሪ እንዳሰበኽና ንስኺ ፅልኢ ትምፂ ዘለኺ፣ እታ ቪድዮ ሒዛ ኣቢልካ ማስረጃኻ ኣብ ዓዲ ሕጊ እያ ደላ እዛ ሰብ እዚኣ ተደኽኒ ብዛ እዛ ኑራ ድብልዋ ክፍእቲ ሕማቅ ትዛረበት ዘረባ ትፈልጥያ ዶ ትዝክርያ ንስኻ እዛ? እወ ሰሚዐ ኣሎ፣ ሰይዶምሉ ኣለዉ ቪድዮ ክሕረዱ ኣለዉ ዝበለት እወኒ። እወ ክሕረዱ ኣለዉ፣ መቐለ ዝደልያ ከምዛ ከመሻይ ክትፅልም ኣለዋ ዶ ደም ክፈሳ ኣለዎ ድበለት እዛ ሰብ እዚኣ ሕጂ ኣበይ ትቕመጥ? ኣብ ዓዲ ሕጊ እያ ደላ፣ ተረዲእኽኒ፣ ኣብ ናፅነት ዘለዋ ዓዲ እያ ኮፍ ኢላ ዘላ፣ ሰብ ተባልዕ ሰብ ተቃትል ዘላ እዛ ሰብ እዚኣ። ግን ሓደ ኤርትራዊ ወፂኡ ዝኮነና ኣይረኣኹን ኣነ ስጋብ ሕጂ፣ ወላ ወፂኡ ምኩና እንታይ ይገብረለይ? እሳ ጥራይ እኮ ኣይኮነትን፣ እሳ ጥራይ ኣይኮነትን፣ ብዙሓት ኣለዉ። ሒዙ ማስረጃ ቪድዮ ሒዙ ከይዱ ኣብቲ ዘላቶ ዓዲ እስኺ ከምዚ ተወዲቦሞ ዘለዉ ደለይቲ ፍትሒ ኮይኖም ምስ ተወዲቦም ኣለዉ ሓቀይ ዶ፣ ከምኡ ተወዲቦም ከዓ ነቶም ፅልኢ ዝነዝሑ ዘለዉ ንዕኦም እንዳኣረዩ ተረዲእኽኒ ብማስረጃን ብቪድዮን ኣብቲ ዘለውዎ ዓዲ እንዳፈረጁ ክእሰሩ ወይ ከዓ ብሕጊ ከም ዝሕተቱ ክገብሩ ጥራሕ እዩ ዘለዎም፣ ተረዲእኽኒ። እዚ እቲ ድርውትና እቲ ፅቡቅ ፍቅሪ ክመፅእ እንተኾነ፣ እዚ ግን እቲ ከምኡ ብፅልእትና ብብድዕ ዝዛረብ ሰብ እንዳረኣኻዮ እንዳሓለፍካስስ ከመይ ጌርካ ደኣ እሞ እንደኣ ሕና ከምዚ ኢና ዶ ሕና ገራውቲ ኢና ሕና ከም ሰላም ደለይቲ ኢና ደለይቲ ፍትሒ ኢና ይብሉ። ኣበይ ነቲ ደለይቲ ፍትሒ ደኣ ኣይናይ ፅቡቅ ኣነ ሓንቲ ነገር ኣይረኣኹም። ክብርቲ ሓፍተይ ኣጠቓ ሕጂ እንትርፊ ብድዐ ክዛረባ ገዲድዎ ኮላይ ንሶም ኮላይ ብውሽጢ ኮይኖም እውን መን ይፈልጦም ብዳ ክለኪ ንኤርትራዊ ደኣመነ ከምዚ ውሕጅ ባሕሪ ዝኣመነ እዩ ዝበሃል፣ ተረዲእኽኒ። ኢካ እዚ ወፂኻ ሓወይ ሓወይ ክበሃል የብሉን እየ ድብል ኣነ ፕሊስ። ብሓቂ ህዝቢ ትግራይ እዚ ኢንተርኔት ዝርከብ ዝሰምዕ እመንኒ ክንደየና ኣብ ልዕሊ ቁስሊ ቁስሊ ምወሰኸ፣ ትፈልጥ ዶ? ከመይ ጌርካ ኢኻ ሓወይ ትብሎ? ኣጠቓልሊ ሰላም። ቁስሊ ህዝቢ ትግራይ ከይሓወየ፣ ቁስሊ ህዝቢ ትግራይ ከይሓወየ እኮ እዩ ትዛረቦ ነበረ ዘረባ እሳ ዝሓፍተይ፣ ሕማቕ ዘረባ፣ ብድዐ፣ ክፍኣት፣ መርዚ፣ በቃ መርዚ። ትፈልጢ መርዚ እኮ ሰቲኻዮ እኮ ጋሕ የብለካ ንሓንቲ መዓልቲ ትመውት። ነዚኣ እኮ ብፍፁም እኮ ገለ ዓይነት ዘረባ እኮ እንቲ ብሱር ክፍኣት ዝበዝሖ እንታይ ዓይነት ፍጥረት። ሰሚዕና ኣይንፈልጥን ከምኡ ዓይነት ዘረባ። ኣነ ርእየ ኣይፈልጥን። እና ፕሊስ ብሓቂ ኤርትራዊ ኤርትራ ሃገር ትበሃል ኣላ፣ ገረቤትና እያ። ተኸባቢርካ ከዓኒ እንድሕር ክንበር ኮይኑ ተኸባቢርካ ደኣ እምበሪ እዚ መፂኻ ኣብ ህዝቢ ትግራይ፣ ህዝቢ ትግራይ ባዕሉ ክፈርዶ እዩ፣ ህዝቢ ትግራይ ባዕሉ ክፈርዶ እዩ። ሓወይ ድዩ ክብሎስ ደስ እንታይ ክብሎ ክንሪኦ ኢና ብሓደ እሳ ዝሓፍተይ፣ ተረዲእኽኒ። ደስ ንሕና ኣብዚ ኮይና ግን ቁስሊ ህዝቢ ትግራይ ንዓና ቁስልና ስለዝኾነ ብጣዕሚ ስለ ዝስምዐና ከቢድ እዩ፣ ብጣዕሚ ከቢድ እዩ። ሓወይ ክትብሎ ኣዝዩ ከቢድ እዩ። ሓውካ እንታይ ምስ ገበረልካ እኮ እዩ ትሕቶ፣ እንታይ ምስ ገበረ? እተን ሕማቅ ትዛረባ ዘለዋ እንታይ ለውጢ ገይርለይ ንዓይ? እንታይ ግደፋ ኢልወን? ኣይናይ መስረጃት ሒዙ ከይዱ ኣፍ ኣፈን ወይ ብሕጊ ሓቲቱ ኣብ ገለ ቤት ፍርዲ ጠጠው ዘበለን የለን። ነግረኪ ነገሩ ሓደ ሓደ ክላስ ሰላም ሰምዕኒ ኣለኺ? ሓደ ክላስ ተምሃሮ ኩላቶም ብሓቂ። ዕድል ንኻልእ። ሰላም ሰላም፣ ስምዕኒ ሰምዕኒ ደለኺ? ንኻልእ ሰብ እውን ዕድል ክህብ እሞ ኣጠቓልሊ። 5 ደቃ ኢለ እወ። እንታይ ክብለኪ ደለኹ፣ ሕጂ እውን ኩላህና ኣብ ዕላማናን ቃልስናን ኮይና መስመርና ሰጥ መዓጣና ኮይና፣ ተረዲእኽኒ። እዚ ናዞም ቫይሮስ ዘረባ ከየመሓላልፈና ምንታይ ሰጢና ስራሕናን ዕላማናን ትግራይ ንቅድሚት ከም ትኸዳእ ክንገብር ዘለና እምበር ተተሓሒዝና ኤድን ጓንትን ኮይና ህዝብና ክንርድእ ህዝብና ሃገርና ክነስተኻኽል ዳኣ እምበር ናዚኦም ዘረባ ሕውስነት ይትረፈና። በቃ ጉሓፍ እዩ ሕውስነት ዝበሃል እሳ ዝሓፍተይ። በቃ ትግራይ ሃገር እያ፣ ከም ሃገር ኤርትራ ሃገር እያ፣ ኣሕና ሃገር ኣላትና፣ ተረዲእኽኒ ኣለኺ። ሕጂ ከመይ ጌርና ዕላማና ኢድን ጓንትን ኮይና ህዝብና ክንጠውር ሃገርና ክነስተኻኽል ዳኣ እምበሪ እዚ ናዞም ኤርትራን ሓውነት ዝበሃል ኣይደኖ ንዓይ ቁስሊ እዩ፣ ተረዲእኽኒ። ብዛ ብናተይ ማለት እዩ ቁስሊ እዩ፣ ከቢድ እዩ፣ ብጣዕሚ ከቢድ እዩ። ስለዚ ፕሊስ ብጃኹም ኢለኩም እንተኾነ ሓቂ ሓቂ ተዛሪብካ ምሕላፍ እዩ። እዚ ትግራይ ይብደል እዩ ደሎ ዳኣ እምበር ሕውስነት ሕጂ ኣየድልዮን እዩ። ሕጂ ግዜ ሕውስነት ኣይኮነን። ሕጂ ከመይ ጌርና ህዝብና ክንረድእ ጥራሕ እዩ። እሳ ዝሓፍተይ እዚኣ ክብለኪ ደሊ። የቐንየለይ። እሺ። ብጣዕሚ እየ ደመስግነኪ። ሓራይ ዝሓፍተይ። ዕድመን ጥዕናን ይሃብኪ። ብጣዕሚ ዋዕሮ ጅግና ዝሓፍተይ። የቐንየለይ ሓቢብቲ። እሺ ዝሓፍተይ፣ እሺ የቐንየለይ። ኦኬ፣ ባዕልኻትኩም 5 ደቂቃ ኣይትሕለፉ በጃኹም። ካብ 5 ደቂቃ ካብ ዘቋርፀኩም 5 ደቂቃ ንኩሉ ሰብ ክኣቱ መታ። ጓል መቐለ ሰላም ሰላም። ኣልጋነሽ ይድውለልክ ኣለኹ። ኦኬ ሰላም ሰላም ሰላም። ሃሎ ሃሎ ይስማዕ ኣሎ። ከመይ ቀኒኺ? ደሓን ዶ? ፅቡቅ ኣልሓምዱሊላህ። ያ። ወዛ ኣርእስቲ ያ። ፅቡቅ ኣርእስቲ ሒዝኪ ዘለኺ። ኣነ ብጣዕሚ እዩ ማለት ሓቂ ንምዝራብ ሕዚ እቶም ሰልፊ ገይሮም ዘለዉ ብምሉኦም ሰለስቲኦም ይትረፍ ኤርትራዊ ሰልፊ ክገብር ኢትዮጵያዊ እውን ሰልፊ ክገብር ይፍቀደሉ ኣብዚ ሰዓት እዚ። ያ። ሕዚ ኣብ ኣዲስ ኣበባ ዘለዉ ሰለልቲ ንኣሕዋትና የጋፍዑ ይኣስሩ ይብሉ። ተወሳኺ ከዓ ንመንግስቲ ትግራይ ንምፅላም ሰልፊ ወፂኦም ኣለዉ። ኣብ ትግራይ ንዘለዉ ሰለልቲ ኣነ ሰለልቲ እየ ዝብሎም ሓቂ ንምዝራብ ስደተኛ ዝብል ኣይቅበሎን። ትኽክለኛ ስደተኛ ናይ ፖለቲካ ፀገም ዘለዎ እንተልዩ ሻዕብያ ኣጥፊእዎ ኣሎ። እቶም ኣብኣ ዝተረፉ ግን ሰለልቲ እዮም ንሳቶም። ያ። ምናልባት ክሃድም ኢሉ ከትርፎም ዝግብኦ ክወስዶም ዝግብኦ ዘይወሰዶም ሃዲሙ ክኾን ይኽእል። እዚ ወፍሪ ኣሉላ ምስ በርቃዊ መጥቃዕቲ ምስ በፅሖ ማለት እዩ ዘይተሓሰበ ምስ ኮነ ሓሲቡ ኣይኮነን ሃዲሙ፣ ብፍርሒ እዩ ሃዲሙ። ሽዑ ዝረስዖም ሰባት ክህልዉ ይኽእሉ እዮም ኣብ ኢዱ ሒዝዎም ክኸድ ዝግብኦ። ዝተረፉ ግን ማለት ኩሎም ዳርጋ ኩሎም maybe ክህልዋ ይኽእላ እየን ቆልዓ ሰበይቲ ዘይተሳተፋ ግን መብዛሕትኦም ሰለልቲ እዮም ቀርዮም እየ ዝብል። ፅቡቅ ኣለኻ። ምክንያቱ ስቕ ኢልና እሞ ንርኣዮ የማነ ገብረኣብ ድዩ ዝበሃል ኣብ 3 መዓልቲ 4 መዓልቲ ኣይኮነን ኤርትራውያን ተሳቐላ ህወሓት ኢሉ ዝፀሓፎ። ስደተኛ የብልናን ተጋሩ ኣኪቦም እዮም ስደተኛ ዝብልዎም ኣለዉ። ሃይዶ እዮም ዝብሉ ነይሮም ን20 ዓመት ቅድሚ ሕጂ። እወ ሓቅኺ። ተተባሃለ ኣፍሪካውያን ጥሒሎም ይብሉ። እወ። እዚ ትዝክር እንተኮይንኪ ከዓ እቲ ወዲ ዕጥሩን ዝበሃል እወ። እንታይ ይብል ነይሩ? እንታይ ይብል ነይሩ? ኣንታ ብስሩ ኸ እዞም ወያኔስ ካበይ እዮም ዓቕሞም ኣምፂኦም እንታይ ጓል ኣቀላቂዮሞም ድዩ? ብጣዕሚ እዮም ጎዲኦሞም ንምባል ዝተጠቐሞ ቃል ኣበይ ኣለኻ ኢልዎ። እዚ እንድየ ወፊረ ነይረ በዚ ደደቢትስ እዚ ሽመልባ ኣትየ ኣለኹ ናብዞም ቆልዑ ኢልዎ። እወ ኢሎም ኣለኺ፣ ፅቡቅ ኣለኺ። ናይ ሻዕብያ ነይራ ማለት እዩ ሽመልባ ማለት። እወ ኩሉ ኣብኡ እና የሰማርዎም ናብ ዝተፈላለየ ቦታ ድሌቶም ንክሰርሑ የሰማርዎም ነይሮም ማለት እዩ። እወ። ካብኡ ተመሊሶም ከዓ ስደተኛ መሲሎም ኣብኡ ይኣትዉ ነይሮም ማለት እዩ። ዕጥሩን ንባዕሉ ኣብታ ካምፕ ነይሩ። ኣብ ሽመልባ ተመሊሰ እኒአኹ ኢሉ ባዕሉ። ካምፕ ናይ ሻዕብያ እያ ነይራ። ሕዚ እቶም ኣብኡ ዘለዉ ሰለልቲ እዮም፣ ሰለልቲ እዮም። እቶም ናይ ኣዲስ ኣበባ ሰለልቲ ከዓ ከይተሓዙ ማለት እዩ። ስለላ ማለት ሰንሰለቱ እንዲ ክትበትክዮ ሓደ ሰለስተ ኣርባዕተ እንተሒዝኪ ሕዚ ንኣብነት ሰንሰለቱ እናተበጣጠሰ እዩ ዝኸይድ። ሕዚ ንሱ ንኸይቀርዮም እዮም ኡይ ዝብሉ ዘለዉ ከይእሰሩ እቶም ኣብኡ ዘለዉ ብሰላም ናብ ዝኾነ ቦታ ክኸዱ እሞ እንደገና ኣብቲ ዝተቐመጥዎ ቦታ ትግራዋይ ከይዶም ንኸሳቅዩ ገለመለ እዩ ዝመስለና ኣነ ሓሳቡ። ንሕና ግን ዓብዪ ስንፈት ነይሩና፣ በቃ ብጣዕሚ ሰኒፍና ኢና። ምክንያቱም ዝገብርዎ ነገር ኩሉ ንሰምዖ ነይርና። ብዛዕባ ናይ ሻዕብያ ተዘይኮይኑ ኣብ ትዊት በዓል ኦምና በዓል ስታንድ ዊዝ ትግራይ ሓንቲ መዓልቲ ስደተኛ ከምዚ ይገብሩ ኣለዉ ትብል ሓንቲ ቴክስት ኣይተፃሓፈትን። ሕዚ ንኣብነት በቃላ ናምረው ዝበሃል ጋዜጠኛ ዝተኣሰረ እንታይ ይብል ነይሩ ይነግረና ነይሩ። ኤርትራውያን እቶም ካብ ካምፕ ወፃኢ ዝነበሩ ይኹን ኣብ ካምፕ ዝነበሩ ተኻርዮም ዝቕመጡ ዝነበሩ ካብ ካምፕ ወፃኢ እቲ በዓል ገዛስ ክራይ ክፈል ይብልዎ ኣለዉ ኢሉና ነይሩ። እወ ፅቡቅ ኣለኺ። ግዜ ወፂልና መገዛእ ገዝኦም እናፈራርሖ ክራይ ክፈል ይብልዎ ኣለዉ ተገልቢጦም ነቲ ዘካረዮም። ንፈልጠን ቤተሰብ ከማን ከምኡ ኢለናና እወ። እቶም ኣብ ካምፕ ዝነበሩ እናመርሑ ገዳማትና ቅርሳዊ ቦታታትና ልቃሕ ልቃሕ ከይቀረየ ኣለቅሐኒ ኢሎዮስ ኣየለቅሐንን ኢሎም ዘቕተልዎ ትግራዋይ ኣሎ። እዚ ኩሉ እናሰማዕና፣ እናተዘረበ እናሰማዕና እምበኣር እዚ ብኣሰና ተዘረበ እዩ። ልቃሕ ቅድሚ ሕዚ ኣለቅሐኒ ኢሎዮስ ኣየለቅሐንን ኢሉስ ወሲዱ ኣቕቲልዎ ኢሉ በሰና ሓደ ቆልዓ ሓሊፉ ነይሩ። እዚ ኩሉ እናሰማዕና ሓንቲ መዓልቲ ኤርትራውያን ከምዚ ይገብሩ ኣለዉ፣ ኤርትራውያን ስደተኛ መሲሎም ኣብ ትግራይ ዝነበሩ ኤርትራውያን ሰለልቲ ኮይኖም ንሻዕብያ ሕዚ የገልግልዎ ኣለዉ ኢልና ሓንቲ መዓልቲ ኣይሰራሕና። ናትና ስንፍና እዩ፣ ዓብዪ ስንፍና እዩ ማለት ሕዚ ተገልቢጦም ተገልቢጦም። ብጣዕሚ እምበረይ ብዙሕ ስንፍና ጥራይ ድዩ ትብሊ ኣልጋነሽ? ቀዳማይ ነገር እተው ካልኣይቲ ዓድኹም እያ ድላይኩም ግበሩ ተባሂሎም ብደብረፅዮን ክፍቀደሎም እንከሎ እንታይ ከም ዝሓሰበ ኣይፈልጥን። እንታይ እዩ ርእይቶ ነይሩ ብዛዕባ ህዝቢ ኤርትራ፣ ከመይ ይረኣያ ነይርዎም ብዛዕባ እቲ ህዝቢ፣ እንታይ ይረኣይዎ ነይሩ ኣይፈልጥን። ምክንያቱ ይፈልጥ እዩ ፀላኢ ከም ዘሎ ኢሳያስ ማለት እዩ። ኩሉ ግዜ ዝዛረባ ኣነ እዚኣ ወላ ደብረፅዮን ረኺበዮ ከማን ከይሓተትክዎ ሱቕ ኣይብልን ኢለ ቅድሚ ሕጂ እውን ተዛሪበ ነይረ። ንምንታይ ኖርማል ሕቶ እዩ ክሕተት ዘለዎ እዩ። ነቲ ውድብ ዝነበረ መንግስቲ ዝነበረ ክሕተት ዝግባእ እዩ። ሕጂ እውን ኣነ ባህሊት ክሕተት እዩ ዝግባእ። ካብ ምንታይ ተበጊሱ እዩ ማዕረ ከምኡ ገይሩሲ ንሓደ ሕብረተሰብ እሞ ፀላኢ ምዃኑ እንዳፈለጡ፣ ብዙሕ ነገር ሳዋ ከም ዘለዎም እንዳፈለጡ፣ ኣብ ኤርትራስ ሳዋ ዘይከደ ሰብ የለን፣ ዘይተምሃረ ሰብ የለን፣ ሰላይ ዘይኮነ ሰብ የለን፣ ቀታሊ ዘይኮነ ዘይተምሃረ፣ ኣቃታትላ ሽጉጥ ከመይ ጌርካ ከም ትትኩስ ዘይተምሃረ የለን። ንምንታይ እዮም ከምኡ ገይሮም? ኣነ ዘይተመለሰለይ መልሲ እዩ ስጋብ ሕጂ። እንታይ እዩ ሓሲቦም እሳቶም? እቶም ህዝቢ ሲ ኣሕዋትና እዮም መፂኦም፣ እቶም ወታደር ሲ ኢዶም ክህቦም። ክነግረኪ ሓደ ቆልዓ ኣሎ ተዛረበኒ ዝመላእኽዎ፣ ብጣዕሚ ተትሰምዒ ብጣዕሚ እዩ ዝገርመኪ። እንታይ ኢሉ መስለኪ? ዓሻሹ ኢኹም ተጋሩ፣ ንሕና ናብቲ መዓስከራት ይወስዱና ወያነ እሞ እቶም ውድብ ማለት እዮም የንቅሑና፣ ንኢሳያስ ክተውድቕዎ ኣለኩም፣ ሕማቕ ስርዓት እዩ ገለመለ ይብሉና። ንሕና ሕራይ ኢልና ንሰምዖም ኢሉኪ። ድሕሪኡ እቲ ሓገዝ ምስ ረኸብና፣ ገንዘብና ምስ ረኸብና፣ ገሌና ናብ ወፃኢ ወፃኢ ከይድና ማለት እዩ፣ ገሌና ከዓ ዓሻሹ ንሕና መንግስትና ኢና ንድግፍ እንዳበልና ብውሽጥና ንዕኦም እዚኦም እንታይ ዓሻሹ እዮም ንብሎም ነርና ኢሉኒ ኣሎ። ድምፂ መሊአዮ ኣለኹ ዝገርመኪ፣ ብማስረጂ ክኾነኒ ኢለ ንባዕለይ ከማነይ። ብዙሕ ነገር ኢሉኒ፣ ብዙሕ ነገር ኢሉኒ። ዳርጋ ንሕና ብሙሉእ ኩሉ ብሄራት ኤርትራ ማንም ንትግራዋይ ዝፈቱ ሰብ የለን ኢሉ ተዛሪቡኒ። ሕጂ ሲ እቲ ሽግር ኣባና እዩ ዘሎ ኣልጋነሽ፣ ኣባና እዩ ዘሎ፣ ኣብቲ ትግራዋይ እዩ ዘሎ እቲ ሽግር። ተረዲእኽኒ? እወ እወ፣ ኣይ ንሱ ልዕሊ ትግራዋይ እንድዩ። በቃ እንታይ እዩ ዝበሃል፣ ዝኾነ ምስል ኣሎ፣ ሰብኣይ ክንስቲ ሓዝካዮ ይነጥብ እዩ ሳምቲንግ። ሕዚ ኣነ ብጣዕሚ ዘግርመለይ ናይ መንግስትና ግደፍ እዮ እሞ ካብዚ እንታይ ስሙ ዝለዓል ናብዚ እየ እምበር ዝብለሉ ካብዚ ጦርነት ናይ መንግስትና ግደፍ እዮ። ኣነ ሕዚ ብ2012 ከይደ ነይረ ብናይ ፃዕዳ ቆፃፅራ ንትግራይ እና ሕዚ እንታይ እየ ርእየ ሽዑኡ ንህዝቢ መቐለ ዋ ብጣዕሚ እኮ እዩ ዝገርም። ተሰሊፉ ህዝቢ መቐለ ተሰሊፍካ ውፃእ ተባሂሉስ ያው ፍሉጥ እዩ፣ ተሰሊፍካ ውፃእ እዩ ተባሂሉ ብድሌቱ ተበጊሱ ኣይኮነን፣ እዚ ፍሉጥ እዩ። ኣነ ብቴሌቭዥን እየ ርእየ፣ መቐለ ይነበርኩ ነፍቲ ሰዓት፣ እሱ ግን ይርደአኒ እዩ። ምክንያቱም እንታይ የብፂሖም ኤርትራውያን እዮም ይፈልጥ እዮም። ተሰሊፍካ ውፃእ ተባሂሉ ኤርትራውያን ናብ ዩኒቨርሲቲ ክኣትውስ ብጣቂዒት ክቅበሎ ህዝቢ መቐለ ሪኤ ሓዚነ። ሽዑ ግን መለስ ነይሩ እንዲ ሓቆ እዩ፣ ደቂ ሓትንኦ ደቂ ገለመለ እዮም ኣሕዋት እዮም ንዑ ኣሕዋቱ ማለት ግን ንህዝቢ ትግራይ ኣሕዋቱ ኣይኮነን ማለት እዚ ክፍለጥ ኣለዎ። ኤርትራውያን ኣብ መቐለ እንታይ ገይሮም? ኣይደር ህፃውንቲ ቆልዑት እዮም ቀቲሎም። ፕራይመሪ ስኩል እያ ተደብዲባ። ቅድሚ ሕዚ ዝነበረ እንታይ ስሙ መለማመዲ እዮም ገይሮምና። ኣየር ስኳሕ ዘይፈልጡ ስለነበረ ድሕሪ ደርጊ መለማመዲ እዮም ገይሮምና ነይሮም። እዚ ንትግራዋይ እኮ ከምኡ ኣይግበርን ማለት ትግራዋይ ካብ ዝተፈላለየ ናይ ትግራይ ክፋል ናብ ዩኒቨርሲቲ ክኣቱ ብጣቂዒት ተቐበሎ እኮ ይበሃል። ንኤርትራዊ ግን ከምኡ ተገይሩ ኣብቲ ሰዓት እሱ ኣግርም ኣቢሉለይ። ብናይ መንግስቲ ዝነበረ ስቕ ኢልካ እንታይ እዩ ይድንፅየካ እዩ። ኣብ ርእሲኡ ከዓ ኢትዮጵያዊ ከም ኢትዮጵያዊ ኩሉ ትግራዋይ ሓዊሱ ብልቓሕ እዩ ዝበሃል። ስራሕ ምስ ሓዘ ካብቲ ዝተቆፀሮ ደሞዝ እናተቆረፀ ዝውሰድ እዩ ዝመሃር። ኤርትራውያን ግን ብነፃ እዮም ይመሃሩ ነይሮም። ብጣዕሚ ዘሕዝን ነጥቢ ዘይመፀሉ ትግራዋይ ንኣብነት ብጣዕሚ ጎበዝ ኮይኑ ግን ኣብቲ ሰዓት እሱ ዘይገጠሞ ነጥቢ ዝኾነ ሓገዝ ኣይግበሮን። በቃ ተደብሪ ተደብሪ። ኤርትራዊ ግን ስቕ ኢሉ ነጥቢ መጉደፍዮ ክትፍተን ከለካ እንድዩ ነጥቢ ዝመፅእ። ካብ ካምፕስ፣ ካብ ስደተኛ ካምፕ ናብ ዩኒቨርሲቲ ይኣትዉ ነይሮም። እና የድንፅወካ እዩ ናይ መንግስትና እሱ የድንፅወካ እዩ። ግን ሕዚ ካብዚ ጦርነት ናብዚ ከምኡ ይቕፅል ኢለ ኣይኣምንን ኣነ ሓቂ ንምዝራብ። እንተቢሉ ከዓ ንሱ እዩ ፀላኢና ክኾን ዘለዎ ከምኡ ኢሉ እንተደንዚዙና። ከምኡ እናበለ የደንዝዘና ስለ ዝነበረ መንግስቲ እውን እዩ እንታይ እዩ ወሪዱና ኢሉ በቃ ማለት ዘይሓሰብክዮ እንታይ እዩ ከብለክ ሓኩ እዩ እናበለ መልኣክ ገይሩ ስእሎ ዝፀንሐ ለካት ዋና ሰይጣን ኮይኑ እሱ ክፀንሐኪ ከሎ ይድንፅወኪ እዩ። እቲ ሕብረተሰብና እውን ንሱ እዩ ደንፅዎ ፀኒሑ። ድሕሪ ሕዚ ግን ሓወይ ገለመለ ዝብል መንግስቲ ክሳብ ሕዚ ኣይሰማዕክዎን ዘለኹ። ኣፍታ ምሩኻት ሰሚዐያ ኣለኹ። ክሳብ ሕዚ ኣይትርስዐኒ እታ ቃላት ዝብሎም ዝነበረ ብጣዕሚ እዩ ዘሕዝን። እወ ስምዕኒ እንዶ እንታይ ድመስለኪ እዚ ሰበኻ እዚ ኣልጋነሽ ብኣኼባ ተኣኪብና ዋላ ዳያስፖራ ከምኡ ኢሎም ኣይቀርዮም ክመፁ እዮም ዝኾኑ። ኤቭሪወር ክዘሩ እዮም ዝኾኑ ክእክቡና ክንነግሮም ኢና። ሓደ እሱ ሓደ ድማ ከምቲ ትብልዮ ዘለኺ ቅድሚ ሕጂ ኣብ ትግራይ ዝኾነ ነገር ትግራዋይ ከይዱ ንመንግስቲ ክጠርዕ ከሎ ንምንታይ ንዓና ዕድል ዘይተዋሃበና ንኤርትራውያን ከምዚ ክትበሃል ከሎ ሱቕ በል እዩ ዝበሃል ነይሩ። ሱቕ በል ኣፍካ ሓዝ ብዛዕባ እዚ ጉዳይ ትምፃእ እዩ ዝበሃል ነይሩ። ብዙሕ ሰብ ተዛሪቡ እዩ ብዛዕባ እዚ። ሕጂ እውን መንግስቲ ትግራይ ክፈልጦ ኣለዎ እዚ ጉዳይ እዚ። ፍፁም ድሕሪ ሕጂ ከምዚ ዓይነት እዚ እቲ ህዝቢ እውን ክቕበሎ የብሉን። ያ። ንሱ ጥራሕ ኣይኮነን፣ ስግኣት እውን ስግኣት ክህሉ ይኽእል እዩ። ትዝክር እንተኮይንኪ ጫልቱ ዝበሃል እቲ ህዝቢ ይነግረና ነይሩ ኢሉ ስግኣት ክህሉ ስግኣት እኒኦ፣ ንሻዕብያ ስግኣት እኒኦ። እንኳን ናይ ጥቕሚ ነገር እሞ ግደፍዮ፣ ንዕኦም ጥቕሚ ይወሃቦም ኣሎ፣ ንዓና ዘይወሃበና ግደፍዮ። ስግኣት እኒኦ፣ ብስሩ ስግኣት እኒኦ። ዕጥቁና እንትብሎም እውን ኣየዕጠቕዎን ማለት ይርድኦ ነይሩ እቲ ህዝብና ኣካይዳ ናይ ሻዕብያ ይርድኦ ነይሩ። እሞ እሱ እኮ እዩ እቲ ሓላፍነት። ኣይምጀመሩን እኮ እቶም ስደተኛታት ብኦ ኣይምጀመሩ። እወ እሞ እሱ እኮ እየ ዝብለኪ ዘለኹ እቲ ህዝቢ ዝሰምዑ ዘዳምፁ ተዝኾኑ ነይሮም ክነግረኪ ህዝብና እንታይ ይብል ኣሎ ኢሎም ዝሰምዑ እቲ ፍርሓት ፈሪሕና ኣለና ከምዚ ክብል ከሎ ሓደ ህዝብኻ ናይ ግድን ክትሰምዖ ዳ ይግባኣካ እምበረይ ሱቕ በሉ። ኣነ በዚ ናይ ኤርትራውያን ኣራእያ ዝነበሮም ኣብቲ መንግስቲ ናይ ቅድሚ ሕጂ ወላ ብሓፈሽኡ ወላ ኣብ ሜዳ ከለዉ ናይ ህወሓት ኣነ ደስ ኣይብለንን ክነግረካ ኣይፈትዎን ካብ ቀደም ካብ ሕጂ ጥራይ ዘይኮነ ካብ ቀደም ናይ ትግራይ ቃልሲ ብናይ ኤርትራ ላኡላውነት ኣሚንካ እቶ ናብ ገድሊ እንዳተባሃለ እዚ ንባዕሉ ብዙሕ ፀገማት ኣለዎ። ስለዚ እቲ ኣረኣእያ ካብ መሰረቱ ክቕየር ኣለዎ። ሕጂ ድማ ባዕላቶም መለስ ፈቒዱ እዚኣ ሃገርኩም እያ ኢሉ ዘፋነዎም ህዝቢ ተመሊስና ሕጂ ከምዚ ገሊኡ ሰብ ዝብሎ ሓደ ክንከውን ዶ ባሕሪ ዶ ፈጠረ ዶ ዝብል ተረዲእኪ እንደገና ካልእ ዕንክሊል ዝእትውዎ ዘለዉ ሰብ ንምንታይ እዮም ኣነ ኣይርድኣንን እዩ። ምክንያቱ እሳቶም ብጋህዲ ይብሉ ኣለዉ ንሕና ሃገር ኣላትና እታ ኤርትራ ዓድና እያ ንሕና ምሳኹም ሕውነት ኣይድልየናን እዩ እዮም ዝብሉ ዘለዉ። እዚ ሓደ ኤርትራዊ ዝገለፆ ብዛዕባ 10 ግዜ ሓደ እዩ መግብና ሓደ እዩ እንታይ ሽሙና እንዳበልኩም ኣይተሳቐቑና ኣየድልየናን ኢሎም ኣግሂዶም ተዛሪቦም። ስለዚ በቲ ካልእ ድማ ክትሰምዕዮም ከለኹ ዋላቶም ኤርትራውያን ንባዕሎም ደይከውን ነገር ደይከውን ነገር በቃ ሕጂ ብሓደ ኮይና ሓንቲ ሃገር ክንሰርሕ እዚ ብምሉእ በትን በትን ዘሎ ህዝቢ ጨፋሊቖም ሲ እንደገና ድማ ትግርኛ ተዛራባይ ጥራይ ሓንቲ ኤርትራን ትግራይን ጌርና ክንሰርሕ ኢሎም ኣብ በዓል ደደቢት ዝዛረብዎ ዝውዕሉ ዘለዉ ኤርትራውያን እንታይ እዮም ደልዮም ኣነ ኣይፈልጥን እየ ክነግረኪ። እንታይ እዮም ደልዮም? እንታይ እዮም ደልዮም? ኣነ ሓቂ ንምዝራብ ክጠራጠር እውን ይጅምር ኣለኹ። ንደደቢትስ ከም መለስ ደኾኑ ይውለዱ ደኾኑ ፍርቂ ጎኖም ክብል ይጅምር ኣለኹ። ምክንያቱም ሰብ ተዛሪብዎም እውን ኣይሰምዑን። ናይ ህዝብና ስነ ኣእምሮ ይጎድኡ ከም ዘለዉ እውን ኣይርድኦምን። ቀዳማይ ነገር በተለይ ሓደ ቀሺ ኣለዉ ኣቱም ኩሎም መቸም ቀሺ ማርቆስ እወ እቲ ናይ ኤርትራዊ ቀሺ ማርቆስ እሱ እዩ። ሃይማኖት መራሒ ደሓን ኣቱም ኩሎም ቀሺ ማርቆስ እዩ ዝበሃል። እወ እሱ እዩ ዝመፅእ ኩሉ ግዜ። እወ እንታይ እዮም ዝገብሩ ማለት እዚ ንኣብነት ናይ ባዕልካ ኮ ትዛረብ እኮ ኢኻ፣ ግን ንሶም እንታይ እዮም ዝገብሩ? ኣብ ባህላይ ኣስላማይ ስለ ዘይጋበዙ እየ ብዛዕባ ናይ ኣስላም ኣብኡ ዘይሰምዓ። እንታይ ኣስላማይ ክጋብዙ ዳ ፅንሒ እሞ ኣልጋነሽ ክነግረኪ። እንታይ እዮም ዝገብሩ? እንታይ ኣስላማይ ክጋብዙ ዳ ብዛዕባ ኣስላም እዮም ሕማቅ ክዛረቡ ዝውዕሉ። ኢስላሞፎቢ ሸሞንተ ትሽዓተ ወርሒ ደደቢት ምስቶም ኤርትራውያን ኮይኖም ኢስላሞፎቢ ክዛረቡ እዮም። ተንኮሶ ይወፁ። እዚ ማለት ከዓ ማለት ኣስላም ምትንኳስ ማለት እንታይ ማለት ምዃኑ ዶ ይርድኦም? እንድዕሎም። ይርድኦም ዶ? እንታይ ፈሊጥና ኣሎ? ብሃይማኖት ሰብ ክንካእ ከሎ ትግራዋይ እውን ይኸፋፍሉ ከም ዘለዉ ዶ ይርድኦም ኣሎ? ኣስላማይ ትግራዋይ ከመይ ይጉዳእ ማለት እንተሊእዎም ፅልኢ ኣይግድሸናን። ሜዳ ኣለዎም ኣብ ኤርትራ፣ ኣብኡ ግብሮም የውፃዮም። እንተዘይኮይኑ ኣማውትና ኢሉ ንክርስትያን ኣይፀውዕ። ስምዒ እንዶ፣ ሓንቲ እታ ጋሻ ኢሎም ዝፀውዕዋ ክነግረኪ ልጋነሽ። ኤርትራ ይንበር። ክነግረኪ። ኣስላማይ እውን ክቐትሎ ክለዓል እዩ፣ ስቕ ኢሉ ይሞተሉ። እንታይ ምሲሉ ወይለከም? ይወድኡ ንሳቶም ናብ ሚድያና ኣይምፁን። ብጣዕሚ እዩ ዘግርመለይ። እና ስቕ ኢልካ ማለት መደንዘዚ እኳ ኣይኮነን። እዚ መብሸቂ መሕረሪ እየ ዝብሎ። ናታቶም ሕውነት ሕውነት ኢልካ ምዝራብ። ክነግረኪ እታ ጋሻ ኢሎም ፀውዕዋ ክነግረኪ ኣልጋነሽ። ጋሻ ኢሎም ኣብኡ ፀውዕዋ ንሕና ኢላ፣ ንሕና ኣብ ትግራይ ይኹን ኣብ ኤርትራ ፅንሒ ክነግረኪ እንታይ ኢላ መስለኪ? ንዓና እዚ ክዳን እዚ ብጀካ መስቀል ብጀካ ክርስትና ተዘይኮይኑ ንዓና ካልእ ኣይውክለናን እዩ ወይ ድማ የለን እዩ፣ በቃ ክህሉ የብሉን። መን እያ እዚኣ መፅያ ሕጂ ነዚ ኩሉ እስላማይ ዘላ ደምሲሳሲ? እሳ ክርስትናስ ከመይ ኢሉ ድዩ መፂዋ? ካብ ካልእ ዓዲ እንድዩ መፂዋ ክርስትና ኣትዋ? ማለት እያ። ሓንቲ ፅልልትላ ኢንተርቪው ዝገብርዋ ሕምምቲ ሳይኮፓት እያ። ብጣዕሚ ዘግርመለይ ናይ ኤርትራውያን ክኾን ሓደ መጀመርያ እቶም ቀሺ ክዛረቡ ሰሚዐ ኣለኹ እምበር ይወፅእ እየ። ናይ ኤርትራውያን ኣይሰምዕን ሓቂ ንምዝራብ። ሓደ እዋን እንዶ ሎሚ ይፈልይዎን እዮም። ሓደ እዋን ማለት ከይነገሩና ቀይሮም ማለት እዩ። ካብኡ ሓደ ስቕ ኢሉ ክንዲ ጋውና ዝኾነ ኣሎ ይፈልጦ እየ። ምስ መን እዩ ስሙ እናተዛረበ ምስ ተስፋጼን ከመይ የናሽዎ ነይሩ፣ ናይ ህወሓት ቃልሲ ከመይ ይብል ነይሩ ይፈልጦ እየ። ካብኡ ኣብ ማእከል ወፅየ ማለት እዩ። ምክንያቱም ንሓንሳብ እንታይ ይገብሩ እዮም፣ ንበይኑ ይዕድምዎ፣ ብስሮ ይሪኦ። ግን እታ ሳባ ትበሃል ከም ዝተጋበዘት ስእላ ርእየዮ ኣለኹ። ክትጋበዝ ናብ መድረኽና ክትመፅእ ዘይግባኣ ጓል እያ። ፍፁም ፍፁም። ናይ ትግራዋይ ሜድያ እንድሕር ኮይኑ ክትመፅእ ኣይግባኣን። ሰብ ክመፀና የብሉን። ኣብኡ ሜዳ እኒኦ ናይ ኤርትርኡ ይስራሕ፣ ኣብ ናይ ትግራይ ግን ክመፀና የብሉን። ግብሮም የውፃዮም ኣብኡ። እርግፀኛ እየ ኣስላማ እዩ ዝበዝሐ ኣብ ኤርትራ። ሕዚ ንሕና ክንሕግዞም እዮም ዝደልዩ ዘለዉ ይመስለኒ። ኣማውትና እዮም ዝብሉና ኣለዉ። ኣነ ግን ሓቂ ንምዝራብ ነንባዕቶም ተተወዳዲኦም ከምኡ ዘሐጉሰኒ ነገር ኣይክህሉን። ዕዳ ቀለለኒ ትግራዋይ። ድላዮም ይግበሩ። ክመፁና ኣይንደልን ግን ተማዕገልቲ ኢና ኣይደኖ እታ ሚድያ ፍርቂ ጎኖም እዮም ይመስለኒ። ሕዚ ሕዚ ኖ ኖ፣ ሕጂ እኳ እንዳተፃረየ ይኸይድ ኣሎ። ንሕና ትግራዋይ ከምኡ ዓይነት ስምዒት የለን። ያ። ኤርትራዊ ሓወ እዩ ኢሉ ምስኡ ክዛተ ዝደሊ ትግራዋይ ሓደ ትግራዋይ የለን። ናብ ሚድኦም ኣይንኸድን፣ ናብ ሚድያና እውን ኣይጋብዙልና ኢና ንብል ዘለና። ያ፣ ክፍለጥ እዩ መጨረሽኡ። ኤኒወይ። ዝፀርፉና ሼር ክግበር ንሰምዖ ኢና። ከይድና ግን ኣነ ከይደ የዳምፅን ናይ ያ፣ ንካልእ ሰብ ዕድል ሼር ክግበር ክህብ ክብል ዝሪኦ እምበር ኣሰና ክርኢ ኢለ ከይደ ኣቢለ ኣይፈልጥን። ደሓን እዩ ገለመለ እዩ ይበሃል ኣይርእን። ክርአ ስለ ዘይደሊ፣ ምክንያቱም እንታይ ገብሮ ኣብ ባይታ ስለ ዝፈልጥ፣ ቃላት ሽሕ ፅቡቕ መዓር ዝጥዕም ቃላት እንተደርደረለይ ክሰምዕ ኣይደልን። ስርሑ ናይ ሰይጣን ኣብ ሜዳ ትግራይ ትግራዋይ እናሓረደ ሓወይ ሓፍተይ ኣቦይ ይቐትለለይ ኣሎ ኣይደልን ክርኢ ኢለ ሓንቲ መዓልቲ ሰሚዐ ኣይፈልጥን። ከምኡ እዩ ክኾን ዘለዎ። ናብ ሚድያና ክመፁና ኣይንደልን። መፂኦም ከዓ ጥዑይ ዘረባ ይዛረቡን ኣስላማይን ክርስትያንን ክፈላልዮም ዝውዕሉ ኣብኡ የውክዑ። እቲ ናታቶም ኣብኡ ኣውኪዖም ይሰንክትዎ። ፅልኢቶም ኣብ ኤርትራ ኣውኪዖም ይሰንክትዎ። ኣብ ትግራይ ግን ኣይንፈቕደሎምን። ንትግራዋይ እናመፁ ዝሰብክዎ ኣይንደልን። ኣይደኖ ደደቢት ሚድያ ክእለት ዘለኩም ቆሪፅኩም ኣመሓላልፉሎም። ክንጥርጥር ጀሚርና። ሕዚ እውን ንሳቶም ፍርቂ ጎኖም ከም ዝኾኑ። ያ፣ ከምኡ እዮም፣ ከምኡ እዮም። ካልእ ነገር ክህልዎም ኣለዎ። ናይዞም ስደተኛታት ክወፅልና ንደሊ ኢና። ሓቂ ንምዝራብ ግን ብዙሕ ወንጀል ዝፈፀሙ ክህልዉ ይኽእሉ እንድዮም። ተፃርዩ ግን ምርኮኛ ጥራሕ ምእካብ ኣይኮነን። እቶም ኣብኡ ዘለዉ እውን ስደተኛታት መሲሎም ክንደይ በደል ዘብፅሑ እሶም እውን ክእሰሩ ኣለዎም ኢለ እየ። የቐንየለይ ኣልጋነሽ። ካልእ ሰብ ከዓ ዕድል ክህብ። እሺ ዝሓፍተይ፣ እሺ ሕራይ ማዕረ፣ እሺ ቻው። የቐንየለይ። እወ፣ ደደቢት ዝመፁ ሰባት ብጣዕሚ ራሲስትነት ዘለዎም፣ ንእስልምና ብጣዕሚ ዘናሽዉ፣ ንእስላም ዘባእሱ፣ እስላም ከምዚኦም ዝገብሩ እንዳበሉ ናይ ቀደም ናይ 1300 ክፍለ ዘመን ታሪኻት እንዳምፅኡ ብዙሕ ነገር ዝዛረቡ ሰባት ኤርትራውያን ኣብኡ ተጋሩ ደደቢት ሜድያ እዩ ዘምፅዎም ዘለዉ። ንሕና ተቃዊምና ኢና፣ 100,000 ግዜ ተዛሪብና ኢና። እዚኣቶም ግን ሃገር ዝውክሉ ኣይኮኑን። ንፅባሕ ንጎሆ ግን እሳ እዚኣ ሓንቲ ካብኡ መፅያ ዝበለት ንሕና እስልምና ኣይውክለናን እዩ፣ እዚ ክዳን ናይ ሓበሻ ድማ መስቀል ዘይብሉ እንድሕር ኮይኑ ናይ ሓበሻ ኣይኮነን እዩ። መን ኢኺ እስኺ ኣስለን ክትውስኒ? መስቀል ንሕና ንከደን ኣይንከደን እንታይ ገደሰኪ? እስኺ ኣወለን ኤርትራዊት ኣብ ናይ ዓድኺ ናይ ኤርትራኺ ትገብሪ። እዞም ተጋሩ ኢና ዝብሉ ዘለዉ ተጋሩ ዘይኮኑ፣ ፍጹም ተጋሩ ዘይኮኑ። ምክንያቱ እቲ ኣይደንቲቲ ናትኩም 130 ዓመት ዝገበረ ኤርትራውነት ንሱ ሒዝኩም ጸግዕኹም ሒዝኩም ኮፍ ትብሉ እምበር ናብ ትግራዋይ መጺኹም ሕጂ ክትሓማምስዎ ንሕና ኣይንፈቅድን ኢና። ስለዚ ግን እቶም ናህና ተጋሩ ዝበሃሉ ተጋሩ እንተኮይኖም እሳቶም እዮም ሕማቕ ዝገብሩ ዘለዉ። ግን ኣነ ይጥርጥሮም እየ እሳቶም ከማነይ። ፍርቂ ጎኖም ኤርትራውያን እዚኦም መወለድ ዝኾኑ ወይ ድማ ፍርቂ ፍርቂ ዝኾኑ ሰብ ዝሕምስዎ ዘለዉ ኩሉ እሳቶም እዮም እቶም ሽግር ዝገብሩ ዘለዉ። ክጸሪ እዩ ግና። ያ። ሰላም፣ ሰላም። حبيبتي، السلام عليكم. وعليكم السلام ورحمة الله وبركاته። 5 ደቂቃ በጃኽን። የንተንዋሓ ኣነ ኸዓ ይስከፍ ክዓጽወክን እንዳበልኩ። እወ፣ 5 ደቂቃ ኣለኪ ዕድል። ድሕሪኡ ንኻልእ ብዙሕ ሰብ ሪጋ ኣሎ ይጽበ ኣሎ ክዛረብ ደልዩ። እሺ፣ እሺ፣ ሓቢብቲ። ኦኬ፣ ሓቢብቲ፣ እወ፣ ትፈደሊ። ጽቡቕ። ኣነ እታ ቆልዓ ትዛረበት ነይሩ እንደ ሰምዐ ነይረ። እወ። ደደቢት ንትግራይ ኣይምድቡን እዮም። ዝደለዮም ሰብ ኣምፂኦም ከቕርቡ ይኽእሉ እዮም። እወ። ግን እሺ። ስለ ትግራይ ኣይውክሉን እዮም። ሓደ እዚ ክንፈልጥ ኣለና። ኦኬ። በቲ ሕዚ ግዜ ግን ኣብቲ ትግራይ ውሽጢ ዘሎ እወ። ከም ሻዕብያ ሕዚ ይኹን ሰለልቲ ኮይኖም ቅድሚ 7 8 ዓመት ሒዞም እዮም ሰለልቲ ነይሮም። እወ፣ ግን ትግራይ፣ ትግራይ፣ እሺ። ሰለልቲ ኮይኖም እቲ ዝገብሮ ገይሮም ከለዉ ሓሊፉ ኣሎ። ሕዚ ግን ኣብቲ ሕዚ ግዜ ኤርትራውያን ይውፅኡ ስደተኛ ክንብል ከቢድ እዩ። ምስቲ ፖለቲካ ዓይኒ ኢኻ ትኸይድ ዘለካ። እሺ። ፖለቲካ ከይዲ ኣነ ዳ ይውፁልና እንዴ፣ ኣነ ዳ ይውፁልና እንዴ ኢለ። ክፀንሑ ኣለዎም። ሰሚዕኺ ደሙና፣ ኣነ ይፅንሑ ይውፁልና ኢለ። ኣይሸ ሳይ። ኣነ ዳ ይውፁልና እንዴ ኢለ ብለኪ። ዘሀይ። ኣነ ዳ ይውፁልና እንዴ ኢለ ብለኪ። ምክንያቱ ይቕተሉ ኣለዉ እንድሕር ዝብሉ ኮይኖም ሲ ይውፁልና ኢለ። ይውፁልና ክንብለትና እንታይ ኢሎም መሰለኪ ሰዓት ሓፍተይ? ኣንሕና ይውፁልና ክንብል እንዲና፣ ሕዚ ኣይኮነን ወቅቱ። ምስቲ ወቅቲ ኢኻ ትኸድ ትኽእል። ሕዚ ዓለም ኩሉ ይውፁልና ኢሎም እናሃለየ፣ ኣንሕና ይውፁልና ተይልና ስደተኛ፣ ምስቲ ኩነታት ኢኻ ትኸይድ ትኽእል። መን እዩ ዝወፅእ፣ መን እዩ ዘይወፅእ ግን ክእረ ኣለዎ። እቶም ናትና ጽቡቕ ከይዲ፣ ጽቡቕ ሰለልቲ፣ ጽቡቕ እንትን FBI ክገብሩ ኣለዎም። ያ። ነቶም ክፉእ ዝገብሩ ክልቀሙ ኣለዎም። እንድሕር ከይዶምማ ካብዚ ክሰርሑ እዮም። ክሕነቁ ኣለዎም። ሱስ ሓቅኸ። ሱስ ክእረዩ ኣለዎም። ተኣርዮም ብዓለም ክወሃቡ ኣለዎም። ንምንታይ እቶም ክፉእ they know all them። ኩሎም ይፈልጡ እዮም እኮ እዞም ዓለም። እወ። ኣብቲ ውሽጢ መን ሰላሊ ለይሰላሊ ሪፊጂ ኮይኑ ዝስልል እኮ ብዓለም መቕፃዕቲ ኣለዎ እዩ። ያ። እዚ ነቶም ሰለልቲ ኮይኖም፣ እቶም ሰለልቲ ኮይኖም እንትን ክኾኑ ኣለዎም። ያ። ክቕፃዕ ኣለዎም፣ ክተሓዝ ኣለዎም፣ ክዋረድ ኣለዎም እምበር ይውፅእልና ኢልካ ዓለም እናቃለዎም፣ ዓለም ዝፈለጦም ሕማቕን ፅቡቕን ዘለዉ ክወፁ ኣለዎም። ሓደ እዚ። ካልኣይ እታ ናይ እስልምና ትብል ረሳሓት ወልየን ገምሻሓት ንባዕለን ክስታን ሓቂፈን ዝሓደራሰ ንመስቀል ተኻደና ኣይተኸደና ታእትዎ ነቲ መስቀል ለይ መስቀል ንዓና ክእዝዛና። ያ። እስኪ ክዳ ክንደይ እስላም ናይ ኤርትራውያን ምስ ክስታን እንዲየን ሓዳር ገይረን ዝነብራ ግዲ። እስኪ ንዕኡ የጥርያ መጀመርያ። ካብ ያ። ንትግራይ እስላም መስቀል ይኽን እዚ ክንትብታ እስላመይቲ እንድሕር ኮይና እተን እስላም ናይ ኤርትራ እዞም ጀነራላት ይኹን የመስኡነን። እዚ ኣይኮነትን። እሳ ትብለኪ ዘላ ኣይተረዳእኽንን። ጽንሕ ሓሳተን እየን፣ ኣንሕና ኣይኮናን ኢና። ክነግረኪ ትግራዋይ፣ ኣይተረዳእኽን። ትግራወይቲ እስላመይቲ ሓያ ዘለዋ ሙና፣ ስምዕኒ። ግን መስቀል ናይ ኣሕዋትና ክስታን እዩ። ኖ፣ ኖ፣ ኣይስማዕን ዘሎ ስምዕኒ። ስምዕኒ፣ ስምዕኒ። ዝብለኪ ዘለኹ እቲኣ ጓል እሳ ክርስትያነይቲ እያ ትብለኪ ዘላ። ንሕና ባህልና ኣብ ኤርትራ ይኹን ኣብ ትግራይ፣ ብሕልፊ ኣብ ትግራይ ማለት እያ፣ ብጀካ ክርስትና ፈጺሙ እስልምና ኣይንኣምነሉን ኢና ኢላ እያ ተዛሪባ። ክርስትያን እያ ንባዕላ። ሓንቲ ዲቓላ መን ከምኡ እንድሕር ትብል ኮይና ንባዕላ ሃይማኖታ ዘይኣመነት ንሰብ ክተእምን ዋጋ ይብላ። ያው ከምኡ እያ። እውን ኣነ ኣብ ደደቢት ኣትየ ከምኡ ኢለ ነጊረዮም እየ። ያ። ኣስላምን ክርስትያንን ተጋሩ ንተጋሩ ኣለናዮም። ስነ ዓዳሞት ሰብ፣ ስነ ዓዳሞት ስራሕ፣ ስነ ትግራይ ኣንሕና ኣለና ኣሎ። ያ። እስላምን ክርስትያን ተጋሩ ኣለዎ ባዕሎም። ናይ ዓዳ ትግባር፣ ኣብቲ ዓዳ ትግባር፣ ኣብ ዓድና ንዓድና ንውንና ኣይኮነን እዩ። ፈሊጣ ኣለኹ ከማን። እንታይ ደሞ ዝገብሩ ዘለዉ ስምዒ እንዶ? እሳቶም፣ እቶም ኤርትራውያን እኮ ዝሰርሕዎ ተረዲእኽኒ? ኦኬ፣ ተዓፅያታ። ዝሰርሕዎ ዘለዉ እኮ ካብ መጀመርታ ትግራይ ናይ ዓዲ ክርስትያን፣ ትግራይ ኣስላም ትፀልያ፣ ወያነ ኣንፃር ኣስላምያ ከምዚ እንዳበሉ ዝሰርሕዎ ዝነበሩ ፕሮፓጋንዳ፣ እሱ እዩ እቲ ሽግር ዘምፅእ ዘሎ። ያ ተዓጭኪ ሙና ድሓን ካልኣይ። ብዙሓት ኣለኹም። ኣሕፅር ኣሕፅር ኣቢልኩም መታን ኩልኩም ክትኣትዉ። ሃሎ። ኦኬ፣ ተዓጭኪ። ያ ሃሎ። ሃሎ። ሃሎ፣ ሃሎ። ሰላም፣ ሰላም። እወ፣ ይስማዕ ኣሎ። ፅቡቅ፣ ተዛረቢ። ፅቡቅ። እምበር ኣነ ከዓ ክብለክ ዝደሊ ሰዓዲ፣ መጀመርያ ብጣዕሚ እቲ ትሰርሕዮ ስራሕ ብጣዕሚ ሕጉሳት ኢና ብኣኺ ማለት እዩ። በቲ ናትኪ ቋንቋ ብዓረብ ብትኽእልዮ ሙሉእ ዘይጉድል ቋንቋ ንትግራዋይ፣ ንፅጉም ትግራዋይ፣ እቲ ለዋህ ህዝቢ ትግራዋይ ምስ ሙስሊም ይኹን ምስ ክርስትያን ተሓባቢሩ ኢደይ ኢድካ እናበለ ሓድሽ ዓመት ኣብ ዝመፀ ይኹን ኣብ ካሊእ ካሊእ ጉዳይ እኳ ተፈላለዩ ዘይፈልጥ፣ እቲ ክትገብርዮ ዘለኺ ናቱ ፍቕሪ እዩ። ፍቕሪ ናቱ ስለ ትፈልጢ ከዓ ንፅጉም ንትግራዋይ ንህዝቢ ትግራይ ተፀጊምኪ ቆርቂርኪ ትዋግኢ ኣለኺ ማለት እዩ ኣብ ደገ ኮፍ ኢልኪ። እና ብዛዕባ እቲ ሓደ ሓደ ዝብል፣ ነቲ ከይዲ ሕዚ ዘሎ ፅቡቕ መንገዲ ኣብቲ ዓወት ኣብ ዝዛዘመሉ ግዜ ንመተዓናቐፊ ዘምፅኦ ዘለዋ ሓደ ሓደ መተሓናኸሊ ነገራት ንሱ ንዳሕራይ ገዲፍኪ ሕዚ ሒዝክዮ ዘለኺ መስመር ቀፂልኪ ህዝብና መሊኡ ሓራ ስጋብ ዝወፅእ፣ ዓድና መሊኣ ሓራ ስጋብ ትወፅእ ኣብታ መስመርኪ ኣይተዘንብሊ። ካሊእ ካሊእ ከዛርብኪ፣ ካሊእ ካሊእ ንቤት ከእትወኪ እምበር ካሊእ ዋላ ሓደ ሞገስ ደሓር እዩ። ምስዚአን እቲ ብዛዕባ እዞም ስደተኛታት መጀመርያ ዝኣተውሉ ገዛ ገዛኹም እዩ፣ ዓዲ ዓድኹም እዩ ኢሉ ክበሎም ከሎ መንግስትና ከዓ ያው በቃ ተፀጊሙ እዩ፣ ፀጊምና ኢሉ ሰብ ርሂብና ኢሉ ክኣቱ ከሎ ጎዩ ወደ ሽንጥሮን ጎቦ ብጥይት ተረፍ ጥይት ኮይኑ ክኣቱ ከሎ ንትግራይ፣ ካብ ጥይት ተመሊጡ ክኣቱ ከሎ ንትግራይ እንታይ ሞ ገብር መንግስቲ ሽዑ ኣይመስለካን። ከምዚ ክመፀና እውን ኣይመስለናን። ብሓቂ የሕዝነና ነይሩ እቲ ህዝቢ፣ እቲ ድኻ ህዝቢ፣ እቲ ድኻ ሕብረተሰብ ዝጠመየ ኣሕዚንዎ እዩ። ፍቆዶኡ ድስተ ይብሉ፣ ማንካ ይብሉ፣ ፍቆዶኡ እናለመነ ካብ ህዝቢ፣ ካብ ገባር ትግራይ ንባዕሉ ዘይረኸበ፣ ንባዕሉ ተጨቂኑ እናሓለፍዎ እዚ ስርዓት እዚ ህዝብና ንኦም እውን ተሓባቢሩ ጠቢሩ ኣዓንጊሉ ይሓልፉ ነይሩ ማለት እዩ። ስለዚ እዚ ከዓን ደሓር እዩ መልሱ፣ ደሓር እዩ ዝወሃቦ ሰዓድ እዩ። ትክክል ይሕመቂ እዩ። ይሕመና ብህዝቢ፣ እቲ ህዝቢ ወፂኡ ኩነታት መንእሰይ ጎበዛት እቲ ንግዛእ ዝኾኑ ሰሪሖም ዝበልዑ ኣብ ኢድ መንግስቲ ኮፍ ኢሎም ክጥመሩ ከለዉ እሞ ከዓ ኣብዚ ሕዚ ሰዓት ጥዑያት ከይኮኑ ዘይጥዑያት እዚኣቶም ረሳሓት እዚኦም ስራሖም ኣይገድፍን። ትክክል እዩ። ብቆዶ ተዘርጊሖም ሰለይቲ ጓላቶም ወዳቶም ስለያ የካይዱ ይህልው እዮም። ክንደይ ዓዲ የጥፍኡ ይህልው እዮም። ግን ንዚኦም ኣብኣ ከለዉ እናለቐምካ ኣይኮነን እዚ ወያነ ካሊእ እውን ኣይጠፍኦምን። ኣይኮነን እዚኦም ኢዶም ኣፈቕፎም እንዳሃለዉ ኣብ ካሊእ ከይዶም እውን ከመይ ገይሮም ከም ዝሕዝዎም እነኡ እቲ ዶብ ተዓፅዩ ከሎ ሰለልቲ ከመይ ገይሮም ከም ዝለቕምዎም ዝነበሩ እውን ንርኢ ነርና፣ ንፈልጥ ነርና። እዚኦም ግን ኣብ ሕቑፎም ስለ ዘለዉ ሕዚ እዚኣቶም ተወደኡ፣ ኣጥመይዎም፣ ኮስተርዎም፣ ደብደብዎም እናበሉ ዘዋኽዑ ዘለዉ መዋኽዖ ኤርትራውያን ይኹኑ ኢትዮጵያውያን ናቶም ደገፍቲ ደሓን ፀገም የብሉን። የማን ገዲፍካ እዙይ ስራሕካ ምስላጥ እዩ፣ ንኦም ምዕማም እዩ፣ ምእራይ እዩ፣ ካሊእ ፀገም የብሉን። እምበር ጽፉፍ ኣቢልካ መኪና ክትከፍት ንኣዲስ ኣበባ ናብቶም ደርጋውያን ምስዳድ እዩ ነይሩ። ንሳቶም ዝሐሸምዎ ናብኡ ጉሑፍ ኣቢልካ ቅምጥ ምባል ቀሊል እዩ ነይሩ። ግን ከ ኣይጥዕምን። ትርእዮ ኣለኺ ኣይኮነን ዶ ንኦም ናብ ገደል ዘፅደፉ እውን ብእንክብካቤ ተቐሚጦም ኮፍ ኢሎም ይበልዑ ኣለዉ። እቲ ምንታይ ዓድና ናፃ ስጋብ ትወፀና፣ ሰላም ስጋብ ትወፀና በቃ ብሲስተም እያ ዘላ። እና ሰዓድየ ብዝኾነ ይኹን ከይተናደድ፣ እቲ የለ ብቲ ድሌት ናይ ዝመፀት ሰብ ኣይትናደዲ። እዛ ዝበለታ ዝበልክያ እዛ ጓል ከዓ ሙስሊም ማለት ንበይኑ ፍላይ የብሉን፣ ክርስትያን ማለት ንበይኑ ፍላይ የብሉን። በቃ ኣቦኡን ኣዲኡን ደኣ ነንበይኑ ሃይማኖትና እምበር ከም ደቂ ምሕዋስ ኮይኑ ዝሓልፈሉ ሙስሊም እዩ ናይ ትግራይ። ያ፣ እሞ እንታይ ድዩ መስለኪ እቲ ሽግሩ? እሳቶም መፂኦም ሲ ኣብ ናህና ናይ ተጋሩ ሜድያ መፂኦም ከምኡ ኢሎም ክዛረቡ ስጋብ ክንደይ ናይ ንዕቐት ከም ዘለዎም፣ ዋላ እቶም ሚድያ ዘቕርብዎም ዘለዉ ዋላ እሳቶም እቶም ኤርትራውያን ማለት እዩ፣ ኣብቲ እስላማይ ብጣዕሚ ንዕቐት ኣለዎም፣ ፅልኢት ኣለዎም። እዚ ከዓ ቅቡል ኣይኮነን እዩ። ኣነ ብጣዕሚ እየ ዝፃረሮ፣ ብጣዕሚ እየ ዝቃወሞ። ካብ ማንም ማንም ይምፃእ፣ ኣነ በስላመይቲ ምዃነይ ማንም ክትንክፈኒ ብሃይማኖተይ ሕማቕ ክገብር ኣነ ደስ ኣይብለንን እዩ። ተረዲእኪ? ንሳቶም ከዓ እንድሕር ተጋሩ ኮይኖም ትግራዋይ ኣስላማይ ኣሎ ይውሓድ ይብዛሕ ረስፔክት ተዝህልዎም ነይሩ፣ ነዞም ከምዚኣቶም መፂኦም ፀዊዖም ኢስላሞፎቢ ሕማቕ ብዛዕባ እስልምናን ብዛዕባ እስላምን ዝገልፅ ኣይመተዛረብዎም ነይሮም። ክንደይ 100,000 ግዜ ተዛሪብናዮም ኣይሰምዑን። ስለዚ ባዕላቶም ነገር የምፁ ኣለዉ። ባዕላቶም ነቲ ኣብ መንጎ ክልተ ህዝቢ ከዓ ክፈላልይዎ ይፅዕሩ ኣለዉ። ንሳቶም ሕጂ ተጋሩ ድዮም ኤርትራውያን ድዮም? ኣነ ንባዕሎም ደደቢት ሜድያ ኣይፈልጥን። ንሹም ዳኦም ደደቢት ሒዞም እምበር፣ ሹም ናይ ትግራይ ሹም ዳኦም ሒዞም እምበር ኤርትራውያን ክኾኑ ኣለዎም። ሰዓድየ፣ ናይ ክነግረኪ፣ ኩለን ሜድያ ናይ ትግራይ መን እያ ጥዕይቲ፣ መን እያ ሕምምቲ፣ መን እያ ኣእትያ ኣብ ውሽጢ ሓንቲ ሚድያ እትሕንፍሽ፣ ኩሉ ነገር ክፃረ እዩ። ማንም ይኹን ማንም ሰብ ኣካል የብሉን። ኣጆ ብዘየገድስ ስራሑ ንምስላጥ እዚ ሕዚ ሒዝዎ ዘሎ ህወሓት ወያነ ስራሑ ኣብቲ ኣትይዎ ዘሎ ወጣራይ ዝኾነ ግዜ እዚ የሳልጥ እሞ ደሓር ደደቢት ሚድያ እንተኾነ ኣስተውዒሉ ክኸድ ኣለዎ። እንድሕር ከምኡታት ዓይነት ኣታዊ ዝገብር ኮይኑ ኣጣፊፉ ክኸድ ኣለዎ፣ ንባዕሉ ኣብ ከቢድ ከም ዘይወድቕ ማለት እዩ። እንደገና ሓንቲ ከዓ ምስ እንዳ ሻዕብያ ሲ ሓንቲ ትግራይ፣ ሓንቲ ተዛራቢ ትግርኛ፣ ሓንቲ ሃገር ክትከውን ሲ ወዮ ሰላም እንተኮይኑ ሕለፍ ተመሓላለፍ ብስኒት መንገዲ ደኣ ክኸውን ኣለዎ እምበር ሓንቲ ሃገር ክትከውን ኣይኮነን። እቲ ጉርብትና እውን ትርኢ ኣለኺ። እዚኦም ውስታት እዚኦም ንደርቢ ሸይጦምና እንታይ ይገብሩና ኣለዉ? ሓንቲ ሃገር ክትከውንስ ናሃይን ምንም ዝምነዮ ትግራዋይ የለን። ስኢሎም ደኣ ነቲ ዘሎ ኩነታት መረጋግኢ ነቶም ዘለዉ ኣብ ጎኒ ህዝቢ ትግራይ ኣዮኹም ዝብሉ ንዓኣቶም ስኢልካ መደዓዓሲ እንተኮይኑ እምበር ነበር እዩ። ህዝቢ ትግራይ እኮ ተሓሪዱ ተጨቁኑ ተጨፍጭፉ እዩ። ከመይ ኢሉ ህዝቢ እኮ እዩ ወሳኒ እዩ። ደደቢት ኣይትውስኖ፣ ሓደ መንግስቲ ኣይውስኖ፣ ደብረፅዮን ኣይውስኖ፣ ህዝቢ ትግራይ እዩ ዝውስኖ። ብጉርብትና ከም ቀደም ብሰላም ሕለፍ ተመሓላለፍ እዚኣ እያ ክትከውን። ምንም ተኣምን ሓንቲ ትግራይ እያ፣ ሓንቲ ኤርትራ እያ፣ ሓንቲ ሃገር እያ ሓንቲ ክትጥቕለል እያ ዝበሃል ነገር የለን። ኢሳያስን ኣብይን ሓሊሞምዎ ሓንቲ ኢትዮጵያ ሓንቲ ኤርትራ ኢሎም ሓሊሞምዎ ዶ? እዚ ኣይኮነን ዘይኸውን። እቲ ሓንቲ ቋንቋ ተዛራቢ ትግርኛ እውን ኣይጥቕለልን ከይመስለክ፣ ምክንያቱ ኣይሳነን ይስማዕማዕን እያ። ኣይ ኤግዛክት፣ ስኢልካ እዩ እምበረ፣ ስኢልካ ዘየሎ ሕልሚ እምበረ፣ ዘይከውን ሕልሚ ስኢልካ። ቋንቋና ሓደ ፀብሕና ከምዚ ዓንቶ ዝበሎ እቲ ሰብኣይ። ህዝብና ትርእዮ ዘለኺ፣ ህዝብና ወሲንዎ ዘሎ፣ ህዝብና ሓንቲ ኮይኑ ዋላ ንቀተል ዋላ ንጨፍጨፍ ኢሉ ፈትሕ ከይበለ ኣብዚ ሰዓት እዚ ደሪሱ ዘሎ፣ ኣብዚ ዓወት እዚ በፂሑ ዘሎ፣ እሳ እውን ከምኣ እያ። እቲ ህዝብና ዝወሰና ነገር ሃገሩ ሃገሩ እያ። ይኹን ሃገር ትግራይ ፅቡቅ ኣሰየ፣ ትኹን ዓባይ ክልል ትግራይ ትኹን ፅቡቅ፣ እታ ሰላም ንኸዳ ክንከደለና እምበር ኤርትራ ሲ ረስሓት ረስሓት ዝበልዐሉ ፃሕሊ ዝሰብኡ ካብ ቀደም ካብ መለስ ኣትሒዞም ትግራይ ረጊፆም ብኢድ ኣደታት በሊዖም ኣበይ በፅሑ ኣለዉ፣ ተመሊሶም እንታይ ይገብሩ ኣለዉ ንሪኦ ኣለና። ከም ሓደ ሓደ ለባማት ግን ብኣኣቶም ልሳን ንፅሓፍ ኣለና። ግን ፀገም የብሉን፣ ወጊሓትና እያ። ንቁሩብ መዓልቲ ወጊሓትና እያ ሰዓዲ እና እስኺ እዘን ሓደ ሓደ ንክሕንፍሸ እታ ሚድያ ክተበላሽው እውን ይደልዮ፣ ግን ንጎኒ ግደፍዮ። ከምዚ ገበረት ሓንቲ ሚድያ፣ ከምዚ ገበረት ሓንቲ ሚድያ እናበሉ ኣብ ፅቡቅ ደረጃ ኢኺ ዘለኺ። ኣብ ዝተወሰና መዓልቲ የብሉ ከለዉ ከዛ ሓንቲ ፅሕፍቲ እንታይ ርእየ ነይረ፣ ሰዓብየ ካብዚ ፖለቲካ እዚ ውፂ እናፈተና ክሲ እንታይ ክኾን ክትብል። እወ ርእያ፣ እወ ፅቡቅ ኣለኺ። ትግራይ ናትኪ እዩ፣ ዓድኺ እዩ፣ ሓውኪ እዩ። ከመይ ጌርኪ? ኣነ እኮ ተዛሪበዮም እየ። እዚ ካብቲ ሃይማኖት ሓደ ጉዳይ እዩ። ካብ ሃይማኖት ኣይወፀኹን። ግዴታ ኣብዚ ከምዚ ኩነታት እዚ ሃይማኖት ከዓ ከምዚ እዩ ዘለዎ ረኣዩ። ኣነ ንዓይ ኣነ ዝፈልጦ እስልምና ከምኡ እዩ። ኣብ ከምዚ ዓይነት ሱቕ ዝበሃል ኣይኮነን። እምበሺ ኣብዚ እንዳተበደለ ሰብ ሱቕ ዝብል ሓሳዊ፣ ሱቕ ዝበል ሕማቕ እዩ ዝቁፀር። ሓቂ እንዳፈለጠ ሓቂ ዘይዛረብ፣ እንተሸገረ ጎኑ ዘይኸውን ንሱ እዩ ሓጢኣት ዘለዎ እምበር ኣነ ኣይኮንኩን። ስለዚ እናተቶም ኣረዳድኣ ንምንታይ እዮም ከምኡ ዝብሉ ክነግረኪ ምኽንያታ ኣነ ትዛረቦ ስለ ዝሕምሞም ዘሎ ሓቂ ስለ ዝኾነ ሱቕ ክብል ስለ ዝደለዩ እዮም እምበረይ፣ ጠፊእዎም ኣይኮነን። ፈልጢኦም። እንታይ ኢለ ኣነ ብዛዕባ ካልእ ክዛረብ ኣብ ሰዓት እዚ? ኣብ ሓደ ኤርትራውያን ኣለዋ ሙስሊም እንድዕለን ናይ ትግረ ድየን ናይ ገለ ሓንቲ ኣላ ኣረጊት፣ ሓንቲ ዓባይ ኣረጊት ብጣዕሚ ትነቕፈኪ ተደጋጊማ። ሙስሊም፣ እንታይ ገዲሽዋ እዩ ንህወሓት ምስ ህወሓት ተኣሽሙ ትገብር? እቶም መስጊድ መን ድዩ ኣፍሪስዎ? ኣልነጃሽ መን ድዩ ኣፍሪስዎ? እንድዒ። እቶም ደወልቲ እቶም ዝመልኩታት። እወ። መስጊድ ኣብ ዝሰግድሉ፣ ኣብ ዝሰግድሉ ስኢኖም ጭቃ ኖ፣ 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 ኢሳያስ እዩ ንዓኣቶም፣ ኢሳያስ እዩ መልኣኽ። ተረዲእኪ? ኢሳያስ እዩ መልኣኽ። ወያነ ሸይጣን፣ ኢሳያስ ንዖም መልኣኽ እንዲዮም ገይሮሞ ዘለዉ። ኩሉ ዋሕድ ከዓ ነናቱ ይመርፅ። ኣነ ከዓ እቶም ናይ ዓደይ፣ እቶም ንዓይ ዝከላኸሉለይ ህዝቢ፣ ውድብ ድማ ስጋብ ወያነ፣ ስጋብ ሕወሓት ዝኾኑ ከዓ ኣነ ከዓ ኢለ እየ ኣብ ጎኖም እየ ዘለኹ። ስጋብ መጠረሽታ ኣብ ጎኖም ኮይነ ክቐፅል እየ ኢለ እየ። ኣጆኺ በልየን፣ በልየን፣ ካልእ እተን ስጋብ ዝኣኽለን ኣይምልከተንን እዩ። ከትፍትየን ነተን ከምኣ ዝብላ ዘለዋ ኤርትራውያን፣ እንታይ ገዲሽዋ እዩ፣ እንታይ የምፅኦ እናበላ፣ እንታይ ይገብራ ኣለዋ? እተንከ ንህዝበን ኣብ ምንታይ ኣሎ? ኣብ ኣንደርግራውንድ እንድዩ ዝእሰር ኣሎ። ሰለማዊ ህዝቢ ተዓፅዩ እንድዩ፣ ፀሓይ ብርሃን እንድዩ ስኢኑ ዘሎ። እንታይ እትይዋ? ዶብ ሰጊራ ጣልቃ ትኣቱ። እንታይ ድመስለኪ? ንሳቶም ኣብቲ ናሃቶም ንስኺ ከም ትግራወይቲ ተኣቲኺ እንታይ ኣለኪ እንተ ዓጋመ ብዚ ናህና ጉዳይ ትዛረቢ እዮም ዝብሉኺ። ንሳቶም ንፉዓት እዮም ክነግረኪ። ንፉዓት እዮም። ንሕና ደኣ ኢና ኣሕዋት ንብል እምበር ንሳቶም ከምኡ ኣይብሉን እዮም። ኣነ ብዛዕባ ናቶም ፖለቲካ ተተዛሪበ እንታይ ይምልከተኪ ኣብዚ ዓድኺ እዮም ዝብሉ። ንሕና ግን ኣሕዋትና ኢኹም፣ ንዑ መቃልስትና ኢኹም፣ እንታይ ዶ እንታይ ዶ ስቕ ኢልካ ዘየለ ዘየለ ኣተሓሳስባ ንብል ንሕና ኢና እምበር እሳቶም ቁርፅቲ እያ ፍልጥቲ እያ ናቶም ኣይደልዩናን እዮም። ብጎራብት ብጉርብትና ከማን ከም ዝበልኩኺ ብሕግን ብደንብን ጌርና ምስኦም ንነብር እምበር ርኢናዮም ኢና። ኣብዚ ኩነታት እዚ ሲ እንታይ ዓይነት ሰብ ከም ዝኾኑ ካብዚ ንላዕሊ ንሕና ማስረጃ ኣየድልየናን እዩ፣ ኣየድልየናን እዩ። ተወዲኡ በቃ ተወዲኡ። ምስ ኣምሓሩ ይኹን ምስ ኤርትራውያን ይኹን ምስ ኩሉ ሕዚ ዝፍጠር ኤርትራ እውን ኣይኮነን ሄሎም ቆላሕ ኢሎም እናሰምዑ ዘለዉ ሕዚ ብድሕሪ ሕዚ ዝፍጠር እውን ብድሕሪ ሕዚ ዝውለድ እውን እዚኣቶም መሰረቶም ደሞም ርጉማት እዮም። ስምዒ፣ ኣብ ፈረንሳይ ዝተወለዱ ቆልዑት ኤርትራውያን ኣብ ስዊድን ኣብ ኖርወይ ተወለዱ ኣብ ኣሜሪካ እኮ እዮም ሕጂ ንዓይ ተረኺቦምኒ ዓጋመ ኢሎም ዝፃረፉ ክነግረኪ። ኣብዚ ኣብ ኤሮጳ ተወለዱ ሙሽ ደግደፍ እዮም እቶም ናይ 30 ዓመት ኢሳያስ ኣቢልዎም ዶ ገለመለ ዝበሃል ከምኡ ዝበሃል ነገር የለን። እዚ ኣብቲ ሕብረተሰብ 100 ግዜ ተዛሪብናሉ ኢና። ዝሰረፀ ነገር እዩ። እዘን ደቂ ኣንስትዮ ትብልየን ዘለኺ ወፅአን ዛረባ ዘለዋ እሳተን እየን ደቆም ዘዕብያ። ንሳተን እየን ዓጋመ እንዳበላ ዝፃረፋ ለይትን ቀትርን። ንዓና ዓጋመ የኹርዐና ዓድና ህዝብና እዩ። ግን ንዓቶም ግን ብሕማቕ ስለ ዘቕርብዎ፣ ስለዚ ንሕና ኢና ክንቅየር ዘለና እያ ናይ ባህሊት። ንሕና ፀግዕና ዓድና ህዝብና ሒዝና ንሕና ንቀየር። ነስኻ ንሕና ነብስና ነኽብር። ንዘየኽብረካ ንዘይ እንታይ እዩ ዝበሃል ንዘይሰምዓካ እንታይ ሽሙስ ኣይትማህለለሉ ዝበሃል ምስል ኣሎ። እንታይ ኢልካ ትልምኖም ነዚኦም? እንታይ ኢልካ እስኻ ትርሕቕ ናይ ባዕልኻ ትገብር። ድሕሪኡ ፈትዮም ኣይፈተው የኽብሩኻ፣ ተዘየለ ኣየኽበሩን ድማ ዕድሚኦም ምሉእ ኣየኽብሩ። ይትረፈና ናቶም ምኽባር። ክብረቶም ኣይረኣና ወላ ፅቡቖም ብጀካ ሕማቖም ካልእ ኣይረኣናን። ኣነ ተወሊደ ስጋብ እዛ ዕድሚ ሕጂ ዕድመይ ዘለኹ ብጀካ ሕማቕ ተዘይኮይኑ ፅቡቕ ክሰምዓሎም ሪአ ኣይፈልጥን። ስለዚ ዝገርም ኣይኮነን። ብጣዕሚ እየ ዘመስግነኪ ክብርቲ ሓፍተይ። ንካልኦት ከዓ ዕድል ክህብ እየ። ብጣዕሚ ብጣዕሚ የሕዝን እዩ። በቃ ቀሪብና ኣና ሰዓድየ መስመርኪ ከይተበላሽውያ ናትሽ ከየብሉኺ ቀፅሊ ከምታ ዘለኽላ ዕውትቲ ተዓዊትኪ ክትወፂ ነጅሕኪ ክትወፅላ እዚ ከምዚኦም እዚ ከምዚኦም እናበሉ ንጎኒ ገዲፍኪ ንሱ ቀፂልኪ ነቲ ህዝብኺ እትዋግእሉ ዘለኺ ቀፂልኪ ክድየ ደሓር መን እዩ ሕማቕ ዝሰርሕ ነይሩ፣ መን እዩ ብውሽጢ ፖለቲካዊ ሓደ ጨቋኒ ዘእቱ ነይሩ፣ እሱ ባዕሎም ኣለውሉ ዋዘኛታት ኣይኮኑን፣ ባዕሎም ዝቐርቀርዎም እዮም። ነታ መስመርኪ ኣይተባላሸይ። እሺ። እዞም ኤርትራውያን ከዓ ደሓር ሓሲምዎም ተነይሩ፣ ፀጊምዎም ተነይሩ፣ እቶም ደፊኖምዎም እዮም፣ ዘውፅአሎም ስኢኖም። እቲ ዘለዎ ሰዓት ወይ ህዚ ኔትወርክ ዘየለ እምበር ብቀዳማይ ኣሰና ኣውፅእዎ እዩ። እኳ ደኣ ፅቡቕ ኣለና ኢሎም ገሊፆም እዮም። ግን ንፖለቲካ ለማን ክብለኪ ይደሊ። መሰንጀር ሰዲደ ኣለኹ። ናይዞም ኣዋሳ ዘለዉ ተምሃሮ ዩኒቨርሲቲ ሽዱሽተ ተሰሓብቲ ጁንታ እናበሉ፣ ጁንታ ሌባ እናበሉ ናብ ገለ ይወስድዎም ኣለዉ ዝብል እዚ ኣውሪድዎ ሓደ ሓውና ናብ ፌስቡክ። ሎማዓንቲ ኣዲስ ኣበባ ሽሮ ሜዳ ክንደይ ሰብ ክግፍጡ እዮም ውዒሎም ክነግረኪ። ብዙሓት ብዙሓት ሰባት እዮም ኣሲሮም፣ መታወቂያ ሃቡ እንዳበሉ። ዩኒቨርሲቲ ኣዋሳ ነበሮም ኣብ ደገ እንዲዮም ደርብዮም ቀንዮም ነይሮም። ሕዚ ከዓ ናብ መኪና ስቒሎም ሽዱሽተ ተሰሓቢ ገይሮም ጁንታ ሌባ እናበሉ ናበኦም ከጥቅዎም፣ ኣበኦም ክሰድዎም፣ ኣበኦም ክቀብርዎም ምን ዝፈልጠ ነገር የለን። እዚ ናብ TMH ናብ ሰብሕዮ። ሕራይ፣ ከምኡ ክገብር እየ። እዚ ከብል ኢለ እየ ቅድም ናባኺ ኣቢለልኪ ሰዓድየ። እሺ፣ የቐንየለይ። ሕራይ፣ ክሪኦ እየ። ሕራይ፣ ሰዲድክዮ ዘሎ ክሪኦ እየ። ሕራይ ዝሓፍተይ፣ እሺ፣ ቻው በሊ። ኦኬ፣ መን ኢኻ? ድውለልካ ኣለኹ። ወድቶም ብውሕዶም እንታይ ዝኾኑ? ወድቶም ብውሕዶም ዝሰመሩ። ይድውለልካ ኣለኹ፣ ወድቶም ብውሕዶም ዝሰመሩ። ሰምዐኒ ዘለኻ? ሰላም ሰላም፣ ተርእስቲ እቲ ሽምካ ንገረኒ። ከመይ? ያ። እወ፣ ይስማዕ ኣሎ፣ ጽቡቕ ይስማዕ ኣሎ፣ ተዛረብ። ያው ከምቲ ኣሕዋትና ዝበልዎ ኩሉ ተላዒሉ ግን ንሕና ከዓ ብደንቢ ከምቲ ንሶም ጸሚዶም ዝሰርሑልና ዘለዉ ጸሚድና ንህዝብና ከምቲ ከተንቅሕዮ ዘለኪ ክንነቅሕ ኣለና። ያ። Are you hear me now? እወ፣ እወ፣ ይስማዕ ኣሎ፣ ቀጽል። እወ፣ ይስማዓካ ኣሎ። ሰላም። ሕጂ ኣብ ኣዲስ ኣበባ ዝገበርዎ ናይቲ ዝሰርሕዎ ዘለዉ ቃልሲ መቐጸልታ እዩ። ብግልፂ ኣብ ልዕሊ ህዝብና ዘለዎም ፅልኢት ዘርእይሉ ሰልፊ እዩ ነይሩ። ንሕና ከዓ ነዚ ከምቲ ንሶም ዝፀልኡና ልክዕ ንዕኦም ንክንፀልእ ወይ ከዓ ከነግልሎም ዋላ ተዘይፀላእናዮም ካብቲ ናህና መስመር ካብ ህዝብና ንኸርሕቑ ኣደቦም ንክሕዙ በቲ ዝርድኦም ቋንቋ ክንነግሮም ኣለና። ኩሉ ሰብ ክፈልጥ ኣለዎ። ካብ ኢትዮጵያ ንላዕሊ ፀላእትና ኮይኖም ዘለዉ ኣብ ሰዓት እዚ ንሶም እዮም። ከይተንከፍናዮም ከይኸድናዮም ናብ መሬትና መፂኦም ዝወረሩና ንሶም እዮም። ክንዲ ዘዕቆብናዮም ማለት እዩ። ህዝብና እግሮም ሓፂቡ ካብ ጥይት ንዘምለጡ ካብ ዝቐትሎም ስርዓት ኣድሒኑ ኣብ ዩኒቨርሲቲታት እትዎም ኣብ ከተማታት ኢትዮጵያ ከም ዓዶም እንዳነበሩ ሰላም ከይመፀ ከሎ ማለት እዩ። ምስኦም ሰላም ከይመፀ ኣብ ትግራዎት ኣብ ዝነበሩሉ ዓዲ ግን ንሶም ከም ደቂ ዓዲ እንዳነበሩ ነዚ ክሒዶም ሕጂ ከዓ እዚ ኩሉ መንግስቶም ዝገበሮ ኣብ ልዕሊ ህዝብና ፅንተት ከየጣዕሶም ተገልቢጦም ከዓ ነቲ ዘሎ ናይ ኣሕዋትና ቃልሲ ንምሽፋን ጁንታ ይቐትለና ኣሎ ኢሎም ምስቶም ፀላእቲ ወፂኦም ማለት እዩ። ስለዚ ንሕና ካብ ቆልዓ እስከ ኣረጊት ፀላእትና ምዃኖም ክንፈልጥ ኣለና፣ ሎሚ ኮነ ፅባሕ ማለት እዩ። ካብዚ ንላዕሊ ብዙሕ ክኸይድ ኣይደልን፣ ኣብ ስምዒት ክኣቱ ስለ ዝኽእል፣ ምክንያቱ ናይዚኦም ሰባት መዕቀኒ የብሉን እቲ ሕማቕ ስራሕቶም። ስለዚ ንስኺ በርትዒ። ኣነ እውን ርኢኻ እየ ዝብል ዘለኹ። ኣብዚ ኣትዮም ዝፅሕፍዎም ዝዛረብዎም ንባዕሉ ክነግረካ ስጋብ ክንደየናይ ፅልኢ ከም ዘለዎም እዚ ዴሞንስትሬሽን እዚ ኩሉ ትግራዋይ ክዕዘበሉን ክሓስበሉን ዝግባእ ደኣ እምበር እንደገና ተመሊሱ ሲ እምነት ኣብኣቶም ክገብር ብጣዕሚ ዝገርም እዩ። ካልእ ይትረፍ ረእዮም ኣብ ዝኸድካ ሕተት፣ ንማንም ሕተት፣ በቃ ፀገሙን ዝወረዶን ከይኽእል እንደገና ብናታቶም ዘረባን ብናታቶም ኮሜንትን ብናታቶም ይቕፅልሉ እዮም ዘለዉ እሳቶም። ስለዚ ምዚ ህዝቢ እዚ ሲ ከመይ ጌርካ ኢኻ ዘይኮነ ሪሌሽን ኣብ ሰዓት እዚ ትገብር? ከምቲ ግቡኡ ንሕና ኣትሊስት ቦታና ስጋብ ንፈልጥ፣ ህዝብና መውደቂኡ ስጋብ ዝፈልጥ እኮ ሰብ ክፅበ ይግባእ። ሕጂ እኮ ይፈላልዩና እዮም ዘለዉ ብተፈላለየ መንገዲ ገይሮም። ኣነ እዚ ክብል ከለኹ እቲ ሓደ መፂኡ ትግራዋይ እንታይ እሞ እሳቶም መዓስ ኮይኖም፣ ኢሳያስ እኳ እዩ የመኽኒሉ፣ ጥልያን እኳ ይፈላልዩና፣ ስቕ ኢሉ ዘይረብሕ ታሪክ ክነግረካ። ጥልያን ይፈላልየና፣ ጅኒ ይፈላልየና፣ ኢሳያስ ይምፃእ፣ ኩሉ ሰብ ሓንጎሉ ኣብ ርእሱ ኣለዎ፣ ይፈልጥ እዩ። ኣብ ማንም ሰብ ክርስትያን ይኹን ኣስላማይ ድማ ሃይማኖት እንታይ ከም ዝብል ይፈልጥ እዩ። ስለዚ እዞም ሰብ እዚኦም እንዳፈለጡ እዮም ዝገብሩ ዘለዉ እምበር ጠፊእዎም ኣይኮነ ወላ ገለ ኣይኮነ። ንሕና ግን ስጋብ መዓስ ኢና ንሕና ከምኡ እንዳበልና ክንነብር? ኣነ እሱ ጥራይ ዘተሓሳስበኒ ዘሎ፣ እሱ እዩ ዝገርመኒ ዘሎ። ፅቡቅ ኣለኺ። እዚኦም እቲ ስርዓት እዩ ገለ ዝበሃል ነገር ኣይሰርሕን። ምክንያቱ ስርዓት ከም ዘይኮነ ብብዙሕ ግዜ ብብዙሕ ኣብነታት ኣርእዮምና። ተረዲእና ሓደ ክልተ ኣለዉ፣ ካብ 100 2% ኣብ ቃልሲ ህዝቢ ትግራይ፣ ምስቲ ቃልሲ ናይ ህዝቢ ትግራይ ልክዕ ከምዚ ናይ ኦሮሞ ኤሊት ኣብ ጎንና ጠጠው ዝበሉ ኣሎ፣ ዘይከሓድ እዩ። ብክልተ ሰባት ግን ንሙሉእ ህዝቢ ክትቅይሮ ኣይትኽእልን ኢኻ። ዋላ ኣብዚ ዝነብረሉ ዘለና ዓድታት እውን ከምኡ እዩ። ካብ 1000 ሰብ ክልተ ሰብ ክትርኢ ትኽእል እዩ፣ ሓቅነት ዝቕበል ማለት እዩ። ስለዚ ብግልፂ እቶም መራሕቲ ሕጂ ሓደ ነቲ ዘሎ ቃልሲ እውን ንምትዕንቃፍ ክኸውን ይኽእል እዩ። ኣነ ናይ ግለይ ርድኢት ማለት እዩ። ነቲ ዝመፅእ ዘሎ ዓወት ናይቶም ኣሕዋትና ዝኸፍልዎ ዘለዉ መስዋእቲ ንምስንኻል ዝገብርዎ ዘለዉ ከይዲ ክኸውን ይኽእል እምበር፣ እቶም መራሕቲ እውን ጠፊእዎም ዝብል ርድኢት እኳ ኣይህልወንን። ግን ንሕና ከም ህዝቢ ኩልና ፀላእትና ምዃኖም ኩሉ ግዜ ክንፈልጥ ኣለና። በቃ ፀላእትና ካብ ማንም ንላዕሊ፣ እዚ ምንም ዘደራድር ነገር የብሉን። በቃ የብሉን። እቶም ፀላእትና ሰላም ዘይደልዩ፣ ናህና ፅቡቅ፣ ናህና ዓወት፣ ኩሉ ነገር ዘየድልዮም ሰባት እዮም። በቃ እዞም ሰብ እዚኦም ብዘይ ምንም እሞ ከዓ ከይተንከፍናዮም፣ መራሕቶም ከይተረፉ ተወሪርኩም ኢሎም ኣእትዮሞም ተገልቢጦም ባድመ ዝበሃል ነገር የለን ኢሎም እንዳነገርዎም ክንሱ ዘይነቕሑ ሰባት እዚኦም እንታይ እንተልኪ ፅልኢ በቃ እምበር ሎሚ እኮ ንኤርትራዊ እስኻ ትግራዋይ ፀላኢኻ ኣይኮነን ኢልካ ከተእምኖ ወይ ከዓ ፕሮፓጋንዳ ክትሰርሓላ ኮንካ። ስማዕ እንዶ፣ ኣበይ ከ ኣብ ደሞም ዝሰረፀ ፅልኢ ሲ ስማዕ እንዶ፣ ሕጂ እኮ ንሳቶም ሕጂ ኮኑን ሰሪሖሞ ዝፅልኢ እዚ ነዊሕ ገይሩ ኣብ ድራማኦም፣ ኣብ ሙዚቆኦም፣ ኣብ ገሊኦም፣ ኣብ ኩሉ ነገር ጁንታ ዝብል ሙዚቃ ንባዕሉ ሕጂ ኣብዚ ናይ ሓድሽ ኩነታት ዘውፅዎ ትፈልጥ ኢኻ። ስለዚ ብሻዕብያ ጥራይ ኣይኮነን፣ እቲ ህዝቢ እውን ተቐቢሉ ብዙሕ ነገር ስለ ባዕሉ ስለ ዝዝርግሖ ድልየቱ ከም ምዃኑ የርእየካ እዩ ሓደ። ስለዚ ንሕና ኢና እኮ ሕጂ ሓድሽ ንመጀመርታ ግዜ ኣይፋልናን፣ ንሕና ለካ ከምዚ ዲና መስለና ነይሩ፣ ንሕና ኢና እኮ ሕጂ ኢና ንዛረብ ዘለና ንሕና። ሕጂ ንሕና ድማ ሲ ከመይ ጌርኩም ንስኻትኩም ከምኡ ኢልኩም ትቃወሙ፣ ከመይ ጌርኩም ንምንታይ ከምኡ ትዛረቡ፣ ንስኻትኩም ፀልኢ ትነዝሑ ኣለኹም ኢሎም ከዓ ብላዕሊ ኮይኖም ንሳቶም ይቐትሉኻ፣ ይሓርዱኻ፣ ይፀርፉኻ፣ የናእሱኻ፣ የዋርዱኻ፣ እንደገና ከዓ ክእዝዙኻ እንታይ ክትዛረብ ኣለካ፣ እንታይ ክትዛረብ የብልካን፣ መዓስ ይሕመኒ ክትብል፣ መዓስ ኣይሕመንን ክትብል፣ ማዕሮ ከምዚ ዓይነት ኣረኣእያ እዩ ዘለዎም ኣባና። ስለዚ እዚ ንሕና ኢና ክንቅይሮ ንኽእል እምበር ንሳቶም ዝቕይርዎ ነገር ኣይኮነን። ዝቕየሩ ይኮኑ፣ ዝቕየሩ ተዝኾኑ ንሕና ካብ ዝፈልጦም ከማን ኣይቀለለናን፣ ተቐየሩ ነይሮም። ኣይቅየሩን እዮም፣ ኣይቅየሩን እዮም። ስለዚ ንሕና ኢና ክንቅየር ዘለና። ያ ኣለኻ? ሰምዓኒ ኣለኻ? ሃሎ? ይሰማዓክ ኣለኹ። ይቆራረጥ እምበር ግን ይሰማዓክ ኣለኹ። እወ፣ ቀፅል። ስለዚ ከምኡ እየ ኣነ ዝብል ዘለኹ እቲ ሓሳበይ። ንስኻ እውን ከምኡ ኢኻ ትድግፎ ዘለኻ። ብጣዕሚ እየ ዘመስግን። ያ ኣጠቓልል። ሄሎ። ሃሎ፣ ሃሎ፣ ቀፅል፣ ቀፅል ተዛረብ። ኣረ ሰብ ብዝኾነ እንድሕር ትሰምዐኒ ተሃለኪ፣ ይስማዕ ተሃልዩ። እወ፣ ይስማዕ ኣሎ። በቃ ሕጂ ንስኺ እውን ኣነ ብዙሕ ግዜ ይርእየኪ እየ። ኣብዚ ሰዓት እዚ ፈጣሪ ብናቱ መንገዲ ዘምፅኣልና ዓባይ ሰብ ኢኺ። ንዓና ንተጋሩ ኩርዓትና ኢኺ። ምክንያቱ ሓደ እቲ ንተጋሩ ንምድኻም ዝሰርሕሉ ዝነበሩ ስልቲ ብሽም ናይ ኣስላም ኣሕዋትና ምንጋድ እዩ ነይሩ። እዚ ከዓ ኣብ ኩሉ ዓለም ዘሎ ሙስሊም ትግራዋይ ብዝገርም ተገልቢጡ ንዕኦም መሕፊርዎም እዩ። ምክንያቱ እዚኦም ናይ ክርስትያን ናይ ምስልምና ፅልኢ ዘይኮነ ናይ ትግራዋይ ፅልኢ ከም ዘለዎም ብዝገርም ኣርእይዎም እዩ። ምክንያቱ ኩሉ ትግራዋይ ፈሊጥዎም ኢሎም። ንስኺ ከዓ ኣብዚ ዓብዪ ስራሕ ሰሪሕኪ ኢኺ። መዓልቲ ይህልዎ ነዚ ዝሰራሕክዮ ድኻም ምስክር ትረኽብሉ መዓልቲ ይህሉ። ግን ምምስጋን የድልየክን እዩ፣ ግን ከዓ ክትምስገኒ ይግባእኪ። ምክንያቱ ብዙሕ ለውጢ ስለ ዘምፅእኺ ማለት እዩ። ሕጂ ንስኺ ብኦም ከይትህመሊ። እዞም ሰባት እዚኦም ሓንቲ ዘላቶም ዓቕሚ እንታይ እዩ? ልክዕ ከም ኣምሓሩ በጥራራዕ እንዳበሉ ነቲ ዝሰርሕ ሰብ ምዕንቃፍ እዩ። ኩሉ ግዜ ይሪኦም እየ። ብዙሓት እውን ይፀምዱልኪ እዮም። ካብ ኣክቲቪስታቶም ናቶም ጀሚርካ እስካብ ተራ ሰብ ማለት እዩ። ንሪኦም ኢና። ኣብ ልዕሌኹም ብዙሓት ጎስጓስ ይገብሩ ኣለዉ። ብኦም ከይትህማሊ። ካብ ምሁር ይኹን እስካዕ ገባር እዞም ኣህዛብ እዚኦም ፀላእቲ ተጋሩ ምዃኖም ብደንቢ ክንገሮም ኣለዎም። ኣደብ ተሒዞም ንሕና ኸ ተጋሩ ከዓ ስነ ስርዓት ናይ ምሓዝ ፀገም የብልናን፣ ስርዓትና ክንሕዝ ኢና። በዚ ኮይኑ ግን ፀላእትና ምዃኖም ንሕና ከዓ ካብ ምንጋር ንድሕሪት ክንብል የብልና። ያ፣ ኣነ እውን ከምኡ ባህሊት እየ። ምክንያቱ ንሕና ፀልኢ ኮና ነምህር ዘለና፣ ንሕና ንባዕልና ዲፌንስ ኢና ንገብር ዘለና። በቃ ድሕሪ ሕጂ ህይወትና ከምኡ ኢሉ ክቕፅል ኣይግብኦን። ዝኾነ ትግራዋይ ኣብ ሰዓት እዚ እንኳን ዶ እቲ ሪሌሽን ናሃቱ ብመውስቦ ዲኻ ብገለ እዚ ኩሉ ስቕ ኢሉ ሃንደለቕ ኢሉ ዝኣቱ ዝነበረ ቅድሚ ሕጂ፣ ኣብ ሰዓት እዚ ግን ማንም ትግራዋይ ሓሲቡሉ ደኣ እምበሪ ስቕ ኢሉ ዝገብር የለን። ምክንያቱ ይኣክል በቃ መሊስካ ኣቲኻ እንደገና ዘይነበረካ ሕማም ሒዝካ ምውፃእ ኣይድልን እዩ። እና ከምኡ እየ ክብል ደሊ። የቕኒየለይ ክቡር ሓወይ። ኣነ ከዓ ምስጋና የድልየኒ። ኣየድልን እዩ። ኣብ ኖርማሊ ንሶም እዮም ተነዋልድ ናህና እንዳኣለሹ ከም ዕንቁ ባሕሪ ካብ ቀደሞም ዝቐርቡ ነይሮም እምበር፣ ሓቂ ንምዝራብ ኣብቲ ናህና ሰብ ከዓ ንዕኦም ደልዩ እንትን ዝብል ነገር ኣይነበረን ካብ ቀደሙ። ሕጂ ከዓ ባዕሎም በቲኾም ኣለዉ። ፅቡቅ ገይሩ እቲ ትግራዋይ ተረዲእዎ። እቲ ሓወይ ዝብል ናይ እግዚኣብሔር ፈሪሃ ዝነበሮ ትግራዋይ ሎሚ 80 90 ሚእታዊ ተቐይሩ እዩ ዝብል ግምት ኣለኒ። ምክንያቱ በቃ ፈሪሃ እግዚኣብሔር ስለ ዘለና ኢና ንሕና ንዕኦም የሕዋት ኢና እንዳበልና እዚ ኩሉ ናይ ቀደም ታሪክ እናገደፍና ልክ ከምዞም ኢትዮጵያውያን ማለት እዩ። ብዛዕባ ምልልስ ብዛዕባ ካልኦት ክንገረኪ ተፃሒፉ ክትንብብዮ ከለኺ ናይ ቀደም ታሪክ ከመይ ገይሮም ከምዚ ይገብሩ ሓደ ሃገር እናነበርካ ኣጋኒኖም ዶ ፅሒፎም ምኾኑ ገለመለ ትጠራጠር ኢኻ። ምክንያቱ ንሕና ተጋሩ ኩሉ ግዜ ናይ ምግንዛብ ናይ ምሕሳብ እንታይ ይበሃል ኣለና ብዘይ ምግናን ማለት እዩ። እወ ስቕ ኢልና ኣይንፈርድን ብዓይንና ከይረኣና ስቕ ዝኾነ ተስጦ ኣሎ። ተረዲእኪ? እቲ ናቶም ክፍኣት ሲ ኣይንብለሉን ኢና። ኖርማሊ ዋላ ንሕና እውን ሕጂ ከምዚ ዓጋመ ከምዚ እንጂ ከምዚ ጌርኩምና ገለ ክብሉና ከለዉ እስከ ዓብዪ ዝመፅእ ማለት እዩ ኢልና ኢና ንሰምዖም። ኣነ ንባዕለይ ወኪለ በዛ ነፍሰይ ማለት እዩ ኣብኦም ፅልኢት ኣይነበረንን። ክኢለ በቃ እዞም ሰባት እዚኦም ተመሪዞም ስለ ዝኾኑ ሸለል ክንብሎም ኣለና። ታሪክ እንዳረኣኺ ማለት እዩ ካብ ኢትዮጵያን ከይተረፉ ዝስርሑ ስለ ዝነበሩ። ሕጂ ግን ምንም ነዚኦም ክትቅይሮም ኣይትኽእልን ኢኻ። በቃ ተመሪዞም እዮም። ትፅልኢ ተሸኪሞሞ ናብ ደቆም ኣሕሊፎምዎም ከም ድሌቶም ይንበሩ። ንሕና ከዓ ተጋሩ ከም ተጋሩ ክንነቅሕ ኣለና። ምክንያቱ ብሓደ ወገን ጥራሕ ሰላምን ፍቅርን ተሰቢኹ ክብል ኣይኽእል እዩ። ኣይከውንን እዩ፣ ኣይከውንን እዩ። ኩልና ሕጂ ንምንታይ ሪኢኻዮም ናይ ጀርመን ንምንታይ ደን ሓንቲ ዓዲ ሓንቲ ቋንቋ ሓንቲ ህዝቢ ዝነበሩ እኮ እዮም ኣብ ክልተ ተመቒሎም ንብዙሕ ዓመት ተፈላለዮም ተቐሚጦም። ንምንታይ ኣይዲዮሎጂ ተሰማምዑን ተረዲኡካ ክነብሩ ይከኣሉን ብሓደ። ስለዚ መንደቕ ሰሪሖም ነንበይኖም ሰሪሖም ድሕሪ ክንደይ ኣፍሪሶሞ ኣብቲ ደሓን ዝኾነሉ ግዜ ደሓር ሓደ ገይሮሞ ማለት እዮም። ስለዚ ንምንታይ እቲ ኣይዲዮሎጂ ይፈላለየካ እዩ፣ ተሓሳስባ ይፈላለየካ እዩ። ከምኡ ስለ ዝኾነ ድማ ሕጊ እዩ ከዓ ዘናበረካ እምበር እዚ ከምዚ ሕጂ ተገበረ ኣብዚ ናይ ትግራይ ተገበረ ረእዮም ረእዮም እሞ ካልእ ይትረፍሲ ስደተኛታት ይቐትሉ ኣለዉ ኢሎም ሕጂ ክዛረቡ እንከለውስ እንታይ ዓይነት ተፈጥሮ እዮም በቃ ኢኻ ትብል። እንታይ ዓይነት ህዝቢ እዮም? እንታይ ዓይነት ሰብ እዮም? እዚ ኩሉ ኣብ ትግራይ ተገቢሩ እሞ ብወታደር ኤርትራውያን እዚ ኩሉ ግፍዒ ኣዴታትና ተደፊረን ኣሕዋትና ተደፊረን ነዚ ከማን ሓሶት እኳ እዮም ዝብልዎ ዘለዉ። ክነግረካ ብዙሓት ካብኣቶም ኤርትራውያን እኮ ሓሶት እዮም ዝብሉኻ። ኣብዚኣ ከቋርፀክ ምስ ክብረትኪ ሓፍተይ ኣብዚኣ ንእሽተይ ኣብኣ ከለኹ ምእንታን እታ ሓሳብ ድሓረይ ከይትጠፍኣኒ ብዙሕ ናይ ዘረባ ልምዲ ስለ ዘይብልና ከምቶም ካልኦት ማለት እዩ። ንስኺ ግን ኣይትፅገሚ ከቋርፀኪ እዚኣ ደሓን ኣብሽር። ሓሳብ ማለት እዩ። ፀገም የብሉን። ኤርትራውያን እዚ ሓቂ እዚ ጠፊእዎም ኣይኮነን። ታዛ ንልዕሊ 20 ዓመት ዝኣክል መንግስቲ ትግራይ ማለት እዩ ካብ ተጋሩ ንላዕሊ ኣብ ትምህርቲ ድዩ ኣብ ብነፃነት ኣብ ምንባር ድዩ ናብ ዝደልይዎ ዓዲ ኣብ ምኻድ ድዩ ዝከኣል ኩሉ ሰሪሑ እዩ። ንሶም ግን ነዚ ኩሉ ክሒዶም ማለት እዩ። ኣብዛ ሰዓት እዚኣ ትግራዋይ እንዳተቐተለ ትግራዋይ መንበሪ እንዳሰኣነ ኣብ ኣዲስ ኣበባ ከይተርፉ በዓል ምንታይ ገብሩ ኩሉ ንፈልጥ ኢና እኮ ንሕና ብሚድያ ንከታተሎም ኢና። ብሰናይ ግዜ ምሳና ዝነበሩ መሓዙት ኣለዉ ተረዲእኪ ኣሎ። ኣብ ኣዲስ ኣበባ እንታይ ዓይነት ሓሳብ ይዘርኡ፣ ኣብ ድራማታቶም እንታይ ዓይነት ስራሕ ይሰርሑ፣ መንግስቲ ትግራይ ኣብ ዘመሓደረሉ ግዜ ከይተረፈ እኮ ንሶም ንዓና ይፀርፉና ነይሮም። ምንም ዝሕባእ ነገር እኮ የብሉ። መንግስቲ እቲ መንግስቲ ከም መንግስቲ እንዳሃለወ ኣብቲ ሃገር የናሽዉ ነይሮም። ኣብ ድራማታቶም በሎ ይብሉና ነይሮም ከም ህዝቢ ማለት ምሽ ይደፍዮም ነዞም ወያነ እቶም መራሕቲ ዝበሃሉ ኤሊት ዘይኮነስ ንዓና ከም ህዝቢ ኣብ ልዕሌና ኣምሸኑ ነይሮም። በቃ ግን ኣርኑ ንዕቀት ድዩ ወይ ከዓ እቲ ልቢ ምዕባይ ድዩ እቲ ትግራዋይ ስኢሉ ይሪኦም ነይሩ ማለት እዩ። ሕጂ ከዓ ኣብዚ ሕማቕ ግዜ ማለት እዩ ትግራዋይ እንዳተቐተለ ይርእይዎ ኣለዉ። ንዕኦም እንተዝደሊ ነይሩ ሻዕብያ መንግስቱ ዝኣክል ባዕሉ መፅዩ ዓለም ኡይ እንዳበለ ካብ ተጋሩ ንላዕሊ ንዕኦም ዓለም ኡይ ኢላ ኣሎ። ስደተኛታት ስለ ዝኾኑ ስደተኛ ክኽበር ኣለዎ። ንባዕልና ተሰዲድና ንነብር ሰባት ኢና። እዚ ንክሕድ ሰባት ኣይኮንና። ስደተኛ ክኽበር ኣለዎ። ተሰዲድና ንነብር፣ ስደተኛ እንታይ ምዃኑ ንፈልጥ ሰባት ኢና። ኣብ ልዕሊኦም ክንምካሕ ኣይንኽእልን። ህዝብና ግን ንዕኦም ከምዘይንቐትሎም ኣይኮነን ንሕና ፀላኢ ይፈልጦ እዩ። ምንም ምምጉጋስ የድልዮን እዩ። ተዝደልይዎም ነይሮም ኣብኡ ነይሮም እዮም። ሻዕብያ ክኣቱ ከሎ ልቕምፅ ኣቢሎማ ምኸዱ ነይሮም። እዚ ናይ ተጋሩ ስራሕ ክኸውን ይኽእል እዩ። ተጋሩ ንኢትዮጵያ ትኣክል ሃገር መሳርያ ኣረኪቦም መቐለ ዝኣተዉ ሰባት እዮም። መራሕትና ይኹኑ ዘይተምሃረ ሰብ ኩልና ሓደ ዓይነት ኣይበሃል እዩ ዘለና። መፂኡ ንክቐትለና ፊት ንፊት ንዝመፀና ኢና ንምክት እምበር ስኢሉ ንድኹም ሰብ ብረት ነልዕል ህዝቢ እውን ኣይኮንናን። ካብ ቀደም ኣትሒዙ እስካብ ዝሕጂ ዘላ ማለት እዩ። ታሪክ ከዓ ይድገም ኣሎ። ዋላ ኣሕዋትና እውን የመስክሩ ኣለዉ ጅግንነት ናይ ተጋሩ ማለት እዩ። ያ ስለዚ ጠባይካ እንድያ። ስደተኛታት ኤርትራውያን ዝቐትል ትግራዋይ ክህሉ ኣይኽእል ብፍፁም። ብግልፂ ከዓ ኢሎም እዮም። ነዚኣ ሕጂ ከምዛ ኣስላም ዶ ገለ ዶ እናበሉ ዝጥቀሙላ ነበሩ። ንዓኣ ሕጂ ፖለቲካ እንዲዮም ክነግሩ ዝሓስቡ ዘለዉ። መንግስቲ ትግራይ ከዓ ኢሉ እዩ፣ ተዘይተመችዎም ንሕና እውን ንሓስብ ኢና ብኦም ናብ ደስ ዝበሎም ዓዲ ከነሰጋግሮም ንኽእል ኢና። ንዓለም እውን ኢሎም እዮም። ሕጂ ኣብዚኣ ሓንቲ ክብላ ዝደሊ፣ ንስኺ እውን ብዙሕ ሰማዕ ስለ ዘለኪ፣ እቲ መንግስቲ ናይ ትግራይ ወኪሉ ኮፍ ኢሉ ዘሎ ኤሊት ነዞም ስደተኛታት እዚኦም ብክብሪ ከምታ ናይ ዩኒቨርሲቲ ኢትዮጵያን ተምሃሮ ዘረከቦም ናብኦን ረኪቡ ተደልዮም ናብቶም ኣዝማዶም የዕርፉና። ንዓና የዕርፉና። ጎጃሞም ይኺዱ። ተውፅኦሞም ከዓ ኣሜሪካ ካናዳ ተውፅኦሞም ከዓ ደስ ይብለና፣ ይኺዱ። ይኺዱ፣ ኣብ ድላዮም ይእትዎም፣ ድላዮም። ብክብሪ ግን የውፅዎም። ምክንያቱ እዚኦም ብኦም ከጥቅዑና ዝቃለሱ ዘለዉ እምበር ሓዚሎምሎም ኣይኮኑን። ኣብቲ ናይ ውግእ ግዜ ሲ ነቶም ኣሕዋትኩም እታ ቁሩብ ተይስምዓኩም ገለ ክብሎም ከለኹ ኣነ እንታይ ነይሮም ትፈልጢ? ዓጋመ እዮም እንታይ ባዕልኹም እንዳኣልኩም ትኸድሉ ነርኩም ገለ መለ ከምዚኣ እዮም ዝብሉ። ብግልፂ እውን ብዙሓት እውን ኢሎምዎም። ኣብ ኤርትራ ዝነብር ትግራዋይ፣ ኣብ ትግራይ ዝነብር ኤርትራዊ የለን ይብሉ ነይሮም እዮም። ይወ የለን ይብሉ ነይሮም። ሓሰት ይብሉ ነይሮም። ኣታ ጉድ እኮ ኢና። ኣሕዋትና ይቐተሉ ኣለዉ ኢሎም ንዓለም ከደናግሩ ይፅዕሩ ኣለዉ። ስለዚ ግልፂ እዩ እዚ። ተሃልዮም ሓሙሽተ ድዮም 5,000 20,000 መንግስቲ ትግራይ የረክቦም። ናብቲ ዝኣምንሉ ጎንደር ድዩ ባህር ዳር ይኺዱ እሶም። እቲ ናህና መንግስትን እቲ ናህና ህዝብን ከዓ ካብ ጠቐመ ይድሕን ማለት እዩ። እዚኣ ክብል ዘለና መወዳእታ ዝሓ እሺ፣ ሕራይ ሕራይ ዝሓወይ የቐንየለይ፣ ብጣዕሚ እየ ዘመስግን። እሺ፣ ያ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ምክንያቱ ቅድሚ ሕጂ የለን እንዳበሉ ክውሕዱ ዝነበሩ ሕጂ ግን ይጥቀምሉ ኣለዉ። ናይዚኦም ተዛሪብካ ይውዳእን እዩ ወላሂ። ኦኬ፣ ኣይበልክን። ኦኬ፣ ሊድያ ክድውለልኪ እሞ ድሕሪኡ ከዓ ዓሊ። ኣይተንውሑ ኢኹም እስኪ፣ ከየንዋሕኩም ሕፅር ሕፅር ኣቢልኩም እስኪ በጃ። ኦኬ፣ መሊስኪ። ሰላም ሊድያ፣ ከመይ? ደሓን ዶ? ሰላም ሰላም፣ ስማዕ ኣሎ። ከመይ ኣለኺ? ሰላም ሰላም። ደሓን ዶ? ሰላም ንኩልኹም። ፅቡቅ። ያ ብዛዕባ ናይ ስደተኛ ዲቲ ኣርእስቲ። እወ እወ፣ መበል ካልኣይቲ እያ። ኣንተወይ ተዛሪበና ነይረ እሞ ኣብ ፓርት 1። እወ። እዚኣ ኻ ካልኣይቲ እያ። ዋይ፣ ብዛዕባ ስደተኛታት ሰብ ጓለይ መቐመጢ እኮ ከሊኦምና። ባዕልቶም ይመፁ ሜሶም ከዓ ንባዕልቶም ኬዝ መስርሕ ኢሎም ከዓ ይጥቀሙሎም ነቶም ዜግኦም ማለት እዩ። እወ፣ ኣነ እኳ ገርመኒ እዩ ሕጂ። ካብ ከምኡ ግን እስኪ ንምንታይ እዮም መፅኦም? እንታይ ክገብሩ ንትግራይ መፅኦም? እዋ ክጥቀሙ ክሓልፉ፣ ኮብሊሎም፣ ዲክታቶር መንግስቲ ስለ ዘለዎም ከይቀተሉ ፈሪሖም ወፂኦም። እዋ ብጥይት ስሒትዎም ሃዲሞም መፂኦም ምስ ቁስሎምን ምስ ደቂ ደቆም ምስ ጥንሶምን ምስ ገሊኦም ሒዞም ተቐቢልዎም ሰብኣይ ሲ። ሕዚ ከዓ ሜሶም ንትግራይ ንምውንጃል ሰላማዊ ሰልፊ ክንገብር ኢና ፅባሕ ኣብ ጀርመን፣ ኣብዚ ከምዚ ክንገብር ኢና፣ ዩኑስ ኣረስቂጡልና። ከስቁጠሎም እዩ እምበር ዮኑስ ኣርጋ እሞ ጀኖሳይድ እንዳካየደ ኣብ ኢትዮጵያ ዳ ከመይ ገይሩ እሞ ኣብ ትግራይ ሱቅ ክብሎም? እወ ይሪኦም እንድዩ ዘሎ እንታይ ከም ዝሰርሑ። ሕጂ ሲ ይዛረቡ ነይሮም ኣብዚ ማዕበል ዝበሃል ዘሎ ሓደ ለፍላፊ። እወ እወ። ሕጂ ክነእውየን እንዲና ከዓ ክንኣቱ እንዲና ኢድና ይፈልጥዎ እንዲዮም። ጃህራ ደኣ እንታይ ክብልክ እዮም ደኣ? እዎ ሞ ስዒርና እንዲና ይፈልጡና እንዲዮም፣ ኢድና እኮ ይፈልጥዎ እዮም ወያነ። እንድሕር ስዒሩ ደኣ ደቁ ንስደተኛታት 100,000 ሒዙ ዘይመወት። ሓሳዊ፣ ሓሰውቲ እዮም በጃኺ። እዚ ማዕበል እዚ ከዓ ሓደ ሓሳዊ እዩ ስቕ ኢሉ፣ ዋና ናይ ሻዕብያ ብሓሶት ዝነብር እዩ እሱ ከማን። ሓሳዊ ሓሳዊ በቃ ክነግረካ ይክእልን ሱቕ ኢሉ ይንፋሕ። ሓደ ኖርወጃዊ ኣሎ ፒኮር ዝነጥፍ። ንሱዳን ይኺድዎ ፅቡቅ ሓሳብ እዩ። ኣዜብ ትብል ዘላ ከማን ንሱዳን እውን ይእትዎም። ሱዳን ንባዕሎም ሲ እንኳን ዶ ክቐበልዎም ሲ ኣብቶም ኣብኡ ዘለዉ ኤርትራውያን ሱዳናውያን ኣብ ሱዳን ዘለዉ ናይ ስደተኛታት ኤርትራውያን፣ እቶም ሱዳን ክዛረቡኩም ከለዉ ተትሰምዕዎም ትስክሑ ነርኩም ትስክሑ። ስለዚ ኣብ ኩሉ ቦታ እዮም ሽግር ዝገብሩ ዘለዉ። ስለዚ ሱዳን ዝቕበልዎም ኣይመስለንን። ይቕበልዎም ንኾኑ እዮም ሱዳን መሳኪን ወሪድዎም። ግን ንሕና ኣብ ድላዮም ይእተው ይውፁልና፣ ዋላ ንሱዳን ይኺዱ ዋላ ንኤሮጳ ይኺዱ ጥራይ ይውፅኡ ያ። ኣብ ድላዮም ይኺዱ፣ ኣብ ድላዮም ይኺዱ። ተደልዮም ምስቶም ደርጋውያን ይደመሩ፣ ተደልዮም መንግስቶም ዘይሓቱ ትዝምኩሕሉ መንግስቲ ዲክታተር ምሽ እኒአዎም። ንኤርትራ ከ ዘይምለስዎ ረገይ ንምንታይ እዮም ንኤርትራ ዘይመልስዎም? ሙሽ ይድግፍዎ ኣለዉ እቲ መንግስቲ ዘይምለሱ ንኤርትራ እንታይ ፀገሞም? እዚኣ በኣነ ሕጂ መፅያትለይ እታ ሓሳብ ሊድያ ሕጂ መፅያትለይ። ዘይምለሱ ንኤርትራ ሙሽ ሰላም ኣለና ፅቡቅ ኣለና ይብሉ ኣለዉ ኤርትራ ዘይ መሲልክ ዝሕግዝዎ እቶም ህግደፋውያን ክሰርሖ ወፃእቲ ድሕሪ ኢሳያስ ወሪዱ ዳ እሞ ብምንታይ ኬክ ክሰርሑ ዝተሓሰብቲ? ስማስ እዩ እሱ እዩ። ንሳቶም እኮ ተጠቀምቲ ናይ ዓለም እኮ እዮም። ንዓለም ኣጣዓምቲ እዮም፣ ግን ተጠቀምቲ ናይ ዓለም እዮም ንሳቶም። ያ እሱማስ እዩ። ስለዚ ከምዚ ገይራሃና ወያነ ከምዚ ገይራሃና ዋ ሓንቲ ትብለላስ መንግስትና ዘይሕተት ትብለላስ መንግስትና ይሕተትን እዩ፣ ኣብይ እዩ ዝሕተት። ርኢኺ? ኣብይ ሓሲብዎም፣ ኣብይ ባሮቱ ክገብሮም እምበር ሓሲብዎም እንታይ ገድሎም ዘይኣትዉ ኣብይ እንታይ ምልከቶ? ያ። ዋ። ገርም። ዩንስኣር ናታቶም ክሕተት፣ መንግስቲ ኢትዮጵያ ናይ ትግራይ ክሕተት፣ መንግስቶም ዘይሓቱ ጓሌ ነፃነቶም ዘይእውጁ። ድሓር ከዓኒ ኤልሳ ጭሩም እኳ ኣውፅያ ነይራ እያ፣ ፅሑፍ ኣውሪዳ እያ ከመይ ገይሮም ከም ዝኣተዉ ባዕላቶም ሻዕብያ ኣብቲ መዓስከር ኣትዮም ከም ዝወሰድዎም ከም ዝመለስዎም ክንደይ ፅሑፍ ተውርድ ነይራ እያ ኤልሳ ጭሩም። ናይ ባዕሎም እያ ናይ እንታይ እዩ ዝበሃል ሂማን ራይት ትሰርሕ ማለት እያ። ያ ዋ ለሚኖም ደይኮነን እዮም ዓዲ ዓዲ እናመፁ ኢዶም ዝህቡ። መንግስትና ኣሲሩና መንግስትና ሕፍር ከማን ክብሉ ኣለዎም፣ ክሓፍሩስ ኣለዎም። ለሚንካ እንዳመፃኻ ዓዲ ሰብ እንዳኣተኻ እንዳንኳሕኳሕካ ሸጊሩኒ እዩ ማይ ተሃሪሙ ክስኪ እንዳሰብ በርኽ ኮንኳሕኩ ክዕቅል ደልየ ትብል ምሽ ሓቀይ? ክነዕቅል ደሊና ክነዕቁብ ደሊና በጃኹም ክፈቱና እንዳበሉ እንዳበኸዩ መፅኦም መንግስትና ብጥይት ይቀትለና ኣሎ እንዳበሉ መንግስቲ ተሊኩም ግዳ ዘይትሓቱ ዘይትኸዱ ካብ እንዳመፃኹም ዓዲ እንዳማትኩም ትርብሹ ኣዴታት እንዳማትኩም ትዕምፁ ግዳ ዘይትኸዱ ዓድኩም ዳ ዘይትእሉ። ስምዕ እንዶ ትግራይ ክኣትዉ መዓልቲ በቃ ሕማቕ መዓልቲ እዩ ነይሩ። ካብ መጀመርታ ኣትዮም ወፂኦም ክቕበልዎም ከሎ እሱ እቲ ቀጠይቂ መዓልቲ እዩ። ረቢ ከቲቡልና ዝኾነ ኮይኑ ምንም ክንገብር ኣይንኽእልን። ግን ንሱ ጥራይ ዘይኮነሲ ካብ ቻይና እውን እኮ ተዋሊድና ኢና ኤርትራ ሕውነት ዝበሃል የብልና። ዋ ሓቆ እዩ። ካብ ቻይና እውን ተዋሊዶም እዮም። ምሽ ዶ ካብ ትግራዋይ ካብ ኢትዮጵያ ኢልኪ ካብ ቻይና እውን ስለ ዝተዋለድና እዚ ኣይሰርሕን እዩ ምሳና። ያ ትክክል እዩ። ካልእ ይትረፍሲ ተን ኣዴታት ክነግራኻ ከለዋ ገሊአን ኣዴታት ትግራይ መሳኪን የፋንውዎም፣ ገሊአን እዚ ፀበል ይህብኦም፣ ደሓን እተው እንዳበላ በቃ ሰላም ሕለፉ። እንታይ እሞ ዘይገበረ ህዝቢ ትግራይ? ብጣዕሚ ኣነ ከምኡታት ክሰምዕ ከለኹ ብጣዕሚ እዩ ዘሕዝነኒ። ኣይፈልጣን እየን። ንሕና ከማን ሕጂ መፂና ኮይና ኣብዚኣ ፈሊጥና። እሱስ ሓቅኺ ሓቅኺ። ምዕራብ ድያ ንምስራቅ ከማን ኣይፈልጣን ኮይና። ፅቡቅ ኣለኺ። ንሕና እውን ሕጂ ኢና ፈሊጥና። እሱስ ሓቅኺ። የሕዝነካ በቃ። ኣብ ትዊተር ዝነጥፍ ኣሎ ሓደ ኖርዌጃዊ እንትን ኮንትሮል ክንገብሮ ኣለና። እዚኦም ንኖርዌጃዊ ኣብ ትዊተር ኣትዮም ኮንትሮል ክገብሩ። ይገርም እዩ። ኣይ ጨኒቑና እኮ ለብዘበን ንብሎ። ይጀምርዎ ምስ ከዓ ንፀዓዱ ከመይ ገይሮም ከም ዘርእይዎም ፀዓዱ ሒፎም ግሒፎም ኣብቲ መክዝን ከእትውዎም እዮም። ዋዛ ኮይኖም ከዓ ፀዓዱ። ገርመኪ እዩ። ሕፍር ዘይብሉ በቃ መሕፈር ዘይብሎም ዓዲ። የብሎምን። እዋ ደሓር ከይልኪ መንግስቲ ኢትዮጵያ እስካብ ዘይኣዘዘና ግዜ ካልኣይ ንኣትን፣ ንሕና እኮ ተፀዊዕና ተዓዲምና ኢና ንትግራይ ንኣቱ። ኣረ ተፀዊዖም እዮም ተዓዲሞም እዮም ኣትዮም ንትግራይ ዝደብደብዎ ማለት እኮ እዩ። ተፀዊዖም ኣይኮነን ይፅበዩ ነይሮም። እዛ ዕድል እዚኣ ይፅበይዋ ነይሮም። ይፀዋዓዮም ኣይፀዋዓዮም ክፍኣት ስለ ሒዞም ስለ ዝነበሩ እዮም እምበር ማዕረ ከምዚ ከብፅሕሉ ህዝቢ ትግራይ ኣይግባኣን ነይሩ። ኣነ ይመስለኒ ዋላ ደብረፅዮን እተው ክብል እንከሎ እውን እቲ መንግስቲ ዳ ይፀላእ እምበር እቲ ህዝብን እቲ ወታደርሲ ሓውና ኢሎም ስለ ዝሓሰብዎ ምንም ኣይገብርን እዩ፣ ኢዱ ክህብ እዩ፣ ክወፅእ እዩ፣ ናባና ክሕወስ ኢሎም ስለ ዝሓሰብዎ እዮም እምበር ከምዚ ዓይነት እከይ ስራሕ ይሰርሕ ኢሎም ተዝጠራጠሩ ነይሮም ኣይምፈቐዱን ነይሮም። ርግፀኛ ኣይምፈቐደን። ግን ያው ተዓሽዩ፣ ኩሉ ሰብ ተዓሽዩ ክነግረኪ። ኣይመፈቐዱሉን ነይሮም። ዘይተፀበይዎ ነገር እኳ ይበፅሕዎም ዘሎ። ብጣዕሚ። ኣብኡ ኮይኖም መሳገሪ እንዲና ገይርናኩም ክብሉ ከለዉ ረሲዖም ድዮም? መሳገሪ እንዲዮም ገይሮም። ያ ወረ መሳገሪ ገይሮም ስቕ ኢሎም ተዝኸዱ እውን ፅቡቕ ነይሮም። ኣጥፊኦሞ ሰለይቲ ኮይኖም ኣብኡ ዝነበሩ ኮይኖም እዚ ኩሉ ፅሉላት መሲሎም ኣብኡ ንግሆ ፅሉላት ኣብቲ መዓስከር ለይቲ ለይቲ ራድዮ ሒዞም ፈቐድኡ ተሓቢኦም እንዳ ኣመሓላለፉ ናይዚኣቶም ስራሕ እንድዒ ታሪክ ክርስዖ ዘይግባእ ታሪክ እዩ ተሰሪሑ ዘሎ፣ ክርስሳዕ ዘይግባእ በቃ። ለኪሞምና እንዲዮም ከዓ ለኪሞምና ኢልክ መካይዲ መፅሓፍ ለኪሞምና እዮም። እቲ ናቶም ጭቆና እቲ ናቶም መቕተልቲ ዝለመድዎ ዓመት ንሓንቲ ጓል ሽዱሽተ ሰበይቲ ቀሺ ከይተረፈት እያ ትዕመፅን እዮም ዝብሉ ካብቲ ዓዲ። ሕዚ ናባና ኣምፅኦም እቲ ሓዊ ናቶም ከይተረፉ ናባና ኣምፅኦም ከምዚ ገይሮም ህዝብና ተፃዊቶምሉ ማለት እዩ። እዚ 8 ወርሒ ሙሉእ ክድብደብ ከሎ ትግራይ ብድሮንን ብፀላእትን ኣበይ ኣለዉ ኣሕዋትና ስደተኛ ኤርትራ ይስደድን እዩ ክብሉ ከለዉ ሎሚ ደኣ እንታይ ተረኪቡ ሰላማዊ ሰልፊ ክወፁ? ሓደ ኣሎ ዝተዛረበኒ ዝመላእኽዎ 50 ደቂቕ ስለ ዝኾነት ንበይና ከውርዳ እየ ክትሰምዕዋ ኢኹም። ጉድ ኢኻ ትሰምዕ በቃ ተትርኢ። ኣውርድያ። ሰሚዕኽያ ዶ? ሰይደልኪ ነይረ። ሰሚዕኽያ ዶ? ሃለካይሲ ኣብያትኒ ወይ ኣይሰደድኩልክን ዋትስኣፕ ስለ ዘይነበረኪ። ኦኬ ያ ኤኒወይ ከውርዳ እየ እንሻላ ከውርዳ እየ፣ ኩሉ ሰብ ክሰምዖ ኣለዎ። ያ ኣውርድያ። እሺ። እና ኣነ ክብሎ ዝደሊ ዝሮ ዝሮ እንተስ ናብ ሳልሳይ ሃገሮም ድዮም እንተስ ናብቶም ኣእዱግ ኣሕዋቶም ድዮም ናብቶም ዝተደመርዎም እኛ ተደምረናል ፍቅር ያሸንፋል እንዳበሉ ናይ መለስ ባንዴራ ሒዞም ዝዞሩ ነበሩ። ናብኡ ይኺዱ ፕሊስ። ብዛዕባና ካብ ዝሽርሽሩ ህይወቶም ይፍለጡ። ንማንም ንመን ከም ዝግዝኡ ንጣልያን ንኢትዮጵያን እዮም ዝግዝኡ። ምንም ሓድሽ ነገር የለን እዚ። ንሕና ከዓ መግዛእቲ ለመድናየን ስውዓት ከምኣቶም ትሕት ኢልና ንግዛእ ነርና። ንኣብይ እሺ እሺ ኢልና ሓደ ሰብ እውን ኣይመሞት። ግን ንሕና እቲ ስርዓት ስለ ዘይደገፍናዮ መዓርነት ሼር ስለ ዘይገብር ገሌና ብሄር ተፀቂጥና ገሌና ልዕል ኢልና እንዳተፀረፍና ስለ ዝነብር ዝነበርና ንዕኡ ስለ ዘይደገፎ እዩ ህዝቢ ትግራይ ዝኩሉ መዓት ወሪድዎ ዘሎ እምበር እሺ ኢሉ ንኣብይ ተንበርኪኹ ተዝቕመጥ ነይሩ ኣብ ርእሱ ይኸንብሮ ነይሩ። እሞ ዘይለመድና ሞት ምንብርካኽ እሱ እቲ ሽግርና እኮ ንሕና። ይጎዩ ይስደዱ መንግስትና ከምዚ ገይርና ሓደ ዓዲ ከይዶም ኢሉሙ ነፍቲ ሓደ ዓዲ ከይዶም ኢሉሙ። ደም ዘይከፈልካ ዶ ሰላም ይመፅእ ኢላ? ከይተቃለስክ ዝመፅእ ሰላም የለን። እንዳመፁ ዶክተር ኣብይ ተነኺኡ ዶ ምን ዶ እናበሉ ካብ ዝሽቅሉ እቶም ዝሞቱ ኣሕዋቶም ኣብ ትግራይ መፅኦም መንግስቶም ነፃነቶም ገይሮም ዓዶም ግዳ ዘይኣትዎ ሰብኡት ኮይኖም። ናይ ብሓቂ፣ ናይ ብሓቂ። እሱ እዩ እቲ ሓቂ። ጅግና ማለት እንተኮይኑ ሰበይ ይስደደሎ ኢሎም ክሓስቡ ኣለዎም መጀመርታ። ንሕናማ ብዙሕ ነገር ብዙሕ ነገር ደሞ ኣዲስ ኣበባ ተደምረናል ኢሉ ኤርትራውያን ፅቡቅ እዮም ዝነብሩ ሰላም እዮም ዘለዉ ኢሉ ክሕዞም እዩ እምበር ንወፃኢ ይሰዶም ቅንጥርሽ እየ ይሰዶም። በቃ ናወረ ይኺዱ፣ ወላ ከም ዝበልክዮ ኣዲስ ኣበባ እውን ይኺዱ። በቃ እታ ትግራይ ነፃ ይግደፉልና። ይኺዱ። መንግስቲ ትግራይ ከማን ሕዚ የውንጅልኒ ስለ ዘለዉ እዞም ሰባት እዚኦም 10 ድዮም 20 ድዮም እቶም ዝተረፉ ኣሳፊርኩም። እወ፣ ወረገይ ሰላማዊ ሰልፊ ዝገበ ከም ዝብሎ ዘሎ ዳንኤል ሓውናሲ 360 ዘለዎም እስር ቤት ኣብ ዓዶም ነዚ ኩሉ ህዝቢ ተኣሲሩ ዘሎ ንዑ ሰላማዊ ሰልፊ ዘይወፁ ሲ ኣብ ትግራይ ዘሎ ስደተኛ TDF ይቐትልዎ ኣለዉ ኢሎም ክዛረቡ ብጣዕሚ ዝሕዝን እዮም። ምክንያቱ ናይ TDF ሕይልና ብጣዕሚ ስለ ዘሕመ ይርደአና እኳ እዩ። እንታይ መስለኪ ደይተፀበይዎ ነገር ኮይንዎም። ስውዓት ሓፍተይ ሰነፋት ስለ ዝኾንና ናታቶም ገበን ስለ ነቕምጦ ናታቶም ገበን ተነውፅእ ነርና ከምቲ ዝበሎ ዝሓውና ሜሪ፣ እወ። ተሓፍሩ እዮም ነይሩ። እሞ ንሕና እኮ ሕጂ ኢና ጀሚርና ዘለና ሊድያ፣ ሕጂ ጀሚርና ነዛ ጀሚርናያ ዘለና ከማን ኮላሊት እንዳሸጡ ዝነብሩ ሰባት እዚኦም ኣብ ዓለም ክፍለጡ እዩ ዝግባእ። እሞ ሕጂ ኢና ጀሚርና እኮ ንሕና ሕጂ ኢና ተዛሪብና። ቅድሚ ሕጂ ርኢ ክሳቶም 30 ዓመት ወያነ ትግራይ ህዝቢ ትግራይ ክብሉ ንሕና ንሰምዕ ነርና፣ ሰው ኢልና ንኸይድ ነርና። እዚ ኩሉ እንዳተዛረቡ ወላ እንዳፀረፉና ይብለክ ኣለኹ። ኣብ መርዓ ኸድና ሙዚቃ ዝፀርፉና ሙዚቃ እንዳገበሩና ሳዕሲዕና ኣብ መርዓ ንመፅእ ነርና። ተጋሩ ትፀርፍ ኣነ ይብለን ኣንተ ሰባት እንዳተፀረፍና ሳዕሲዕና ንኸይድ ይብለን ነይረ። እንታይ ዳ እሞ ክንገብር በቃ ተፀዊዕና፣ ኣሕዋት ኢልና ቤተሰብ ኢልና ከይድናዮም። ግን ማዕሮ ከምዚ ረስፔክት የብሎምን። ፀዊዖም ተጋሩ ከማነይ ኣብኡ ኣብቲ መርዕኦም ፀርፊ ንተጋሩ ዘለዎ ኣስሚዖምና ኢና ንመፅእ ነርና። ክነግረኪ ስጋብ ክንዚ ኢና ንሕና ከማን ብጣዕሚ ኢና ጉጉያት ኢና። ንሕና ከማነይ ጉጉያት ኢና፣ ብጣዕሚ ኢና ጌጋ ንገብር ነርና። ኣይመስለክን እያ ማዕሮ ከምዚ ከማኸ ትግርኛ ዝዛረብ ጎረቤትካ ኣፍሪቃዊ ከመይ ጌርኩም ወፃእቲ ዓዳ ኣይመፀልክን እኮ። ዋ እንድዒ እንድዒ፣ ንሕና እውን ብጣዕሚ እንታእሽሙ ኢና ኣብዚሕናዮ ኢና። ንሶም እኮ ኣብ መርዓ ይኸዱ ይበኣሱ ብጥርሙዝ፣ ኣብ ክርስትና ይኸዱ ትፈልጡ እዮም ኢቲ። እወ። ዓዲ ሰብ ኮይንካ ከማንስ ባእሲ ክትገብርስ ነውሪ እዩ። ነቶም ዓዲ ሪስፔክት ትገብር ኢኻ ሓቀይ ዶ? ያ። ስለዚ ነቶም ዓዲ ሰላሞም ከይትዘርገሎም ኢልካ ኢኻ ስቕ ትብል እምበር ንሶም እኮ ዘይገብርዎ ነገር እኳ የለን። ንኢሳያስ እሲ ከምዚ ገይርና እዩ ኢሎም ኢዶም ሂቦም ኣይኮን እንዲዮም ካብ 102% እንዳኸፈሉ ገንዘብ እንዳሰደዱ ዝድግፍዎ ዘሎ። እዚ ከማን ንሕና ይስራሕናሉ እንተለ ክነግረካ። ምንም ምንም ኣይስራሕናሉን። እሺ፣ ሊድያ ንኻልእ ሰብ ዕድል ክህብ እቲ ስለ ዝመስ ዘሎ ዝሓፍተይ ክንሰርሐሉ ኢና። ካልእ መደብ ስጋብ ንራኸብ የቕንየለይ። ብጣዕሚ እየ ዘመስግን። ሕራይ። ሕራይ ዝሓፍተይ። ሓፍተይ ክንዲ ዝሃብክኒ ዕድል በቃ ክወፅ ኣለዎም፣ ኩልና ሓደ ኮይና ክወፅ ኣለዎም ክንብል ኣለና። እሺ፣ እወ፣ ኩሉ ክወፅእ እንዲኦም ዴሞንስትሬሽን ገለ ከማን ንሕና ክንገብር ኢና ዘለና። ዝገርመኪ እቶም ዴሞንስትሬሽን ዘዘጋጅዉ ኣብ ኩሉ ዓዲ ክንዘራረበሉ ኣለና። ይውፁልና፣ እወ፣ እሳቶም ይውፁ፣ ካብ ትግራይ ይውፁ፣ ናብ ኣዲስ ኣበባ ይልኣኽዎም፣ ድላዮም ይግበሩ። ሕራይ። ሓፍተይ የቐንየለይ ክንዲ ዝሃብክኒ ዕድል። እሺ፣ እሺ፣ ማይኑ እታ ሓንቲ ሓፍትና ተወፂኦም ሲ ወላቶም ወንጀለኛታት ስለ ዘለዉ ክፀንሑ ኣለዎም፣ ከፃርይዎ ኣለዉ እንዲዮም ኢላ ዘላ። ግን ብሓፈሽኡ እቲ ዝገብርዎ ዘለዉ ፕሮፓጋንዳ ሓሶት ምዃኑ ክንዛረበሉ ኣለና እንሻላ። እወ፣ ንሱ ደኣ ግን ኣቐዲምካ ምሕባር ፅቡቕ እዩ። ያ፣ ኣነ እውን ብዓረብኛ እውን ከውርድ እየ። ርኢኽዮ በዚ ናይ ዓፋር ሕጂ ዝፃወቱ ዘለዉ ርኢኺ? እቶም ዓፋር፣ እወ፣ እቶም ዓፋር ኤርትራ ርኢኺ ብናይ ዓፋር ገይሮም፣ እቶም ናይ ኢትዮጵያ ዓፋር ብናይ ትግራይ ዓፋር ገይሮም ሕጂ መዓት እዮም እዚ ፕሮፓጋንዳ ዝገብሩ ዘለዉ። ወያነ ከምዚ ገይራ ዓፋር ህዝቢ ጥፊኣቶ እንታይ ዶ እንታይ ዶ። ዓፋር ሕጂ ድዮም ነይሮም? ዓፋር ሲ ብፌደራል ኣብ ትግራይ ሲ ሃገር ንበይኖም ንክፍንፀሉ ድላዮም ንክገብሩ ሲ በዓል ኢህኣደግ በዓል ህወሓት እዮም ፈቒዶምሎም። እንታይ ኢሎም እዮም ሕጂ እሞ ዓፋር ከጥፍእዎም? ሕጂ ዘይከውን ነገር እዩ። ስቕ ኢልካ ብጣዕሚ እዩ ዘሕዝነካ። የቐንየለይ ሊድያ። እቲ ህዝቢ ዝጭፍር ስውዓድ ንግዚኡ እኮ ምስ ዘለዎ እንድዮም ዝጭፍሩ ዘለዉ። ኣብይ ከዓ ምሽ ከሻግሮም ንባዕሉ እውን ውሕስና የብሉን ኣብዚ ሕዚ። ያ፣ እሱማ ቀሪቡ እዩ፣ ቀሪቡ እዩ። ኣዳሜ ነንሕድሕዳ ክትተሓዝ እያ እታ ትገብራ ዘላ ወንጀል። ሕዚ ኣብይ ተገላግላ፣ ኣብይ ንህይወቱ ጥራሕ እዩ ዘድሕን፣ ንህይወቱ እውን ተድሒኑ እዩ ኣብይ። ያ፣ ብጣዕሚ የቐንየለይ ሊድያ። ከይሕዘኪ ስውዓደይ ንኻሊእ ሰብ ሕራይ ዝሓፍተይ። እሺ፣ እሺ፣ እሺ። Thank you. ቻው፣ የቐንየለይ። ያ፣ ሂሩት ክበኪ እየ፣ ድሓር ከኣ መን ኢኻ፣ ብዙሓት ደሊኹም ኣለኹም ክትኣትዉ። ሃሊ ደሓን ጽናሕ፣ ኣጋይሽ ኣለዉ ክነእትዎም ንቐደም። ሂሩት። ሕፅር ዝበለ መልእኽቲ። ሄሎ። ሄሎ፣ ሄሎ። ይሰማዕ? እወ፣ እወ፣ ይስማዕ ኣሎ። ይስማዕ? እወ፣ ጽቡቕ ይስማዕ ኣሎ። ብጣዕሚ ኣርሒቕክኒ ግን። ኣነ ንዓኺ እምበር ንኣትኪ ጽቡቕ ይስማዕ ኣሎ። ብሚክሮፎን ስለ ዝገበርክዎ ሲ ጽቡቕ ይስማዕ ኣሎ። እወ። እያዳመጥኩ ነበርኩ። ኤርትራውያኖች ሰልፍ ሊወጡ ነው። እወ። ምነው ታዲያ ሀገራቸው የሀገራቸው ሰይጣን እንደዛ ህዝባቸውን ሲጨፈጭፉ ምነው ታዲያ የዛን ጊዜ መውጣት አልፈለጉም? ይሄ እሱማ ሕጂ እኮ ንሳቶም እንደ ትግራዋይ እኮ ሊሆኑ እኮ ነው የፈለጉት እነሱ። እንደ ትግራዋይ በቃ ዓለም እንዲያዳምጣቸው፣ እንደ ትግራዋይ አቴንሽን የእኛን አይተው እኮ ነው እንጂ እኮ የእውነት ከልባቸው እኮ አይደለም። እሱ ደኣ ንዓና ከጥቅዑ እምበረ፣ ንዓና ከጥቅዑ እዮም ዝገብሩ ዘለዉ። እወ። እንደገና ደግሞ እንደ ትግራይ ሊሆኑ አቴንሽን። ኤርትራ አሁን ምንም የምትታወቀው ነገር የላትም። ኢሳያስ ነው፣ ኢሳያስ አምባገነን ነው። በዛ ነው የምትታወቀው። ሌላ ምን የምትታወቀው ነገር አለ? የለን፣ ወላ ሓንቲ የለን። እሱማ እወ፣ ግን ከም ትግራይ አሁን ከፍ ከፍ ስላለች እንደነሱ ሊሆኑ ነው። ኤኒወይ፣ ሁለተኛ ደግሞ እነዚህ የህግደፍ፣ ስለ ህግደፎች ዛሬ ላወራ ነው የደወልኩት ስዑድዬ። እሺ። ህግደፎች ለእነሱ ነው መልእክት የማስተላልፈው። አንደኛ ልቅምቃሚ ናችሁ። ብሔራችሁ፣ ማንነታችሁ እንዲታወቅባችሁ የማይፈልጉ ባለጌዎች ናቸው። እኔ አንድ ምሳሌ ልስጥ። እኔ ፐርሰናሊ የማውቃት ጎረቤቴ ናት። እናቷ አስመራ ውስጥ ባር አላቸው። የት አካባቢ እንደሆነ እንጃ። እሷ በእናቷ ትግራይ ናት። ኣቦኣ ግን ኦሮሞ እዩ። ከማን የብላን ኤርትራ ማለት። ሕጂ ኤርትራ ትበሃል ነገር የብላን። ዋና ጸረ ወያኔ ኤርትራዊ ሕሉፍ ኤርትራ ብመን እያ? ንሳ እያ። ንሳቶም እዮም ከፊኦምና ዘለዉ። ያ፣ ምክንያቱም እነሱ ናቸው ብሔራቸው ማንነት ቅልውላው ዘለዎም። እንዲታወቅባቸው ስለማይፈልጉ ናት የሀገር ጉዳይ አይደለም እነሱ የሚያሳስባቸው። ተጋሩ ከይበሃሉ፣ ብኤርትራውያንሲ ተጋሩ ከይበሃሉ። ሓቅኺ ኢኺ። እንጂ ከየት፣ እወ፣ ኣብ ኢትዮጵያ እውን ከየድክ እኮ እቶም ማለት ኣዲስ ኣበባ መፂኦም ተማሂሮም ቤተሰብ መስሪቶም በቃ ከምዚ ናይ ኣዲስ ኣበባ ገለ ኮይኖም እቲ ማንነቶም የሕፍሮም እዩ። ሕጂ ኢሚድየት እንታይ ይኾኑ? የምሕርሕሩ ማለት እዩ። ኣምሓሩ ዝያዳ ክኾኑ እዮም። ኣምሓርኛ ኩሉ፣ እወ፣ ኣምሓርኛ ኩሉ ዝተዛረበ ኣምሓራ ኣይኮነን። ናይ ኣይኮነን፣ ኣይኮነን እሱ ደኣ። እወ። ሕጂ እነሱ ናቸው የመጨረሻ ለኢህአዴግ ጸር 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 የሆኑ በሽታ የሆኑት ማን ናቸው? እነሱ ናቸው። ሚሊየንስ ሚሊየንስ ይሆናሉ። ምክንያቱም ማንነታቸው እንዲታወቅባቸው አይፈልጉም። እዚኦም እኮ እንታይ መስለኪ፣ ብኣነ እንታይ ይበሃሉ መስለኪ? እዞም ገጾም ዝቀያየሩ ከም ድላዮም ናፍትን ናፍትን ዝብሉ እዚኦም ሙናፊቂን ኣብ ኩሉ ሕብረተሰብ ዘለዉ፣ በቃ መርገጾም ዘይፍሉጥ፣ መንነቶም ዘይፍሉጥ፣ ገለ ዘይፍሉጥ፣ ንሰብ ኣብ ኩሉ ሕምስምስ ዘእትዎ እሳቶም እዮም ኣብ ኩሉ ዓዲ። እወ፣ እኔ እኮ ሺህ እኮ ነው ኤርትራ ውስጥ ተጋሩ እዛ ተወልደው ያደጉ ቤተሰቦቻቸው ትግሬ የሆኑ እኮ ከኔ ዘመዶች ጀመረሽ መዓት ሺህ ነው ያሉት። መዓት ሺህ ናቸው ማለት። ግን ቶም ዋና በቃ እኛንን የሚሉሽ ምንድን ነው? ይሄ ነው። ይሄ ደግሞ ሚስጥሩ ለእኔ እንደሚገባኝ ነው የምለው። ለእኔ እንደሚገባኝ ምንድን ነው? አይደንቲቲን መደበቅ ማለት ነው። ኣይደንቲቲ ክራይሲስ እዩ ዝበሃል። እወ፣ ኤርትራ ምንድን ናት? ኤርትራ እኮ ምን ይኸው ሂስትሪዋ በሙሉ የምናውቀው አይደል? ክልል ናይ ኢትዮጵያ ክልል ናይ ኢትዮጵያ ዝነበረ። ይጥፉ ወደሚጠፉበት እኛ መሬቱን እንወስደዋለን፣ መሬቱና ባህሩ። ናይ ትግራይ መሬት ነይራ፣ ክልል ናይ ኢትዮጵያ ኮይና፣ ኤርትራ ኮይና። በቃ እዚኣ ታሪኽና፣ ወላ ሓንቲ ካልእ የብላ። መሬት ናይ ትግራይ እዩ ግና፣ ካብ መጀመርታ መሬት ትግራይ ነይሩ። ግን ምንድን ነው የኤርትራ ሰው እግዚአብሔር ፈጠረው፣ እስትንፋስ እግዚአብሔር ሰጠው፣ ኢሳያስ ደግሞ ጭንቅላቱን ሰራ። በቃ ኢሳያስ በደንብ አድርጎ ፕሮግራም አድርጓቸዋል። ምክንያቱም አንድ አይነት ንግግር ነው የሚናገሩት ሁሉ። ዓጋሜ፣ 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 በቃ እንደሱ ነው የሚሉሽ። ቁልቋል፣ ቁልቋል፣ ቁልቋል። ምክንያቱም ኢሳያስ ነው ጠፍጥፎ የሰራቸው ማለት ነው። ከአምላክ ከተወለዱ እስትንፋስ ካገኙ እግዚአብሔር ሰጣቸው፣ እንደዛ ናቸው። ስለዚህ ሰዋድዬ ስለ እነሱ እንደው ብዙም እንደው ባናወራም ይሻላል። ግዴታ፣ ምክንያቱ አሁን ለምንድን ነው የምናወራ? አሁን እኮ ብዲሞንስትሬሽን ነው የምናወራ ያለን። ኤርትራውያን ዲሞንስትሬሽን ነይሮም። ንሕና ፈቲና ዲና መሲሉኪ? ጸግዖም ሒዞም ስቕ ተዝብሉና ነርና እኮ ሽመ ባዕሎም ክነልዕል ኣይንደለና ነርና። ግን እነህለኪ ሕጂ እንደገና ዲሞንስትሬሽን ገይሮም TDF ትቐትለና ኣላ ይብሉ ኣለዉ። ስለዚ ብዛዕባኦም ዝመጽእ ዘሎ ዘረባ ብከምዚ ምኽንያት እዩ መጺኡ እምበር ስቕ ኢልና ብዘይ ምኽንያት ኣይነልዕሎምን ዘለና። እንታይ ደኣ እሞ ክንገብር ደኣ? በቲ ነህለኪ ሕጂ ሓድሽ ወታደራት እውን ልኢኾም ኣለዉ። ኣብ ኢትዮጵያ ብምሉእ ዝተፈላለየ ቦታ ዘርጊሑ ኣሎ። ትረዲእኽኒ? ጋና እዩ እቲ ጦርነት ሲ ጋና ኢና ዘለና። እዚኦም ከዓ ጸላእትና እዮም። ክነልዕሎም ኢና፣ ግዴታ ክነልዕሎም ኢና። እወ፣ ሁለተኛ ደግሞ ወንድም እህታቸው እኮ እዛ እንደ ዱቄት እኮ ብትን እያለ እያለቀ እኮ ነው። ለእነሱ ለምንድን ነው የማይጮሁት? ኣይተቐተልናን ይብሉ ከለዉ፣ የለን ወታደር ዝሞተ ኤርትራዊ የለን እዮም ዝብሉኺ። ኣንቲ ጓለይ፣ ጉድ እኮ ኢና ረኺብና ዘለና። እስኹም ሓሰውቲ ኢኹም፣ ሓቂ ኣይኮነን ኢሎም ኣብ ኩሉ ሜድያታት ወፂኦም እዮም ከምኡ ኢሎም ዝዛረቡ ዘለዉ። ስለዚ ሓደ ሓደ ግዜ ሲ በቃ ምስ መን እየ ዝዛረብ ዘለኹ ኢኺ ትብሊ። እንታይ ኢና ክንገብር ኢኺ ትብሊ። አዎ፣ ምክንያቱም የእነሱ ህልውናቸው እግዚአብሔር የሰጠን ጸጋ ነው። ጭንቅላታችን ላይ ልናስብ የተሰጠን ስጦታ ንሕና ነው። ኣልሓምዱሊላህ የእነሱ ንዖም ክንመስል ኣይንደልን ኢና። ኢሳያስ ወስዶታል ማለት ያው እንዳልኩሽ ፕሮግራም አድርጓቸዋል ማለት ነው። እወ፣ ግን ኣለክ እንደው ወላ አጠቃልሽና አሁን ወያኔ በዛ በኩል ይጨርስ የለ ይመጣላቸው፣ ዝም በያቸው። መጥቶ እዛ ዱቄት ነው የሚያደርጋቸው ሁሉ አለ። እሱማ ወያነ ምህላዋ እኮ የሕሚምዎም ዘሎ ተረዲእኪ። መጀመርታ እኮ በቃ ተኣማሚኖም፣ ኢሳያስ ብጣዕሚ ከጥፈአልና እዩ ወያነ ኢሎም ኩሎም በቃ ተሸባሺቦም ብሓደ ኮይኖም ሰሪሖም። እንታይ ዶም እንታይ ዶ ኣብ ደገ ዘለዉ ውሽጢ ዘለዉ በቃ ትግራይ ጠፍአት፣ ወያነ ጠፍአት፣ በቃ መቃብር ተሰሪሑ ኩሉ በቃ ውድእ እዮም ኣቢሎሞ ነይሮም። በስ ርኢኺ ናይ ረቢ ግን፣ ናይ ረቢ ድማ ዘይተጸበይዎ መጺዎም ተገልቢጥዎም። ስለዚ ንሕና ኣልሓምዱሊላህ ክንዕወት ኢና፣ በቲ ኾነ በቲ ኾነ፣ ግን ንሕና ንዛረበሉ ዘለና እዚ ንመጻኢ እውን፣ ንመጻኢ ትውልዲ እውን፣ ንመጻኢ ኩነታት እውን ብኸመይ መልክዕ ኢና ምስኣቶም ክንቀራረብ፣ ጎረባቤት ስጋብ ዝኾኑ፣ ብሕጂ ኢና ንሕና ሜንታሊ ኣተሓሳስባና ክንዘጋጆ ዘለና። በቃ ከም ናይ ቅድሚ ሕጂ ክኸውን፣ ኣብ ውሽጥኻ ክኣቱ፣ ኣብ ጉላኻ ክኣቱ፣ ከምዚ ናተይ፣ ከምዚ ቅድሚ ሕጂ ንኸዶ ዝነበርና፣ ኖ፣ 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 ከምኡ ዝበሃል ነገር የለን። ድሕሪ ሕጂ የለን። ከምኡ ዝበሃል ነገር እወ፣ ግን ኣነ እንታይ እየ ዝፈርሕ መሲሉኪ? ሕጂ ምሳሌ TDF ናይ ኩሉ ናይ ጌታቸው ረዳ ናይ ከለ ገለ ክትሰምዒ እንተለኺ፣ ሕጂ ምሽ እናኸዱ እዮም፣ እናገስገሱ እዮም። ግን ሞር ቢልድ ህዝቢ ምንም ኣይገበረና ዝበሃል ዘረባ ብጣዕሚ ደጋጊሞም ደጋጊሞም እዮም ዝዛረቡ። እወ፣ ኖርማል። ከምኡ ክብሉ እንታይ ይመስለኪ? ግን እወ። ግዴታ እያ። እዚኦም እኮ ፖለቲከኛታት እዮም። ሓደ ደሓረይ ንህዝቢ ብኣልማማ ከምዚ ገይሩና ኢሎም ወፂኦም ክዛረቡ ኣይክእሉን እዮም። ንሕና ግን ፖለቲከኛታት ኣይኮና፣ ንሕና መራሕቲ ኣይኮና። እቲ ህዝቢ እኮ ኣርእዩ እዩ ክንደይናይ ፅልኢት ንትግራዋይ ከም ዘለዎ ሲ ኣርእዩ። እወ፣ እሞ መዓስ ዝኾነ ኮመንት ከይድኩም እንተንበብክ እኮ እቲ the highest ላይክ ዝህብዎ ትግሬ ተገደለ፣ ትግሬ እንደዚህ ሆነ ክበሃል እንተሎ ኩሎም እዮም በቃ 80 ፐርሰንት ሕጉሳት እዮም ማለት እዩ። እወ፣ ይፈልጡ እዮም። እሞ እንታይ ድዩ መስለኪ፣ ሕጂ ከም መንግስቲ ደረጃ ብጣዕሚ ዲፕሎማቲ ሓልዮም ዝኸዱ፣ ናይ ሂማኒቲ እንታይ ከም ዝበሃል ከም ዘለዎ ስለ ዝፈልጡ ደኣ እዮም እምበር፣ በዓል ጻድቃን እኮ ወፂኡ ተዛሪቡ እዩ፣ ርኢኺ ኢልዎም እዩ። ንሕና እንድሕር ክትዋግኡና መጺኹም ማንም ዝገድፈኩም የለን። ኢድኩም እንድሕር ሂብኩም ግን ሰላም ተደሊኹም ግን ኣብ ድላይኩም ክነብፅሐኩም እኮ ኢልዎም እዩ። ካልእ ይትረፍ መን እዩ ከምዚ ዝገብር ኣብ ካልእ ቦታ ንገርኒ። ኣብ ድላይኩም ብሱዳን ንኣዲስ ኣበባ ተደሊኹም ዋላ ንሱዳን ተደሊኹም ብኩሉ መንገዲ ክነብፅሐኩም ኢሎሞም። ጓለይ እዚኦም ብነብሶም እንታይ ዓይነት ምዃኖም ኣነ ኣይርድኣንን፣ ተረዲእኽኒ? ብነብሶም ዳ እዮም እምበረይ እዚ ከምዚ ኢሎም ዕድል ሂቦሞም እዮም። ስለዚ ንሕና እንታይ ክኸውን ዘለዎ፣ ንሕና በቃ እዚኦም ናይ ናቶም ሓቂቃ እንታይ ዓይነት ኣተሓሳስባ ከም ዘለዎ ብምሉኡ ትግራዋይ ኣብ ዓለም ሙሉእ ክፈልጥ ኣለዎ። በቃ ክፈልጥ ኣለዎ። ዘይተረድኦ ሕጂ ኣነ ርግፀኛ እየ ድሕሪ ዓመት ክርድኦ እዩ። ኣብ ርእሱ ምስ ኣተወ ክርድኦ እዩ። ጎረቤት ክትከውን እንደገና ምስኣቶም ከዓ ማለት ጎረቤት እስከሆኑ ድረስ ጎረቤት ነው የሚሆኑት ማለት ነው። ግን እንዴት ነው የምትጎራበታቸው? መቼም እስቲ እንግዲህ ምን እንደሚሉ የትግራይ መሪዎች እንሰማቸዋለን። እንግዲህ መቼም ለውጥ ይኖራል። ኖ፣ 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 ህዝቢ ክቕበሎም ድሞ ናይ ትግራይ መራሕቲ ድማ ሕጂ ዘይኮነ ነገር እንድሕር ሓሲቦም ክነግረኪ ኣይንቕበሎምን ኢና። ህዝቢ ኣይቕበሎምን እዩ። ህዝቢ ክቃወም እዩ። ናተይ ኢሎም ይሓዝዎ ይፍለጥዎ። ልክ ነሽ፣ ልክ ነሽ። ኖ፣ እኔ ሱግድዬ የምትናገሪው በሙሉ አንደርስታንድ አደርገዋለሁ። ለምን እንደዛ እንደምትይ እኔም ዘ ሴም ስሜት ነው ያለኝ። ከእነዚህ ጋር እንደገና እንዴት ነው ጎረቤት የምትሆኑ? እንዴት ነው አብረህ ሁሉ ነገር የሚሆነው ማለት ነው? ግን እስቲ እንግዲህ እናያለን። እነዚህ ደግሞ ደላይ ፊት ደግሞ የሚባሉ አሉ። እንግዲህ ከእነሱ ጋር ደግሞ ምን አይነት ስራ እንደሚሰራ እስቲ ሁሉንም ብቻ አይደለም እኔ የደመርኩት። 80፣ 20 ፐርሰንቱ የኤርትራ ደግሞ ነፃ የሚወጣ ከትግራይ ጋር አብሮ መስራት የሚፈልግ አለ። እነሱን አልደመርኩም ነው። ግን ለህግደፍ ነው የተናገርኩት ማለት ነው መልእክት። ያ፣ እሺ ክብርቲ ሓፍተይ። እሺ በይ ሳዲ፣ thank you, thank you። ቆንጆ። እሺ። መልካም ቀን። መልካም፣ መልካም ሌሊት ይባና ዘሎ። መን ኣሎ ዘይእተኽዎ ዝተረፈ? ኦኬ። ሕፅር ሕፅር ኣቢልኩም 5 ደቂቓ። ሰላም ሰላም። ሄሎ ሓፍተይ። ሰላም፣ ከመይ? ሄሎ። ሃሎ ሃሎ፣ ይስማዕ ኣሎ፣ ተዛረቢ። ሄሎ፣ ከመይ፣ ድሓን ዲኺ? ደሓን እየ፣ ኣልሓምዱሊላህ። ከመይ ኣለኺ? ትገብርዮ ዘለኺ ብጣዕሚ ኢና ነመስግን። ጓል ዓደይ መዓረይ። የቐንየለይ ዝሓፍተይ፣ ግዴታና እዩ። ክትብልዮ ዘለኺ ከዓ ኩሉ ነገር ይከታተለኪ እየ፣ ሓቅኺ ኢኺ። ክትብልዮ ዘለኺ ከዓ ተቐቢለዮ ኣለኹ እየ ኣነ። ምስዚኦም እንኳን ማይ ሰቲና ክንነብር ምስኦም ኮፍ ክንብል፣ ምስዚኦም ንዓና ደቅና የለዉ፣ ኣሕዋትና የለዉ፣ ኣዴታትና የለዉ፣ ቀቲሎም እዞም ኣምሓሩ ዝበሃሉ። ሕጂ ሰላም ናይ እግዚኣብሔር ክንብሎም ዛት ኣየድልየናን። ንሕና ኩሉ በደል ዝገበሩና ኣብ ነብስና ካሕሳና ወሲድና ንሕና ዓድና ሃገር ጌርና ኢና ኮፍ ክንብል። ይኣኽለና። ቅድሚ ሕጂ ኣቦታትና ተዋጊኦም፣ ኣሕዋትና ተዋጊኦም ዘምፅዋ ሃገር እሞ ከዓ ኢትዮጵያውያን ኢና ኢልና ንነብር ዝነበርና፣ ተታሊልና ዝነበርና፣ ሕጂ ከዓ ካልኣይ ሰብ ዝጉዳእ ዘሎ፣ ካልኣይ በረኻ ወፂኦም ዝቃለሱ ዘለዉ ከም ጀጋኑ ኣሕዋትና ህፃውንቲ ቆልዑት ትምህርቶም ወዲኦም ናብ መርዓ ናብ ሓዳር ዝውዕሉ ነበሩ ናብ እንታይ ሽሙ ኣትዮም ዘለዉ። ንሕና ይኣኽለና። ሕጂ ከዓ ንሳቶም ዝኩሉ ገይሮም፣ ዝኩሉ ተቃሊሶም፣ ዝኩሉ ክንደይ ሽግር ሪኦም፣ ክንደይ ቅድሚ ሕጂ ኣዴታትና ኣቦታትና ቀደም ብደርጊ ተሓሪዶም ናፃ ገይሮማ እንዳሃለዉ ሃገር ከይገብርዋ ዝነበሩ ትግራይ፣ ግን ንሶም ብሓባር ሓደ እንዲና፣ ሓደ ፍጡራት እንዲና ኢሎም ሓደ ዝኩሉ ትበለልና ይኣኽለና። እዚኦም ጨካን ሰባት እዮም። እስካብ ሕጂ ቀትልዎም ኣለዉ። ካብ ስዑድያ ዝመፁ ተጋሩ እስካብ ሕጂ እንዳቀተሉ ይድብድብዎም ኣለዉ። ኣብ ሑመራ ከዓ፣ ኣነ ጓል ሑመራ እያ ክነግረኪ፣ ኣብ ሑመራ ከዓ ህዝበይ ከዓ ሕጂ ርኢኺ ተቀቲሎም። ትማሊ ኣርባዕተ ሬሳ ወፂኡ ኣለዉ፣ ብዚ ሱዳን ወፂኡ ኣሎ ኣርባዕተ ሬሳ። ቀቲሎም ይጉሕፎም ኣለዉ ሑመራ። ስምዕኒ፣ እዚኣቶም ኣየድልየናን፣ እዚኦም ኣየድልየናን። ንሕና ግን እቲ ህዝብና ርኢኽዮ ማሪኾም፣ እቶም ዝቀተሉና፣ እቶም ሕጂ ዝጉሕፎም ዘለዉ ኣሕዋትና፣ ናትና ኣሕዋትና ግን ርኢኺ ማሪኾም ኣብሊዖም ሰድዎም ኣለዉ ንዓዶም። እዚ እኮ ንዓና ሕርቐና ኣሎ። ዘይርሽንዎም ዘይቀትልዎም እዩ ዝብል ኣሎ ከዓ። ያ፣ እንታይ ክበልኪ ኢኺ ያ። ኣብ ሓበር ፋሚል ቅድሚ ሕጂ ፋሚል ኣሕዋትና ክንደይ ብጣዕሚ እኮ እዚኣቶም ሰባት ኣይኮኑን እዚኣቶም፣ ጓል ምሳና ተዋሊዶም ተዳቒሎምስ እዞም ኣምሓሩ እዚኦም ክንደይ ዓይነት ጨካናት ሰባት እዮም እዚኦም፣ ክንደይ ዓይነት ጨካን። ሕጂ ከዓ መሊሶም ከዓ ጅንታ እንዳበሉ ከዓ፣ ጅንታ እንዳበሉ ከዓ ፋስ የለን፣ ካራ የለን፣ ኣረጊት የለን፣ ቀሺ ይዘትማ ኣለ፣ ዳጥን ይዘትማ ኣለ እንዳበላ ተዛረቡ። እዚኣቶም እንታይ ዓይነት ሰባት እዮም ወደም እዚኦም ዝነበርና? በስመ ኣብ። ንሕና ትግራዋይ ዘበለ ኣብ ኤውሮጳ ዘሎ ድዩ ዋላ ኣፍሪካ ዘሎ ድዩ ሰሪሑ ንትግራይ ዓድና ከመይ ጌርና ኣሰልጢንና፣ ዓድና ከመይ ጌርና፣ ህዝብና ከመይ ጌርና ሕቑፍና፣ ዝኩሉ ሽግር ቀሪብና ኣለና ኣይና ፈተና እዩ ሂብና። እዚ ፀላኣይና ፈታዋይና ፈሊጥና ኣለና ኢሉ ኣሎ ደብረፅዮን። መንግስትና ሓቂ እዩ። ኣኪና እዞም ጀጋኑ ኣቦታትና ተኸናኺንና ዓድና ዕሪና ንሕና ወርሒ ወርሒ ዲና ጌርና ተበራቢርና ዓድና ተፀገመ ሰብ ስዋኣት ገለ ዶ ክንረድእ ናይ ግድና ኣለና። ካብ ኣፍና መንጢልና ካብ ሕጂ ዓድና ስርሐይ ማንም ትግራዋይ ክረድእ ኣለዎ በቃ። ያ፣ ከምኡ ክንገብር ኢና። ክብርቲ ሓፍተይ ብጣዕሚ እየ ዘመስግን፣ የቐንየለይ። ያ ሓፍተይ ማዕረይ ብጣዕሚ እየ ዘመስግነኪ ከዓ፣ ንስኺ ብጣዕሚ እየ ዝፈትወኪ፣ ብጣዕሚ እየ ዝፈትወኪ። ኣና ሸዲድ ብሕብክ ብሪድክ ወላሂ العظيم ኣና ፖለቲካ ገለ እኮ ይፈልጥ እንዴ፣ ግን ብጣዕሚ ኣነ ብሪድክ ብሕብክ ሰልም ዓለ ኣውላድክ የዲክ العمر رب العالمين الله يا أختي። ኣሜን ዝሓፍተይ፣ የቐንየለይ። ትግራይ ትዕወት፣ ትግራይ ትዕወት። እሺ ማዕረ። ሓፍተይ ማዕረ። ቻው፣ ደሓን ሕደሪ። ቻው፣ ደሓን ሕደሪ። እሺ። ኣብሽሩ ክሓልፍ እዩ። ዘይሓልፍ ሽግር የለን። መን እዩ ደዊሉለይ ዘሎ? ዓይሻን ዓልን ጥራይ ኢኹም ዘይደወልኩልኩም። ድሕሪ ኣለኹም እስኪ ሕፅር ዝበለት ከዓ ዓይሻ ሕፅር ዝበለት። ሃሎ ዓይሻ፣ ሰላም ዓለይኩም። ሰላም ዓለይኩም። كيف الحال؟ ንዓኽን ንዓልን ክገድፈኩም እየ ደልየ ነይረ መሲዩ፣ ላኪን ደሓን ሕፅር ዝበለ መልእኽቲ ተዛረቢ፣ تفضلي። ኦኬ ኦኬ ኦኬ። ከመይ ኣለካ? ኣልሓምዱሊላህ። እዚ ክፈላልዩና ዝምክሩ ኣይኮነሎምን እንድዩ። እወ። ምስሩ ዋላ መኪሮም የብሉ እምበር ትግራዋይ ብትግራውነትና ኢና ንብል ዘለና። ክርስትያናይ መፂኡ እስላማይ ከምዚ እዩ ወላ ገለ ክብሉ ምንም ተኣሽሙ ኣይንቕበሎን ኢና። ሕጂ ተውዕያ ንገብሮ ዘለና ንተጋሩ እዩ። ተጋሩ ክሰምዕዎም የብልኩም። ዋላ ብሚድያታት ዳ ዋላ ጌጋ ጌጋ እዩ፣ ብጣዕሚ ዓብዪ ጌጋ። እወ። እና ዋላ ብሚድያታት ዳ ይዛረቡ እምበር ተጋሩ ግን ነቒሑሎም እዩ። እወ። ተጋሩ ክሰምዕዎም የብሉ። እዚ ዘይኸውን ነገር፣ ሰብኣውነት ዘይብሉ ነገር፣ ንምስቃል መጠየቕ ኢልካ እስላማይ ንስኹም ከምዚ እዩ ክትብል መብትም የብላ፣ ምንም ዓይነት መብቲ። እዚታት እንዳእተው እዮም ንዓና ንቕድሚት ንኸይንስጉም ዝገብሩና ዘለዉ። ያ እወ። እዚ መዐንቀፊ እዚ ኣይድልን እዩ። እቲ ዘጠራጥረኩም ሕጂ እኮ እቶም ሜድያ እዮም። እቶም ሜድያኡ ኮይኖም ሲ ንትግራይ ንሰርሕ ኣለና እንዳበሉ ንትግራይ ዝሰርሑ ንህዝቢ ትግራይ ዝሓልዩ እንተዝኾኑ ነይሮም ከምዚ ዓይነታት እዚ ኣይመቕረቡን ነይሮም። ግን ከምኡ እዩ ዘሎ። ኣይመቕረቡን። ደሞ ኣነ ይጠርጥሮም እየ። ኣነ ትግራዋይ ናይ ብሓቂ ንትግራዊ ሉዓልነት ዝሓስብ ተኮይኑ፣ ለኣኑ ኣብ ትግራይ ዝተረኸበ ነገር ኣብ ማንም ኣይተረኸበን፣ ይሕመኒ እዩ። ናይ ካልእ ኣነ ኣይእትወንን እዩ፣ ዘእትወኒ ናይ ትግራይ ጥራሕ እዩ። ለኣኑ ንሳ ተጎዲኣ ዘላ፣ እንቶም እዮም መፂኦም ንዓና ብብዙሕ ነገር ማለት እዩ። ይዕቀቡ፣ ካብኡ በታ ተዓቐቡላ ዝኽሕዱ። ትግራዋይ ለዋህና ተኣሽሙ እዩ። እዚ ብዓለም ዓለም ዝፈለጦ እዩ። እቶም ጥራሕ ዘይኮኑ እኳቶም ዳ ፃላኢና እዮም ምንም እንተኾኑ ማለት እዩ። እና ወላ ብሚድያ ከምዚ ኢሉ ክዝረብ ከሎ እቲ ትግራዋይ እውን ክብል የብሉ። ለኣኑ ጌጋ ክረኣይ ከሎ በተለይ ሃይማኖት ሓደ እዚ እስላማይ ትግራዋይ ኣይቅተልን እዩ፣ እዚ ክርስትያናይ ከምኡ ዝበሃል ኣይኮነ። ብትግራውነትና ኢና ንቕተል ዘለና። እና ኩሉ ዝቃለስ ደሞ ኩሉ እዩ ዝቃለስ ዘሎ፣ ዝቕተል ደሞ ኩሉ እዩ ዝቕተል ዘሎ ትግራዋይ ማለት እዩ። እና ንሕና ኣስሊ ንሳቶም ወላ ምንም ተገበሩ ንሕና ኣይንፈላለይን ኢና። እቲ ነቒሑ እዩ። በተለይ እቲ ክትገብርዮ ሰብ በዓል ብጣዕሚ ዓብዪ ግደ ኣለዎ። እና በዚ በርትዒ ክብለኪ፣ ለኣኑ እስኺ ተኣሽምና ኢኺ፣ ተስፋና ኢኺ። እና ሽክረን ነዚ ዕድል ዝሃብክኒ። እና ትግራዋይ ጆሮችን ጥጥ ነው፣ ኣይንሰምዕን። እወ፣ እቲ ለዋህነት ስለ ለሚድ እንታይ ድዩ መስለኪ፣ እቲ ክፉእ ክፉእ ኢኻ መጀመርትኡ። እቲ ክፉእ ዘይኮነ ክፍኣት ንክመሃር ግን ብጣዕሚ ከቢድ እዩ ክነግረኪ፣ ቀሊል ኣይኮነን። ዘይጠባይካ እንድሕር ዘይኮይኑ ብጣዕሚ ከቢድ። እወ፣ ኣይተለመደን። ሕጂ ግን ክፉእ ምዃን ዘይኮነ እቲ ዘረባ በቃ ተጠንቀቕ። ሕጂ ሲ ነቲ ካልእ ሲ ይፈትዎ ዳ እምበር ይፈትወኒ እዩ ኣይትበል። ሓወይ እስኻ በል እምበር እሱ ሓወይ ይብለኒ ኣሎ ኣይትበል። በቃ ኣይኮነን፣ ከምኡ ይኮነን። ከምኡ እንተዝኸውን ነይሩ ሲ መጀመርታ ንዓና ረብል ዓለሚን ክምህረና ከሎ ቃቢልን ሃቢልን ክልተ ኣሕዋት እዮም ነይሮም፣ ካብ ሓደ ከብዲ ዝወፁ እዮም። ግን እቲ ስለ ዝቐነአሉ እቲ ስለ ዝሓሰዶ ንምንታይ ንዕኡ ከምዚ ኢሉ ዝቐተለ እኮ መጀመርታ ሓው ንሓው እኮ እዩ ዝቐተለ። መዓስ ሓድሽ ነገር ኮይኑ። ስለዚ ረቢ ከዓ ነጊሩና እዩ፣ ሓውካ ሓሳድካ ክኸውን ይኽእል እዩ፣ ወላ ምሳኻ ተወለደ ዝዓበየ ከማነይ። እንኳን ዶ እዚኦም ብሃገር ደረጃ ንበይኖም ዘለኣለም ብፅልኢ ተተኸሉ፣ ወዲ ኣቦኻ ወዲ ኣዴኻ ምሳኻ ዝዓበየ ከማን ክቐነልካ ክእል እዩ፣ ክሕስደካ ክእል እዩ። ኣብ መንጎኻ ኣትዩ ብዙሕ ነገር ክፈጥር ይኽእል እዩ። ከባእሰካ ይኽእል፣ ምስ ሓዳርካ ከባእሰካ ይኽእል፣ ምስ ደቅኻ ከባእሰካ ይኽእል፣ ሹምካ ከኽፈአካ ይኽእል፣ ብዙሕ ነገር እዩ ዝርከብ። ስለዚ ንምንታይ ኢና ንሕና ንግረም? ቁርኣን እውን ንዓና ዝነግረና እኮ ክንመሃረሉ እዩ። ሕጂ ከዓ ንሕና ንመሃር በቃ ካብዚ ኩነታት እዚ ወሪዱና ዘሎ። እዞም ሰብ እዚኦም ሕጂ ኣብዛ ሰዓት እዚኣ እኳ ከም ዝገበሩና ንመፃኢ እውን ካልእ ነገር ክገብሩና ስለ ዝኽእሉ ንጠንቀቐሎም። እዚኣ እታ ጉዳይ እታ ቀንዲ። ንሱ እኮ እቲ ትግራዋይ ሲ ላዝም እዚ ተዘይምሂርዎማ ብጣዕሚ እዩ ከቢድ። ለኣኑ እዚ ዝመፆ እቲ ልውሃት እዩ። ከም ዝበልክዮ ክፍኣት ምባል ከቢድ እዩ፣ ብጣዕሚ እዩ ከቢድ። ጭካነ ንሕና ኣይንኽእልን ኢና። ደሓር ክነግረኪ፣ እቲ ንሳቶም ሕጂ ዝገብርዎ ዘለዉ፣ ዓይሻ ቋሪፀኪ ተሓዝለይ ትቅፅሊ ኢኺ። እቲ ንሳቶም ጠባያት፣ እቲ ጠባያት ተረዲእኪ ኣሎ፣ ናይቲ ኤርትራዊ ጠባያት ብምሉኡ ኣብቲ ትግራዋይ ከምኡ ከም ምዃኑ ንሚእትታት ዓመት ሰሪሖምሉ እዮም ክነግረኪ። ትግራዋይ ከዳዕ፣ ትግራዋይ ሓሳዊ፣ ትግራዋይ ሰራቂ፣ ትግራዋይ ኣይእመንን፣ ትግራዋይ ልቢ ጥውጥዋይ፣ ትግራዋይ ከምዚ፣ ትግራዋይ ከምዚ እንዳተባሃልካ ኣብ ሓደ ሕብረተሰብ እንታይ ስለ ዝኾንና? ንሕና ዶ ካብ ኣዳምን ሄዋንን እኳ ኢና መፂና። እንታይ ፍልይ ዝብለና ኣለና ካብ ማንም ሰብ? ኣብ ኩሉ ሕብረተሰብ ጥዑይ ኣሎ፣ ሕማቕ ኣሎ። እሳቶም ግን ብኣልማማ በቃ ትግራዋይ ዝበሃል ኣይትእመን። እንታይ ዓይነት ዘረባ እዩ እዚ? እንታይ ስለ ዝሰርሕሉ እዮም ንሳቶም፣ ተረዲእኪ? ንሕና ግን እዚታት እንዳሰማዕና ግን ሱቕ ኢልና ንኸይድ ነርና። ምስኦም ንበልዕ፣ ምስኦም ንሰቲ፣ ምስኦም ንስሕቕ፣ ምስኦም ንፃወት፣ መሓዙት ንገብሮም፣ ምስኦም ንዋሰብ፣ ተረዲእኪ? እንዳ ዓጋመ እንዳበሉና፣ እንዳፀረፉና፣ እንዳናእሱና። ስለዚስ ንሕና ኢና እቲ ጌጋ ናህናሲ፣ እቲ ፍርቂ ናቶም ጌጋ ተኮይኑ፣ እቲ ፍርቂ እቲ ሓደ ከማን ናይ ባዕልና ጌጋ እዩ። በቃ ንሕና ህዝቢ ትግራይ ብጣዕሚ ተጋግዩ እዩ ንባዕሉ ክነግረኪ። ደሞ ዝገርመኒ ሰበ ሰዓት ኣነ ኣብ ኣጉል ፃድቃን ከምዚ የለክምሽ፣ ንሕና ልብና ይዓቢ ዝበሃል ነገር የለን። ኣነ ኣይቕበሎን እየ። እቲ ትግራዋይ፣ ሓደ ሓደ ትግራዋይ እንድዒ ኣጉል ፃድቃን ክኸውን ዝደሊ ኣሎ። እና ኣነ እዚ ስኢልካ ስንፍናና ስኢልካ ንባዕልኻ ዝቅ ኢልካ ክትነብር ትኸውን። ግን እዚ ንእሽተይ ፐርሰንት ኣሎ ካብ ትግራዋይ ማለት እዩ። ግን እዚ ክዕረይ ኣለዎ። እዚ ዋላ ካብ ክልቲኡ ተዳሊዑ ይኹን ተቢሉ ይኹን ኣነ ናይ ባዕሉ ጉዳይ፣ I don't care። ግን ትግራዋይ ማንም ይኹን ማንም ሓወይ ይኹን ሓፍተይ ንትግራዋይ ዘይትሓስብ ተኮይና ክጥንቀቐሉ እየ ዘለኒ ምንም ይኹን። ለኣኑ እቶም ዝሳቀዩ ብከምኡ ሰበብ እዩ ትግራዋይ በፂሕዋ ዘሎ፣ ብኩሉ ፋሽን በፂሕዋ ዘሎ ሸለል ብማለት። እና ካብ ሕጂ ክንጥንቀቕ ኣለና። ንጥንቀቕ ደሞኒ ወላ ኣብ ታእሽም እኮ ዲና እውን እኮ ይብሉ እዩ። ደንቆሮ ኮይንካ እኮ ኢልካ ተወቃዕ ዶ ይብሉ እዩ? ኢልካ ሙስ ይብሉ እዩ። ኣይብልን እዩ፣ ኣይብልን እዩ። ኣይብልን እዩ እኮ። ስለዚ እዚ ዘይመስል ኣጉል ፀጥቀምነት ኣነ ኣይቕበሎን እየ። ለኣኑ ነብስኻ ተዘየኽቢርካ ማንም መፂኡ ነብሲ ተኣሽምካ ከኽብረልካ ይኽእልን እዩ። ንስኻ ኢኻ ማንም ሰብ ክደፍረካ ከሎ ተኣሽምካ ስቶፕ ክትብል ኣለካ። እና እዚ ደሞኒ ጌጋ ኣይኮነን። እና እቲ ኣብኡ ኢና ክንጥንቅር ዘለና። ኣነ ሕጂ ንተጋሩ እየ እምበር ናይ ካልእ እወ፣ በቃ ንሕና በቃ እሱ እቲ ዘረባ ነቲ ትግራዋይ እዩ። በቃ ንሕና ናህና ህዝቢ ኢና ነንቅሕ ዘለና። በቃ እሱ እዩ ክነቅሕ ዘለዎ። ረእዮ ስጋብ ክንደየናይ ፅልኢ ከም ዘለዎም፣ ስጋብ ክንደየናይ ክፍኣት ከም ዘለዎም። ሕጂ እውን ኣብዚ ዓወት እዚ በፂሑ ኣብ ትግራይ ስደተኛታት ይቕተሉ ኣለዉ ኢሎም ኣብ ኣዲስ ኣበባ መገዛ ዓድና ንዓና ኢትዮጵያውያን ሰላማዊ ሰልፊ ገይሮም ክወፁ እዚኦም ዝገርመኒ ማለት እዩ። ክንደይ ኣብ ዝኾነ ሜዳ ሞይቶም እኳ ሓንቲ መዓልቲ ኣሕዋትና ይሞቱ ኣለዉ ኣብ ዝኾነ ቦታ ማለት እዩ። ኣነ ኣብ ትግራይ ክበሃል ከሎ ረብና እግዚኣብሄር ዘይፈርሕሉ ምኽንያት ንምንታይ ኣይፈልጥን። ስምዒ እንዶ፣ እዞም ኩሎም ኣብ ባሕሪ ክኣትዉ ከለዉ ወፂኦም ደሞንስትሬሽን ገይሮምሎም ድዮም? እዞም ኩሎም ክንደይ ነገር ሓሊፉ እንዲ ግዲ። እሞ ደኣ። ኣነ ዝመፅአ ከምኡ ንምንታይ ሰላማዊ ሰልፊ ዘይትወፅእ ኢለ፣ ኣይ ኩሉ ሰብ ይፈርሕ ዶ ይሽንጥሪ ዶ እዚ ዝበለ ህዝቢ ማለት እዩ። ሕጂ ደኣ ዓወት ንትግራዋይ ስለ ዘይምነዩ፣ በቃ TDF መፅያ መልሓሶምን ስለ ዘጥወየቶም እሱ እዩ ሸጊርዎም ዘሎ። ግን ደሓን እዩ። ፅልኦም ማኒ ኣብ ትግራይ ዘሎ ኤርትራዊ ድምፂ ንኩሎም ክብሉ ከለዉ ሸም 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 እዮም። ብጣዕሚ ሕፈሩ፣ ናይ ብሓቂ ሕፈሩ። ቅድሚ ሕጂ ንሳቶም እዮም መፅኦም ዝቐትልዎም ነይሮም። ኣብ ትግራይ ሰላም ክሳብ ንዳዕዲ ትፈልጢ ዶ? ኣብ ትግራይ ክመፁ ከለዉ ኤርትራውያን ናይ ምንታይ ውጭ እዮም ዝብሉ ንፈልጥ ኢና እኮ፣ ዘይንፈልጥ ኣይኮናን ኢና። ውጭ እንታይ ዝርከብ ኮይኑ ስራሕና ድኻም እዩ። ኣብ ትግራይና ግን ብዙሕ ቢዝነስ ኢና ንሰርሕ እዮም ዝብሉ። ሰሪሖም እንድዮም፣ ክንደይ ማዕቢሎም እንድዮም፣ ክንደይ ሰብ ሆቴል ኮይኖም በዓል ሽረ፣ እዞም ኩለን ደቂ ሽረ ተመርዕዮመን ክንደይ በጃ ኺለኪ። ናይ ብሓቂ እዩ ዘሕርር። እና ካብ ሕጂ ግን እቲ ትግራዋይ ክትነቅሕ ኣለካ። ለነገሩ እቲ ዓዲ ዘሎ ኩሉ ፈሊጥዎም፣ ኩሉ ኣብዚ ውጭ ዘሎ ሓደ ሓደ ምስኦም እንድዒ ኣስመሲሉ ድዩ ክነብር ኣይፈልጥን። ኣነ ግን ኣነ ኣይቕበሎን እየ። ማንም ይኹን ማንም ብትግራውነተይ ዝመፀኒ ኣይቅበሎን እየ። ማንም ይኹን ማንም ማለት እዩ። ምሽ ምሳይ ዝነበሩ ሕጂ ኣምሓሩ ኣነ ኤርትራዊ ኣይፈልጦምን እየ። ኮንታክት ዝነበረኒ እኮ ምስዞም ካልኦት ዜጋታት ንባዕሉ ኣይቅበሎምን እየ። ለኣኑ ንሳቶም ምሳይ ተኣሽሙ ብዙሕ ኮንታክት ነይሩና ማለት ብስራሕን ይኹን ብገለ፣ ግን ንዓኣቶም እውን ኣይቕበሎምን እዮም። ስለዚ እዮም ንሳቶም ዝርሕቑኻ፣ ይፈልጡኻ እዮም። ግን እዞም ኤርትራዊ ግን ብዓወትካን ብገለን ንክኸዳናግሩ ዋላ እኳ ተዘየበለካ የዳናግሩኻ። ኣምሓሩ ፀልኦም ሒዞም ተፀጊዖም እዮም። ዘረባ እምበር ኣብ ካልእ ኣይእትውንን። ኣምሓሩ ፀልኦም ሒዞም ተፀጊዖም እዮም። ናይዚኦም እዮም ኣቢሎምና ዘለዉ። ሽክረን። ኣነ እኮ ከምኡ እየ ዝብል ዘለኹ። ኣምሓሩ ተፀጊዖም እዮም ማለት እስኺ መብትኺ ተርኢ ከለኹ ይፈርሑኺ እዮም፣ ኣይቀርቡኽን እዮም። ርኢናዮም፣ ኣብ ዝተፈላለየ ቦታ ርኢናዮም። ንሳቶም ፀገም ሒዞም እዮም ስቕ ዘለዉ። ግን ኣነ ሕጂ ትፈልጢ ካብ ቲክቶክ ሕጂ ብዙሕ ግዜ ነብል እንዲና። ጋና ክዛረብ ከ እስኺ እስላመይቲ ዓዲ የብልክን ይብሉኺ ኤርትራውያን ማለት እዩ። እንታይ ኢቲካ እስኻ፣ እንታይ ኢቲካ፣ እንታይ ዓዲ የብልክን ዝበሃል ዘረባ? ረይ እሳቶም ከመይ ዓይነት ፅልእ ዘለዎም። ንዕቀት ኣለዎም። ያ እወ፣ ኣብቲ ልዕሊ እስላማይ ከዓሲ ንሳቶም ሕልፊ እስላም ክኾኑልና ከዓ ይደልዩ እምበር ንሳቶም ካባና ሕልፊ ዝበለፁ እስላም ክኾኑ ይደልዩ። ኣነ ደሞ ገዲምኒ ዘሎ እስላማይ ኤርትራዊ እንድዩ። ኣነ እንድዒ ብጣዕሚ እዩ ዝገርመኒ ከመይ ገይሮም እዮም እቲ ዲን ዝመሃርዎ ይፈልጥን እየ። ራሕማ መጀመርያ ካብቲ ዲን ንላዕሊ ረቢ ራሕማ ክህልወኩም ግበሩ። ኣብዚ ሕጂ ኮሜንት ክትፅሕፉ ኢኹም ትውዕሉ ኢልኩም፣ ግን ራሕማ ረቢ ናይ ብሓቂ ረቢ ትፈርሑ ተኮይንኩም ናይ ካልእ ረስፔክት ሰብ ንሕና እንዳተቐተለና ኣሕዋትናና ደቅናና ኩሉ ነገርና ሲ እስኹም ብኣና ክትስሕቁ ሲ ብጣዕሚ ረቢ ይርኢ ኣሎ። ኣነ እንድዒ ከመይ ዓይነት ዲን ኢኹም ትመሃሩ ይፈልጥኒ፣ ከመይ ዓይነት ናይ ረቢ ፍርሓት ኢኹም ትመሃሩ ይፈልጥኒ። ንሕና ዋላ እታ ጃህል ኣዶ ረቢ ትፈሪሓ፣ ፍርሓት ናይ ረቢ ኣለዋ እዩ። ሰብ ክትብድል ኣይትደልን እያ። ንስኹም ግን ዛልሚን ኢኹም ብምንም ብምንም። እና ናቶም ካ ተዘሪብካ ይውዳእኒ፣ ግን I don't care። ግን እቲ ትግራዋይና ግን ተጋሩ ክንጥንቀቕ ኣለና እዩ ክብል። ሽክረን። ሕራይ ዝሓፍተይ፣ ሽክረን። ጓል ሽረ ክበክሞ ዓሊ ከዓ ንእሽተይ ሕፅር ኣብል ኢኺ ጓል ሽረ። ሃሎ ጓል ሽረ፣ ጓል ዓደይ ስለ ዝኾንኪ ኢኸ እትየኪ እምበር ወዲእና ነርና። ሓቂ ሲቐለ ድየ ዘለኹ። ቀልጢፈ ዝውድእ ብዙሕ ኣይፀንሕን እየ። ኣብሽሪ፣ ፈሊጠ ይፃወት እየ ዘለኹ። ኩልኹም ደቂ ዓደይ ኩሉ ሓደ። ሽረ ጓል ሰላልኻ ዲኺ ጓል ሽረ? ሃሎ፣ ናበይ ከድኪ? ከመይ ውዒልኪ? ከመይ ውዒልኪ? ይስማዕ ኣሎ፣ ተዛረቢ። ከመይ ውዒልኪ? ትሰምዕኒ? እወ ይሰምዓኪ ኣለኹ ሓቢብቲ። እወ ተዛረቢ፣ ይሰምዓኪ ኣለኹ። ኣብዚ ታእሽሙ ስለ ዝኾነ እዩ። እወ ይሰምዓኪ ኣለኹ። እወኒ እወኒ፣ ኣይ ኩሉ ሻዕ ይከታተለክ እንዴ፣ ፅቡቅ ሓሳብ እቲ ናብ ልብና ዘሎ እንዳ ክትዛረቢ። እዛ ናይ ስደተኛታት ዝበልክዮም ግን ደሓነይ፣ ንሕና ሕጂ ንሰርሖ ዝግበአና ከመይ ገይሮም ክወፁልና ዘለዎም ካብ ትግራይ ኢና። ናይ ሕቡራት መንግስቲ ይኹን ናይ ቀይ መስቀል ይኹን ካብ ትግራይ ክወፁ ኣለዎም። ንሕና ቀተልቲ ሰብ ኣይኮና። እንድሕር ንቐትል ኮይና ከዓ ዓዶም ኮይና ኢና ንቐትሎም፣ ኣብ ዓድና ኣይንቐትሎምን ኢና። ቀዳማይ ነገር። ሕጂ ግን ኣሰባሲብና ከመይ ገይሮም ክወፁ ከም ዘለዎም መገዲ ክንፈጥር ኣለና። ካብ ትግራይ ጠቕላላ በተለይ ኣብ ሽረ ሕጂ ስልኪ ስለ ዘየለ እምበር እቶም ሰለልቲ ዝነበሩ ይተሓዙ ኣለዉ እዮም። እወ ክተሓዙ ኣለዎም ናይ ግድን። ክንደይ ሰብ ቀቲሎም እንዲዮም ግዲ፣ ክንደይ ቀቲሎም እንዲዮም ባዕላቶምስ። ይተሓዙ ኣለዉ። እወ ክንደይ ይቐትሉ ነይሮም፣ የእስሩ ነይሮም ማለት ክንደይ እዮም ሰሪሖም ንሳቶም። እዞም ሰላማዊ ግን ምንም ማንም ሰብ ኣይተንኮፎምን፣ ኣብ ሽረ ፅቡቅ ኣለዉ። ግን ሕጂ ንሕና ዝግበአና ትቐትሉና ኣለኹም እንዲዮም ዝብሉና ዘለዉ። ከመይ ገይሮም ካብ ዓድና ከም ዝወፁ ክንሰርሐሎም ኣለና። ክወፁ ኣለዎም ወኒ። ክንሰርሐሎም ኣለና። ወፂኦም ንዓዶም ዶም ክኸዱ ናብ ገዝኦም ይኸዱልና እዮም። ትግራይ ክኣትዉ መዓልቲ ከለዉ እቲ መርገም ተረዲእኪ? ትግራይ ክኣትዉ መዓልቲ ዝተፈቐደሎም መዓልቲ እሱ እዩ እቲ መርገም በቃ። ምክንያቱ እዚ ኩሉ ጣጣ መፂኡ ዘሎ ብኣቶም እዩ። ክምሰት ኣለዎ። እዋ እታ ፈሪሞም ዘእተውዎም ትግራይ ዘእተውዎም ግዜ ንሳ ክድምሰስ ኣለዋ። ጠቕላላ ከይመፁ እንድሕር ንሕና ቀተልቲ ኮይኖም እሳቶም ሰላማዊ ሰልፊ ወይሮም ካብ ቀቲልኩምና ዝብሉ ኣውፁልና ዘይብሉ። ከመይ ገይሮም ከምኡ ክብሉ? ኣውፁልና ስደተኛ። ከመይ ገይሮም ከምኡ ክብሉ? ወይለከ ጉድ። ኣብ ሽረ ተሸኪሞም ስምዒ እንዶ ኣለዉ ክንደይ። ኣይተመሰለሎምን ክፅነት። ብደገን ብውሽጥን ኮይኖም ሰሪሖም፣ ኣክቲቪስቶም ሰሪሖም፣ ብኩሉ ተዳልዮም ህዝቢ ትግራይን ወያነን ኣይጠፍአትን ሓሪሮም ኣለዉ። እንታይ ደኣ ናይ ግድን መጠረሽታ ካርድ ድማ ክጥቀምሎም፣ ካልእ ሕጂ ተረኺቦም ከማነይ ክገብሩ እዮም። ክገድፉ ከይመስለኪ፣ ኣይገድፉን እዮም። እዚ ሕልሞም እዩ። ትግራዋይ ቀዳማይ ክፍጠር ከሎ ንምጥፋእ ኣይኮነ ተፈጢሩ። ትግራዋይ ይጠፍእን። ጠፍእ ተትኾን ነይሩ ብሃይለ ስላሴ ምጠፍአ ነይሩ። ዝጠፍእ ያው ትግራዋይ የብልና። ንሶም ከይጠፍኡ ይፍርሑ። ግን ካብ ዓድና ከመይ ከም ዝወፁ እዚ ተሰባሲብና ፌርማ ጌርና ከመይ ጌርካ ከም ትስደድ እቶም ናታትና ከዓ ክሰርሕሉ ኣለዎ። እሱ ኢና ክንገብር ዘለና። ንዛረበሉ ኢና። እወ፣ ንዕኦም ክነብፅሐሎም ኢና ብከመይ ናይ ኣዲስ ኣበባ ከዓ ውይፅንሑና። እወ፣ ናይ ኣዲስ ኣበባ ከዓ እንታይ ከም ንገብሮም ኣብኡ ይፅንሑ እሞኒ ንገብሮም ባዕልና ንፈልጥ። ኣብኡ ይፅንሑ ንሳቶም። እቶም ኣብ ዓድና ዘለዉ ግን ከመይ ገይሮም ከም ዝወፁልና ብሰላሞም ይውፁልና። ኢትዮጵያ ዓድና እንድዮም ዝብልዋ ዘለዉ ሕጂ፣ ናቶም እንድያ ኮይና ዘላ። እታ ትግራይ። እታ ኢትዮጵያ ከይተረፈ እምበረይ ተደሚሮም እንድዮም። እንታይ እያ ትብል ዘላ እዚኣ ኸኒ? ኣላ ይህዲኪ። እሳቶም ብኣየር ተራኺቦም ይደመሩ። ይደመሩ ብኣየር እንዳኸዱ። በታ ባትናትና ግዜ ግን ንሕና መሰጋገርትና። እዞም ኩሎም ኣዲስ ኣበባ ዘለዉ ብትግራይ ዝሓለፉ እዮም። ሕጂ ዶ ፊትና ምዃኑ ፈሊጥኩም ሓሰውቲ? ሰብ ህዝቢ ትግራይ እንዳተቐተለ ኣፅቂጥካ ነርካስ ሕጂ ፊትና ምዃኑ ፈሊጥካ? ፈተናታት ስኻትኩም ደቀይ እምበረይ። እወ፣ ቀፅሊ ክብርቲ ሓፍተይ። ናታትኩም ፖለቲካ ሕጂ ዘለና ሰዓት ንሰርሐሉ ከመይ ገይሮም ክወፁልና ዘለዎም ይውፁልና። ይውፁልና ወን ረቢ ካብዚኦም የላቐና። እምበር ማንም ዝተተንከፈ የለን። ያ፣ እሱ እዩ። እንታይ ደኣ ከምኡ ክንገብር ኢና። እሺ፣ ሓራይ ዝሓፍተይ። እሺ፣ የቐንየለይ። ብጣዕሚ ፅቡቅ ትሰርሒ ኣለኺ። ናይ ልብና ኢኺ ትዛረብ ኩሉ ሻዕ። Anyway, so ያ፣ ቀፅልሉ ሳዕረይ። ሓራይ መዓረይ። የቐንየለይ። እሺ ዝሓፍተይ። እሺ። Thank you. የቐንየለይ። እኔ በአጠቃላይ በገንዘብ የምትረዱት በገንዘብ፣ ከዚህ በፊት ውትድርና ልምዱ ያላችሁ ደግሞ በረራው ሲከፈት ጠብቃችሁ ለሀገራችሁ ብትዘምቱ ነው የምለው። እወ፣ ይሰርሖም ዘለዉ ንሳቶም እሞ ደሓነይ። ኦኬ፣ መን እዩ? ሊሊ መጠረሽታ ብጣዕሚ መስያትኒ ከቋርፀኩም። ሊልን ዓሊ መጠረሽታ ክበካ እየ፣ 2 ደቂቃ። ልልቲ ግርማይ። ልእልቲ፣ ኦኬ፣ ልእልቲ። ልእልቲ ትምልስን ዘለኺ? ኦኬ፣ ኣይመለስክን። ደዊለልኪ። ዓሊ መጠረሽታ ክበካ እየ። ልእልቲ ካልኣይ ክድውለልኪ እየ እንድሕር ኣላ ኮንኪ። መሲሉኒ ክኸይድ ኣለኒ። ሃሎ ዓሊ። ሃሎ። ሰላም ዓለይኩም። أهلا وسهلا أستاذة، وعليكم السلام ورحمة الله. كيف الحال؟ 2 ደቂቃ ኣለዋኻ፣ تفضل. أهلا وسهلا. ኣይስማዕን? ይስማዕ ኣሎ፣ ተዛረብ። 2 ደቂቃ ኣብለካ፣ ንዓኻ መጠረሽታ ገይረካ፣ ምኽንያቱ ደሓነ ኢለ ትጸበ ኢለ እየ። ሶሪ፣ ሶሪ፣ ማለሽ፣ ያው ስራሕ እውን ይበዝሐኪ ኣሎ፣ ያው ይሰምዐኪ ኣለኹ፣ ጽቡቕ እዩ ዘለኺ። እወ። እና رب العالمين الحمد لله ደኣ ፈጠረና፣ رب العالمين نشكره لأنه እዚ ነገር እዚ ዓብዪ ነገር እዩ። ክሕመካ ከሎ ዘይኮነን ነብስኻ ክትፈልጥ፣ መጀመርያ ቅድሚ ምሕማምካ ወይ ቅድሚ ናብ ገደል ምእታይካ ኢኻ ነብስኻ ክትሕልያ ዝግባእ እማ። ናይ ብሓቂ። እና ኣብ ጽቡቕ ትምህርቲ ኢኺ ዘለኺ ክብለኪ እዩ። ያ፣ ምስታ ናትካ ትብላ ዘለኻ ድማ ብዓረብ ክምስሉ ከለዉ እንታይ ይብሉ? الوقاية خير من العلاج። ያዕኒ ቅድሚ ምሕማምካ ከይትሓምም ክትጥንቀቕ ኣለካ። በቃ ዝሕምም ነገራት ክትገብር የብልካን፣ ዝሕምም ነገራት ክትበልዕ የብልካን። الوقاية خير من العلاج። ምጥንቃቕ ይሓይሽ ካብቲ ሕማም ትኣቱ ማለት እዩ። እዚ ከዓ ከምኡ እዩ። ንሕና ከዓ ክንጥንቀቆ ዝግባኣና ከም ህዝቢ ትግራይ፣ ከም ትግራይ ኣይገበርናዮን። ኣብዚ ኩሉ ዓዘቕቲ በፂሕና ዘለና። ምስዚ ኩሉ ድማ ከምዚ እንዳተዛረብካሲ ፊትና ትገብሪ ኣለኺ ይብሉኻ። እዚኣቶምሲ እንታይ ዓይነት ህዝቢ እዮም ኣይፈልጥን፣ እንታይ ዓይነት ሓሰውቲ እዮም። ህዝቢ እንዳተቐተለ እንዳጠፍአ ዘይተዛረቡሲ ኣነ ወፅየ ምዝራበይ ንዓኦም ፊትና ኮይንዎም። ሓቅኹም ፊትና ትብልዎ፣ እንታይ ደኣ ክትብልዎ ደኣኒ? ሓቂ ዘረባ ስለ ዘሕመኩም። ኣይዋ። صحيح، صحيح። ኣለኪ እቲ ሓቂ ነገር ማንም ኣይውሕጦ። እታ ዝገርመኪ ነገር በተለይ በተለይ ብሕዚ ሰዓት ኣነ ብእውነት ብጣዕሚ ገሪሙኒ ኣነ ንባዕለይ። ከመይ ዓይነት ትግራዋይ ኢና ኣብ ማእከል፣ ከመይ ዓይነት ተጋሩ እዮም እቶም ኤረትርያ ኸ እሂ ብሎም ዝሰምዕዎም ዘለዉ? ኣነ ብዛዕባኦም እየ ተገርመ፣ በተለይ በተለይ ማለት። ርኢኻዮም ብዓፋር ርኢኻዮም ከመይ እዮም ክፃወቱ ቀንዮም። በቃ እዚኣ ረኺቦም እቶም ዓፋር ናይ ኤርትራ፣ እቶም ዓፋር ናይ ኢትዮጵያ በቃ ክጋላበጡ ቀንዮም። በቃ በየን ገይሮም በዚኣ ቀዳዳ ኣትዮም ሲ TDF ዓፋር ትቐትለላ፣ ህዝቢ ትቐትለላ እንዳበሉ ደናቁር፣ በቃ ናይ ደናቁር ኣተሓሳስባ። ሓቂ ሓቂ እወ ፉርሳ እዩ። ያ ፉርሳ ሕዚ ወይ ኣንበሳ ገለ መለታት ስጋ ብዳው ደቐልኻ ማንም መፁ እዩ ድባሻሽጦ እሞ እቲ ዘለኪ እቲ ፉርሳ ነገር ገይሮም እዮም ዝጥቀምዎ ዘለዉ። ያ ብጣዕሚ። ተረዳኽኒ? ግን እርግጠኛ እየ ኣነ ብእውነት ኣነ ያዕኒ ብጣዕሚ ደሕዝን ግዜ ኢና ዘለና። እቲ ትማል ዝሓለፈ ቃንዛ ሞናሊዛ ክንደይ ክንደይነታት ብኤረትርያ ሰራዊት ክንደይ ሕማቕ ነገር ትፈጥሩ ሲ ከማዕዚ ኸትርስዑ እሞ እየ ዝብል ዘለኹ። ኣነ እቶም ኤረትርያ ብዙሕ ኣይሓምዮምን ሰዛዋ ከይትብልን ለነሆ እዚኦሞ ምንም ዝገብርዎ ነገር ምርጫ እውን የብሎምን። ተረዳኽኒ? ኦራእትዮም ታንኪ ኣትዩ ኩሉ ነገር ብድግበር ገብሩ ኩሉ ነገር ሞኪሮም እዮም። ትግራዋይ ግን ክደንን ኣይከኣለን። ተረዳኽኒ? ረበል ዓለም ናብ ላዕሊ ካልዕሎ ክኢሉ ማለት እዩ። ግን ከመይ ዓይነት ተጋሩ እዮም ምሶምስ ሓብሮምስ ኣሕዋት ኢና ደቅኖ ኢና ገለገለ ላበሉ እታ ሃገሮምስ ብዕደጋ ዋጋ ዕደጋ ዳእትዋስ ከመይ ዓይነት ተጋሩ እዮም እየ ዝብል ዘለኹ ኣነ። ያ እሱ እዩ እሱ እዩ እቲ ሽግር። እታ ትግራይና ኣሸዓኸ ድሕና፣ ኣሸዓኸ ሃገር ኮይና፣ ኣሸዓኸ ቁስሉ ድሕኑ። ይላገፅሎም እንዲ ይፃወትሎም እንዲዮም ዘለዉ ክነግረካ። ንሳቶም ፈሊጦም ንሕና እኮ መንግስቲ እምበረይ፣ ንሕና እኮ ንስኻትኩም እኮ ኣሕዋትና ኢኹም፣ ሓደ እኳ እዩ ቋንቋና፣ ሓደ እኳ እዩ ስለ ዝብልዎም እቲ ትግራዋይ ርኢኻ ይኣምኖም ኣሎ። ግን ክኣምን ኣይግባእን እዩ፣ ፍፁም ክኣምን ኣይግባእን እዩ። ከመይ ጌርካ ትማሊ ትማሊ እዛ ክልተ ኢዳ ክልተ እግራ ተቆረፀ ሞናሊዛ ናበለት ዝነበረት እኮ ኣብ ታሪክ ኣሎ። ካብኣ ዝበለፃ ኣሕዋትና ካብኣ ድንሳ ካብኣ ድዓብያ እውን እንደይ ተደፍረን እንደይ እዱ ትቆርፁ። ትማሊ ዋይ ዋይ ላተባሃለ ነብሩ ላተነብዐ ደም ላተነብዐ ነይሩሲ ከመይ ጌርካ ኢኻ? ናታቶም ደቂ ኣንስትዮማ ኣይተደፈራ እንተደፈራ ተልየን ኢለን ከማ መተርጀጊ ገይረና እየን። ነተን ተጋሩ ተደፈራ መተርጀጊ ገይረና እየን። ግን ወሊደን ኣለዋ፣ ፅባሕ ንግሆ ጓላት ወሊደን ኣለዋ። ንሳተን እውን ሰብ ወሊድኩም ከይወዳእኩም ኣይትመክሑ ዝበሃል ምስል ኣሎ። ኣይመሰለንን ናብኣተን ከም ዝመፅእ፣ ቅድሚ ሕጂ እውን መፂወን ምዃኑ ይፈልጣ እየን። ግን ግደፈና በጃኻ ኢለካ ናይዚኦም ኣይውዳእን እዩ፣ ኣይውዳእን እዩ ናይዚኦም። ኣላሁ ልሙስተዓን። ዞሮ ዞሮ ኣነ ካልእ ኣይብል፣ ኣነ ንባዕለይ ኣነ ብኣስተያየት በለን ደለኒ ማለት እዩ። እዚኦም ሰባት እዚኦም እቶም ኤረትርያ ኣይኮነን ብሕዚ ሰዓት ዓይነቶም ኮርና ንሪኦም። እዞም ባንዳ እዞም ተጋሩ ኮይኖም ትግራዋይ እየ እና ትግራዋይ ውሰድዋ ኢሉ ፈርሙ ድህቦም ዘሎ ሰብ ኢኹም ኣብዝሐኛ ተኩርኩም ትርእይዎ ዘለኩም በሃላይ እየ። ያ ፅቡቅ ኣለኻ። ላናሁ ቅድሚ ሕዚ ኣብ ኢትዮጵያ ከእትየና ዝኸኣለ መን እዩ? ንእሽተይ ሰባት ክኾኑ እዮም። ሃገር ኢና ኢትዮጵያ እያ በቃ ፈታውትና እያ ገለመለ ገለመለ ቢሎም ምስ ኢትዮጵያ ዝሓወሱና ሕብረተሰብ ወይ ኣገሊ ንእሽተይ ክኾኑ እዮም። ተረዳኸኒ? ፅባሕ ሎማዕንቲ እታ ኢትዮጵያ ዓድና ዝንብላ ቃጥቀጣትና በልዓትና ቆርጥማትና እቶም ዝገንፀሉ ሕብረተሰብ ኤረትርያ ዝበሃሉ ናይ ባዕላቶም ሃገር ዘለዎም ንሕና ኣሕዋት ኢና ኢሎም ናብኦም ዝሸጋገሩ ሰባት ድማ ለለ ካልኣይ ባንዳ እዮም። ላስ ካብ ኢትዮጵያ ተገንፅልካ ከመይ ጌርካ ናብ ኤረትርያ ክትገ ትኽእል? ያኒ ዕሽነት እኮ ከምዚ ናብ ኳስ እግሪ ኳስ እስኪ ክወዓሞ እስኪ የለለ መሊስዎ እንክልል ኣበለ ዝነበር ናብኻ ማለት። ያ ብጣዕሚ ናይ ብሓቂ። እና እዚታት ብጣዕሚ ያው ረበል ዓለሚን እኳ እቲ ሓቂ ሓቂ ኣውፀእኺ ረቢ ጀዛኺ ይሃብኺ። ያ ወሲ ካብ ረቢ እዚኦም ሰባት እዚኦም ምስ ኤረትርያ ኣሕዋት ኣይኮናን። ደም እዩ ዘለና በይኖም። ሓቂ ኣለና፣ ንብረት ኣለና ምሶም። ንብረትና ይመልሱ፣ ሃገር ኣለዎም፣ ሃገሮም ብሻዊ መችዮም ብሻዊ ይሕመቆም ናይ ባዕሎም ጉዳይ ማለት እዩ። እቲ ዘለና ሓቂ ግን ናይ ምምላስ ሕነ ናይ ምፍዳይ ግን ግዴታ ኣለና። ምስ ቃታልካ ምስ ሱሚ ሱሚ ኣዛብልዐካ ሕብረተሰብ ሲ ከመይ ጌርካ ኸ ብሺ ብሺ ናባኻ ተባፅሖ ብሽ ወላሂ ዕሽነት እዩ ብጣዕሚ ብጣዕሚ ዋላ ቀርብ። ያ ሕጂ ግን እንዳነቕሐ እዩ ሰብ እሞ ተስፋ ንገብር ኩሉ በብወገኑ ህዝቢ የንቅሕ። ከምኡ እዩ ዝጅምር በቃ። ንሕና እዚ ድሕሪ እዚ ታሪክ እዚ ከም ቅድሚ ሕጂ ክንከውን ኣይግባኣናን እዩ በቃ ኣይግባኣናን እዩ። ስለዚ እዚ እዩ ዘሎ። ኧረ ኣደገኛ እዩ ኣደገኛ እዩ ኡስታዛዋ። ላኖ ሓደ ሲ እታ ሃገር ሲ ተመልከትለይ ሕዚ ኣነ ከም ሃገር ከም ትግራዋይ ማለት እዩ ትግራዋይ ዓደያ ብለ ክውንን ኣይትኽእልን። ተረዲኽኒ? ተረዲኽኒ? ትግራዋይ እየ ግን ትግራዋይ ንዓብ ዝወዓል ንዓብ ዝሕደር ክብሎ ግን ኣይእዝዙን። ተረዲኽኒ? 10 ገብረ ላይፍ ክወፅእ 10 ገብረ ምሁር ተኾንኩነ እታ ትግራይ ከም ትግራውነታ ኮይነ ደኣምን ሰብ እየ እምበር ምስ ህዝበይ ኳብለ ሓደ ኢድ ብሓደ ፍርማ ድፍርም ሕብረተሰብ እየ እምበር ንዓታ ኤረትርያ ሓወይ ኢኻ ምስ ኣነ ወዓል ሕደር፣ ኤረትርያ እንተ ደይስማዕምዕኒ ንዓ ሱዳን ሓወይ ኢኻ ምስ ኣነ ተሓወት ናባኻ። ብሃገር ምጭዋት ብእውነት ብታሪክ ምጭዋት እዩ፣ ብደም ሰብ ምጭዋት እዩ። ያ ያ ከምኡ እዩ እንታይ ደኣ። እና ረበል ዓለሚን ጀዛ ረቢ ይሃብኺ ኡስታዛይ፣ ብጣዕሚ ናመስግነኪ። እዛ ነገር እዛ ደይንርስዓ ታሪክ እያ። እቲ ቁስሊ እውን ሓልፉ እዩ ኣልሓምድልላህ ከም ዝብሉ ክሓልፍ ኣይላ መሰለና። ኣብ ፅቡቅ ኣብ ብርሃን በፅሕና ኢና። ኣብ ብርሃን በፅሕና ኸ ሃገር ካብ ሃገር ገይርና ሃገር ዳድልያ ነገር ንውስነላ እዩ እምበር ዝግበአና ዝነበረ ምስ ቃታልካ ምስ ሓራድካ ትማሊ ሓረድካ ዝነበረ ሕብረተሰብ ኣብ ሓደ ጠረጴዛ ኮይንካሲ ንዕኡ ንሕና ኣሕዋት ኢና ትማሊ እቲ ቁስሊ ተረሲዑ እሶም ወነንቲ ኮይኖም ማለት እዩ። ያ ፍፁም ክኸውን የብሉን። እና ብእውነት የሕዝን እዩ። ኣጆኺ ብጣዕሚ ናመስግነኪ። ሓራይ ሓራይ ዓሊ ሽክረን ዝሓወይ። ደቂቃ ዳውፃእና ብእውነት ተረድኡ ነቶም ተጋሩና ትግራይና ተተረድአነ ሰዮም እምበር የተረድአን ብከይፍ ይራሕ ማ ምሽክል ናበያ ክሕረዱ እዮም። ኩሉ ክሕረዱ ዘለዉ ዋይ ዋይ ብትግራውነተይ ተሓሪደ ውንነት ባዕልካ ምንነትካ ደያስተኻኸልካ ማንም ምስ ማንም ላተጫማለቕካ ብድኸርካ ቁፅሪ እሱ ብዝቆጥቆጠካ ቁፅሪ ብምንነተይ ትቆፅረ ትወቅዐ ትቆ ምኒልክ ሃይለ ስላሴ ወይ ሕሰብ እዩ እዚ ኩሉ እንታይ እዩ ዝብለካ እቲ መፃኢታ ታሪክ ትግራዋይሲ ብምንነቱ ተወቂዑ እዩ ዝብለካ ኩሉ መንግስታት። ህወሓት ትማሊ ብምንነትካ ተወቂዕካ ሎማዓንቲ ብምንታይ እንታይ ይበሃል ኣሎ ትግራዋይ ስለ ዝኾነ ተወቂዑ ተወቂዑ ይብለካ። ረዛኹም እቲ ትግራዋይ ካብ ምንታይ ዝነኣሰ እዩ ሃገር ዘይኮነሉ ናይ ባዕሉ ሃገርሲ ደይውንነሉሲ ምክንያቱ እንታይ እዩ? ሓንካስ ድዩ ወይስ ዕውር እዩ ወይ ኣይተምሃረ ድዩ እንታይ እዩ ዳፀጋግዖ ምስ ካልእ ሕብረት? እሳ ንዓና ተዋፀና እሳ ከምኡ ክኸውን ውዒሉ ሓዲሩ ከምኡ ክኾነልና ተስፋ ንገብር። ብጣዕሚ እየ ዘመስግን ዓሊ። እንሻላ ካልእ መደብ ንዓላ ኸይር በቃ ብጣዕሚ ናመስግን። ኣብሽሪ ንስር መዓና። እሺ እሺ ሽክረን። እወ ትግራይ ትስዕር ማዕለሽ። ካልኦት ሕጂ ክትደወልኩም ሰዓት ስለ ዝኣኸለኒ ክኸይድ ኣለኒ። ሰዓት 1 ገለን እዩ ኮይኑ ዘሎ ኣብዚ። ብጣዕሚ እየ ዘመስግን። ክንቐፅለሉ ኢና። እንታይ እንቲ ዞላ እንታይ ኢሉ? እንቲ ዞላ እንቲ ዞላ ايش؟ محب الفريق هاشم انت زولا ترجع تحت أقدام الإريتريين زي زمان. مين اللي يسمح؟ من እንተኮይንና ኢና እስኻ ኢኻ ትሕቲ እግርና ትኸውን። ሌሽ ንምንታይ ካብ መዓስ ትሕቲ እግርኩም ኮይና ንፈልጥ? ንስኻ ያ ሙሕብ ምሽ ዓረፍ ሚን። هو ايش دخلك؟ ايش دخلك؟ اتكلم في السياسة، اتكلم في اللي انا عاوزاه. ايش دخلك انت اصلا؟ مين عمل لك قيمة عشان انت تقرر انا اتكلم في ايش ولا ما اتكلم في ايش؟ ما لك دخل انت. ها؟ እንስኻትኩም الفتنة أشد من القتل። እስኻትኩም القاتلين نفسهم ኣሕዋትካ እንዲዮም ከይዶም ዝቐትሉ ዘለዉ። ኣሕዋትካ ከይዶም ዝቐትሉ ዘለዉ ንዖም ዘይተዛረብካስ ኣነ ፊትና ይገብር ኣለኹ። ያ ፈታኑ ያ ከዛቢን ንስኻትኩም እምበር ወደይ كذاب واحد اطلع من هنا أصلا። እዚኦም እዮም እዚኦም እዮም እዞም ህዝቢ እዚኦም ሰብ እንዳተቐተለ ዘይዓጀቦም ኣነስያ ከምዚ ኢለ ተዛሪበሲ ፈተና ይገብር ኣለኹ። ካብ እቲ ፊትና ከዓ ምቕታል ካብቲ ምቕታል ዝኸፍአ እዩ። ሓሰውቲ ሓሰውቲ ሓሰውቲ። ከም ድላይካ ኣያ ቃሕ ዝበለካ ክትጥቀመሉ እስኻ። الله المستعان። ረቢ ይኽእለና። እዚኦም እዚኣቶም እዚኦም በቃ ከምዚ ዓይነት ሰባት እዮም። እዚ ሜንታሊቲ ዘለዎም እዮም። ስለዚ ምስዚኣቶም ፍዕለን ጸላእቲ ስለ ዝኾኑ ከም ጸላእቲ ኢኻ ተቐምጦም ዘለካ እምበረይ እዚኣቶም ኣሕዋት ክኾኑ ኣይክእሉን እዮም። በቃ ብሓጺሩ ኩሉ እቲ እሳቶም ዝኣምኑሉ ኣብቲ ትግራዋይ ክኾን ከሎ ይግልበጥ እዩ። ኣብ ካልእ ዋላ ድሓን ተራእይዎ፣ ኣብ ትግራዋይ ግን ካልእ ርእይቶ እዩ ዘለዎ። እዚ ከዓ ንሕና ኣብ ውግእ ኢና ዘለና፣ ንቕተል ኢና ዘለና፣ ህዝብና ይጠፍእ እዩ ዘሎ። ንሕና ኣይሓሰናን፣ ብጋህዲ ኢና ንዛረብ ዘለና ወፂእና። ንዓኻትኩም ጽልኢ ምምሃር ኣየድልየኩም። ለኣኑ ኣስለን እንቱ ኣስሓብ ኣልፊትና ወኣስሓብ ልኩርህ ኣስሓብ ልኣሕቃድ ንስኻትኩም ኣባኹም ኣብቲ ሕብረተሰብኩም እዩ እምበር ኣባና ኣይኮነን። ንሕና ወሪዱና ሕማቕ ብዛዕባኹም ኣልዒልና ተዛሪብና ኣይንፈልጥን ነርና። ሕጂ እውን ሕማቕ ኣይተዛረብና። ንስኻትኩም ግን ሕማቕ ሰብ ተዛሪብኩም ምስ ክዛረብ ካልእ ክገብር ተብቅዕዎ፣ ካልእ ክገብር ተብቅዕዎ። ሻዕብ ኣላህ ልሙስተዓን ፊኩም በስ ካልእ ኣይንብልን ኢና። ስለዚ የቐንየለይ። ያው እዚ ዶ ዘይዚ ረኣይዎም ኣቲኹም እዚኣቶም ዝፅሕፍዎ ኣብ ኩሉ ቦታ እሳቶም እዮም፣ እሳቶም እዮም። እዚ ከዓ ሜንታሊቲ ናሃቶም እዩ። ኣነ ይገርመንን እዩ። ኣነ ኣፀቢቐ ስለ ዝፈልጦም ንዓይ ዋላ ሓደ ሰብ ዝነግረኒ ኣይድልን። ስለዚ ኣነ ነቲ ሰብ ዘይፈልጦም እቲ እንዳፈለጠ ዝገደፎም ዘይፈልጦም ዘይኮነ ትግራዋይ እውን ይፈልጥ እንድዩ፣ ግን እንዳፈለጠ እዩ ዝገድፎም ነይሩ። ሕጂ ግን ኣይንገድፍን ኢና ህግደፋውያን። ያ እሺ በሉ፣ ጽቡቕ ለይቲ፣ ደሓን ሕደሩ። ረቢ ኸይር የስማዓና፣ ረቢ ፈረጅ የምጽኣልና። ኣላሁማ ኣሚን። ንሕና ህዝብና ተበዲሉ እዩ። ንሕና እውን ብስምዒትና ብጣዕሚ ተበዲልና ኢና። ምስዚኦም ህዝቢ እዚኦም ክንደይ ጸርፊ፣ ክንደይ ውርደት፣ ክንደይ ነገር፣ እዚ እውን በደል እዩ። ኣብቲ ብህዝብና ይቐትልዎ፣ ይሓርድዎ፣ ይብድልዎ። ኣብዚ ደገ ኮይኖም ከዓ ንዓና ስምዒትና ብብዙሕ ነገር በዲሎምና። ኩሉ በደል እዩ። ተፈላለየ ደረጃ ዳ ይሃልዎ እምበር ንዓና እውን እንተዝኽእሉ እዞም ሰባት እዚኦም ኣብዚ ደገ ኮይኖም በብሓደ ምሓረዱና ነይሮም፣ በብሓደ ምቐተሉና ነይሮም። ኣነ ፍጹም ንድሕሪት ኣይምበሉን ነይሮም። ስለዘይከውን ኮይንዎም እምበር። ስለዚ ማዕሮ ከምዚ ጽልኢ ዘለዎም መጠረሽትኡ ግን ትግራይ ትስዕር፣ ህዝቢ ትግራይ እውን ክስዕር እዩ። ኣጆኹም ክብለኩም ደልየ፣ ቀጽሉ። ጸሓፉ፣ ኣብ ትዊተር ወፂኹም ጸሓፉ ብዛዕባ እቶም ኩሉ ዝገብርዎ። ትዊተር ኣይነስነፍ፣ እቲ ዝገብርዎ ዘለዉ ድማ ንኢ ኣይትእተዉ ኣብዚ ኣስከ በጃኹም ኣይትእተዉ፣ ኣይትእተዉ፣ ኣይትእተዉ። ላ ባንዴራኹም ወላ ንዓኹም ክርኢ ኣነ ደስ ኣይብለንን ክነግረኩም። ኣይትእተዉ ኣብዚ፣ ኣይትእተዉ። ስለዚ ግደፉና፣ ግደፉና፣ ንሕና ባዕልና ሽግርና ንኽኣል። የቐንየልና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ኣብሽሩ፣ ትግራይ ትዕወት።